ኩነኔ ካቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ወይከውን ምስማከ ምስማዕ ለኩሉ ምድር ውስተ አርእስተ አድባር ወይነውህ እምአርዝ ፍሬሁ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ወይከውን ምስማከ ለኩሉ ምድር ውስተ አርእስተ አድባር ወይነውህ እምአርዝ ፍሬሁ ግነዩ ለእግዚአብሔር እስመ ግነዩ ለእግዚአብሔር ሃሌሉያ
ለኩሉ ዘሥጋ እስመ ለዓለም ምህረቱ ለዓለም ምህረቱ ግነዩ ለአምላከ ሰማይ ለአምላከ ሰማይ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ዘይሁን ሲሳየ ለኩሉ ዘሥጋ እስመ ለዓለም ምህረቱ ግነዩ ለአምላከ ሰማይ كم بحدش كل زحد እግዚአብሔር አብ ጌታና መድኃኒት ክርስቶስ ልንወለና ንውሓት ለይቲ ስለዝሓለወና ንመስግኖለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕናዩ ሙሉእ መዓልቲ ድማ ኩሉ ሰላም ጥዕናን ክሕልወና ንህዝቡ ኣብ ሓይል መልኣክ ክሓፅር ንልሙነሎና ነዚ ኩሉ ዝምለኸ ስልጣን ዘለዎ እግዚአብሔር አምላክነ ትነብር አቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበልና ንሕና ንዝበደሉና በደሎም ከም ዝሓለግናሎም በደልና ኣበሳና ሓደገልና ካብ ኩሉ ክፋእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዮም ኣሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊና ድንግል ብስጋኹን ድንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ካብ ኣንስቲ ብሩክ ኢኻ ፍረ ከርስኹም ብሩክ እዩ ኦም ልዕልተ ጸጋ እግዚአብሔር ምሳኺ ኦ ፍስሕት ደስ ይብል ሓጢኣትና ካሓትገልና ፍቁር ወድካ ኢየሱስ ክርስቶስ ምእንታና ምሕረት ለመነልና ኣሜን። ሰላምን ብድሓንን ከም ንውዕል ግበረና ንኩሉ ትሕዝ ጎይታ ርሕሩሕ መራሒ መልኣክ ስለለልና ከም ዕቤት ፍቕርኻ የቕረበለልና ከም ብዝሒ ምሕረትካ ድማ ኣበሳና ደምስስ ካባና ንሓደ ኮኻብ ጸጋ ውፁን ፍሉይ ናይ ትግበር ምእንቲ ትብልዕለና ዝስና ዓብይ ስንካ ይካዳ የቕረበለና ይፍቅደለና ኣብ ኢድመኻ ኣብ ኢድ ንክርስቶስ ወድኻ መጎዝ ክብር ተባሃለና
ተሳሃልከ እግዚኦ ምድረከ ተሳሃልከ እግዚኦ ምድረከ ወያሃድግ ውስተ ፍኖት አሰሮ እግዚአብሔርኒ ይሁብ ምህረቶ ወምድርኒ ትሁብ ፍሬሃ ስብሐት ለአብ ወወልድ ወመንፈስ ቅዱስ እግዚአብሔርኒ ይሁብ ምህረቶ ወምድርኒ ትሁብ ፍሬሃ ስምካ ዘይመውት ሕያው ዘይድቅስ ስቁ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ أحاذي عالم እግዚአብሔር አምላክነ ኣብ ሰማያት ትነብር አቦና ይቀድስ ተኻስምሳ ቃልካ ከምታ ኣብ ሰማይ ከም ድማ ኣብ ምድሪ ይኹን ናይዕለት እንጌራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግና ኣሎ
በደልና አበሳና ሕደገልና ካብ ኩሉ ክፉ አድኅነና እምበል ናብ ፈተና አይተን። መንግሥትን ኃይልን ክብርን ዘለዓለም ናትካ እሞ አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካል ብሕሊናኺ ድንግል ኢኺ ብሥጋኹን ድንግል ኢኺ አደ እግዚአብሔር ቤታ ሰራዊት ሰላም ለካል ስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ ኦም ተጸጋ እግዚአብሔር ምሳ ወፍሰይቲ ደስ ይበልካ ሓጢአትና ሓድገልና ናፈቆድ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ አምላኽና አምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ክልመኑ ጻምዮም ዝመፁ ሰቡትናን ስማረትካ ጸሎቶም ተቐበል። ኣብዝኻ መግደገሎም ናብ ግብሪ ሓጢአቶም ኣይትጠምት ንስኦም ተቐበል። ጸሎቶም ከም ጥዑም መዓዛብ ቅድሚኻ ይብጻሕ። ወጎይትና ኣምላኽና እንትርንበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም አሜን። እኩት አንተ ወስቡሕ ስምከ ወዐቢይ ኃይልከ ዘታርህ በአርያም ወትሴባህ በትሑታን ዘአንተ ሰራይከ ሰንበተ ለዕረፍት ወወሃብከ ሲሳየ ዘበጽድቅ ለኩሉ እግዚኦ ባርክ ፍሬሃ ለምድር መሐሪ ወጻድቅ መኑ ከማከ ዘታርሁ ክረምተ በጸጋከ ነፍስ ድህንት ወነፍስ ርህብት እንተ ጸግበት እኩት አንተ ወስቡሕ ስምከ ወዐቢይ ኃይልከ ዘታርህ በአርያም ወትሴባህ በትሑታን ዘአንተ ሰራይከ ሰንበተ ለዕረፍት ወወሃብከ ሲሳየ ዘበጽድቅ ለኩሉ እግዚኦ ባርክ ፍሬሃ ለምድር መሐሪ ወጻድቅ መኑ ከማከ ዘታርሁ ክረምተ በጸጋከ
ነፍስ ድህንት ወነፍስ ርብድ እንደ ጸገት አኩዘክም ሃሌሉያ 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 እኮ ታንተ እኩታንተ ስቡሕ ስምከ ወስቡሕ ስምከ ወአብይ ኃይልከ ወአብይ ኃይልከ እኩት አንተ ወስቡሕ ስምከ
መኑ ከማከ ዘዳር ክረምተ በጸጋ አከ ነፍስ ድህንት ወነፍስ ርህብት እንተ ባባርከን ድህንት ወነፍስ ርህብት እንተ ጸግበት ተአኩ ተከ ነፍስ ነፍስ ጸግበ
Ah
Ave
ዘ
በጸ
ተአኩተከ እንደ ጸግበ ተአኩተከ ነፍስ ድህንት ወነፍስ ርህብት ነፍስ ድህንት ወነፍስ ርህብት እንተ ጸግበ ተአኩተከ እንተ ጸግበ ነፍስ ወነፍስ ርህብት ነፍስ ነፍስ
ነፍስ እንተ ጸግበተ አኩተከ እንተ ጸግበተ አኩተከ እንተ ጸግበተ አኩተከ ነፍስ ድህንት ወነፍስ ርህብት ነፍስ ድህንት ወነፍስ ርህብት እንተ ጸግበተ አኩተከ እንተ ጸግበተ አኩተከ እንተ ጸግበተ አኩተከ እንተ ጸግበተ አኩተከ ነፍስ ድህንት ወነፍስ ርህብት ነፍስ ድህንት ወነፍስ ርህብት እንተ ጸግበተ አኩተከ እንተ ጸግበተ አኩተከ
እንተ ጸግበት ተአኩተከ እንተ ጸግበት ተአኩተከ ሃሌሉያ ታንተ ወስቡህ ስምከ ኃይልከ ዘታር ባርያም ወትስየባ በትሑታን ዛንተ ሰራይከ ሰንበተ ለዕረፍት ወወሃብከ ሲሳየ ዘበጽድቅ ለኩሉ እግዚኦ ባርክ ፍሬሃ ለምድር መሐሪ ወጻድቅ መኖ ከማከ ዘታርሁ ክረምተ በጸጋከ ነፍስ ድህነት ወነፍስ ርህብት እንተ ጸግበ ተአኩተከ መዝሙርና መዝሙር
ملاك تتقبلك تقبلنا في سمايات تنبر أبونا سمكاي قدس في سمايكم ودمام دريكم لا تنجرانا لما هبنا بدلنا بفادنا نمبر فتنا يتوتونا جسن حيلين كبرن زل عالمنا كايما امين اوزت يا مريم بنا قدس جبريل ملا سلامتا سلام لك الله بحلنا خدم كلخ بسجا خون دنبلي خدي جابر توار بيتا سلام لك اسرك عن استبرختي غفرة كرسهم روم تسجى جابر مساخي اوفست دس بالكحد يبنا صرينا نفت ودغ يذكر اسم تانا محرت لمن لنا هاليلويا تسهلني اكزيو تسهلني اسمك يا كتوكلت هاليلويا تسهلني اكزيو تسهلني اسمك يا هاليلويا تسهلني تسهلني اسمك يا كتوكلت سبات ووداسي أملاك النبي موسى سبات ووداسي نفساتك እግዚኦ አይርም ነፍሳት አክብርቲከ ወአይማቲከ نفساتك وإيمانك ገብርኄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሎሚ ሃበልና ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ሓደገልና ድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እለካ ኣለኹ ብሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልክ ሓጢኣትና ካሓድገልና ናፈቁር ወድኺ ኢየሱስ ክርስቶስ ሃሌሉያ ወስራቴ ለነፍሲ ዛበስት ሃሌሉያ ወስረይ ላቴ ለነፍሲ ወስራቴ ለነፍሲ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ እግዚኦ አይርም ነፍሳት አክብርቲከ ወአይማቲከ ኩሎም ክርስቶሳውያን ገብርኄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናት ንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ብኻድ ምነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን ብእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኻ ንስርኺ ፍረ ከርስኹም ብሩኽ እዩ
ወምልዕተ ጸጋ እግዚአብሔር ብሳኺ ወፍስስ ደስ በልካ ኃጢአትና አስተሰርየልና ናፍጥ ወድኸ ኢየሱስ ክርስቶስ ምልታና ምሕረት ለምንልና አሜን። ሃሌሉያ ሃሌሉያ አርየኒ ገጽከ አርየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሰዘክያከ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ናዝዝ ለሰቦሙ ፈኖና ለከ ክብለ ክርስቶስ ለከ ወምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ መንፈስ ቅዱስ ፍቅረ እግዝእትነ ማርያም መስቀሉ ሀብተ ረድኤቱ ወትረ ያሉ ምስሌም ኩልኩም ሕዝበ ክርስቲያን እግዚኦ ሐረነ እግዚኦ እግዚኦ ሐረነ እግዚኦ Kyrie
ክርያላይሶን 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 Kyrialaison, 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 ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺው ናብ ፍቁር ወድኺ ጸሊልና ለምንልና ኃጢአትና ኻሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም አሜን። እግዚኦ ተዛለለ ሰላም ምስለ ኩልክሙ ምስለ እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሐን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክቡር ብዙሓት ነቢያትን ጻድቃን እንደለይ ግናኸ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኸ ኣይሰምዑን ናታብኩም ግና ዝርያ ዘሎ ዕንትኹምን ሰምዓ ዘሎ ኣይዛንኩም ብፅዓት እየን ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ
ወጾሩ ዘርኦሙ ወሶበያቱ መጹን ዘይትፌሱ ወጾሩ ከላስስቲዮሙ ወጾሩ ዘርኦሙ ወሶበያቱ መጹ እንዘይትፌስ ወጾሩ ከላስስቲዮ ዘሮሙ ወሶበያት ወመጹ እንዘ ይትፌስሑ ወጾሩ ከላስስቲዮሙ ወጾሩ ዘርኦሙ ወሶበያት ወመጹ እንዘ ይትፌስሑ ወጾሩ ከላስስቲዮሙ ወጾሩ ዘርኦሙ ወሶበያት ወመጹ እንዘ ይትፌስሑ ወጾሩ ከላስስቲዮሙ ወጾሩ ዘርኦሙ ወሶበያት ወመጹ እንዘ ይትፌስሑ ወጾሩ ከላስስቲዮሙ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ
ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስ ዘሰበከ ዮሐንስ ቃለ ወልደ ቅረበለልና ወንጌል ካብንሐና በኃይልኻ ደግፈና ከም ቃል ካምብረና ትዝንበብ ቃልካ ንዓና እሞ እግዚአብሔር አምላኽና ንዓና ምዃኑ ተረዲእና ናብ ሰማይ ክንጥምተሉ መንገድኻ ክንሕዘሉ መንፈስ ክንዓብየሉ እስኻ ሓግዘና ዳግማይ ንዲያብሎስ መስቀልካ ግንሐልና አውደ ዓመትና ባርከልና ቀድሰልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሃገርና ናብ ጎራብትና ዘለው ግእን ወረው ግእን ድማ እስኻ ቁረልና ያክል በለና ጎይታ ምሕረት ንስኻ ኸሞ ምሕረት ካውርደልና ሰላም ካላእኸልና ከም ምሕረት ካምበር ከም በደልና ይትኺደና ኣብዛ ሰዓዚኣ ኣብ ጸበባ ኣብ መከራ ኣብ ሽግር ዘለውሎ እሞ እግዚአብሔር አምላኽና ንስኻ ካብ ጸበባ ካብ ሽግር አውፂኻ ናብ ራህዋ አሳጋግረልና ነፍሳታ አግብርቲከ ወአይማቲከ ገብረ ህየር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኣብ ሓዘን ዘለው ሁሎም ድማ አጻናና አልና ብናይ አዴና ቅድስት ድንግል ማርያም አማላድነት ብናይ መላእክት ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት አይትፈለየና ንዓና ድማ ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ድማ ሰናይ ግበረልና ኣብ ሰማያት ትነብር አቦና ይቀደስ መንግሥትከ ትምጻእ ፈቃድከ ኣብ ሰማይ ከምድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ዝበደልና በደሎን ዝሓደግናሎ በደልና ንሳማሕ ደገልነ ካብ ኩሉ ክፉ አድኅነና እምበር ናብ ፈተና ይግበአና መንግሥቲ ኃይል ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እልክልኪ ሕሊናኺ ድንግል ሥጋኺ እውን ድንግል ይኹን አደ እግዚአብሔር ጐይታ ሰራዊት ሰላም እልክልኪ ስኺ ኻብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሓድገልና ናብ በኩል ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኖህ ወንጌለ መንግሥት ወጽድቆ ዘአወፈኒ አወፈይኮከ መንግሥተ ሰማያት ቀሪባ አላ እሞ ተነስሑን እመኑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርኡን አገልጋሊኡን ካብ ዝኾነ ቅዱስ ዮሐንስ ተጻሕፈ ምዕራፍ 4 ካብ 31 ክሳብ 38 ኣብ መንጎ እዚ እቶም ደቂ መዛሙርቱ መምህር ብላዕ ኢሎም ለመንዎ ንሱ ከዓ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣለኒ በሎም
እቶም ደቂ መዛሙርቱ ንሕድሕዶም ሰብ ኮን ይኹን ገለ ዝብላዕ ኣምፂሉ ኮይኑ ተባሃሉ። ኢየሱስ በሎም ብልዐይሲ ፍቓድ እቲ ዝለኣኸኒ ክገብር ዕዩውን ክፍጽም እዩ። ንስኻትኩም ቀውዒ ክሳዕ ዝመጽእ 4 ወርሕሎ ትብሉ ዶ ኣይኮንኩምን? ኣዒንትኹም ቋሕ ኣቢሉ እሞ ምድሪ ድሮን ዓጺድ ከም ዝጻዕደወ ረኣዩ እብለኩም ኣለኹ። ሓደ ከም ዝዘርእ ካልእ ከዓ ከም ዝዓጽድ በዚ እዚ ዘረባ እዚ ሓቂ እዩ እሞ እቲ ዝዓጽድ ውዕለቱ ይቕበል። እቲ ዘራኢ እቲ ዓጺድ ብሓንሳእ ምእንቲ ክሕጐስ ከዓ ንዘለዓለም ህይወት ፍረ ይእክብ። ኣነ ንኣኻትኩም ካብዘይ ኣከብኩምሉ ክትዓጽዱ ለኣኽኩኹም። ካልኦት ዝጸዓሩሉ ንስኻትኩም ኣብቲ ጻዕሮም ኣተኹም። ብወዲ ዝኣምን ናይ ዘለዓለም ህይወት ኣላቶ በለ ጐይታ ንደቂ መዛሙርቱ። ቃለ ቅዱስ ወንጌል ተሰአልከ እግዚኦ ምድረከ ተሰአልከ እግዚኦ ምድረከ ተሰአልከ እግዚኦ ምድረከ ያስተሪቶ በላልየን ሰርአለን ሰንበተ ለረብተ ዚአነ ፍስሐ ወሰላም ለለ ሚጥማተከ ምንየነ ሳይልከ
ፍስሓ ወሰላም ለእለ አመን
ለእረፍተ ዚአነ ፍስሐ ወሰላም ለእለ አመነ ሰንዓ ለነ ሰንበተ ነረፍተ ዚአነ ሰርዓ ለነ ሰንበተ ለእረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሰአሊም በእንቲአነ ከመ ይምሃረነ ወይስሐለነ ያስተርይ ሄሩቱ በላዕሌነ ሰርዓ ለነ ሰንበተ ለእረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይሃሉ ምስሌየ ምስለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ
መሃረነ ክርስቶስ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሙ አቤላኖስ ተጠምቀ አበጽቲ መስቀል ተሰቅለ ወጎዳ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይሙ አብሳሳይ መዓልቲ ከሙታት ተንሰ ምስጋና ሰማይ ዘዓረገ አማና ቦዝ ተመጠ ሕያዋንን ሙታንን ክፈልክ መሐድስ ከመጽዩ ምስጋናና ምስጋና ነወን ምስጋና መንፈስ ቅዱስ ይሁን ሎምን ኩሉ ሰዓን ዘላለም ዓለም አሜን አሜን ይሁንና ቅዱስ ስሉስ እግዚአብሔር ሕያው ተሳነነ እግዚኦ وسبحات ذناك نفين لك أكيو لتبابا كل حيان ذوها سعد أملاك سراري هذا نفس نسيبهاك لزئم كدما علم تولى معك قال زبهتيتو بقدساني هو إروف ياك زتسيبه امسبهاتا زي يارم وام سراوي تليك على ملائك كياك زي سقبر مئل فتاري هو زي ياستري
ንጹሕ ወቅዱስ ዜናዊ ዘነገረነ ጥበበ ህወአተ ቅድሳቲከ ወብርሃነ ለነ ዘኢይጠፍእ አሰፈውከነ ስብሐተ ወአኮቴተ ንፌኑ ወቅዱሳተ ንጹሐ ንብል ንሕነ እሊአከ አግብርት ወሕዝብኒ ኪያከ ይሴብሑ ወሃቤ ጸጋ ዘእም ጸጋ ፍጹም ገባሬ ነፍስ በቋይ ጸጋዌ መንፈስ ቅዱስ መዝገብ ጥበብ ረዳኢ መምህረ ቅዱሳን ወመሰረተ ዓለም ዘይትወከፍ ጸሎተ ንጹሐን ለከ ንሰብህ ወልድ ዋሕድ ቀዳሜ በኩር ቃለ አብ ዘለኩሉ ዚአከ ጸጋ ዘወሃብከነ ለእለ ንፄዋአከ አብ ንጹሕ ዘአልቦ ነውር ዘበቱ ጥሪት ሀበጻጼ ወቆንቆኔ እያማስኖ ለዘበኩሉ ህሊና ለእለ ይትወከሉ ብከ ትሁብ ዚያፈትዎሙ ለመላእክት ይሃውጽዎ ዘም ቅድመ ዓለም አቃቤ ዘኢይማስን መዝገብ ጽልመት እንተብነ በስብረተ አቡከ አብራሂከ ለነ ዘአውፃኢከነ እማአምቅ ውስተ ብርሃን ዘወሃብከነ ህይወተ እሞት ወጸውጎከነ እምግብርናት ግእዛነ በመስቀልከ አቅረብከነ ሀበ አቡከ መልዕልተ ሰማያት በወንጌል መራሂከነ ወበነቢያት ናዘዝከነ ዘለሊከ አቅረብከነ አምላክ አላ ብርሃነ ሀበነ እግዚኦ ለከ ለአምላክነን ወድስ ከመ ወትር በዘኢያረምም አኮቴየ ንብልንይነ እሊአከ አግብርት ወሕዝብኒ ኪያከ ይወድሱ ኢየሱስ ወድ እግዚአብሔር ምስትናይ ዘላለም መንግሥትኻ ዝምስጋና ዜን ሳልሳይ ጊዜ ካብ አፍና ነቐርባለና ኩሉ ፍጥረት ድማ ብምርዓድን ብመንፈስ ፍርሓትን የመስክነካሎ ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን ባኻ ጸኒዖም ዝነብሩ መናፍስቲ ዘምጽዎ ሓዝ ማዕበላት ካባና ዘህዳእካ ኣብ ጥፋት ወደብ ህይወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸጉዒ መጉየይ ዝኾንካና ንስኻኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ብጸጋኻ እተሐዊ ነቶም ኣብ ጽኑዕ ማእሰርቲ ዘለዉኻ ምስኣቶም እትነብር ካብ ማእሰርቲ ሞት ዝፈታሕካና ንመሳኺንን ህዝበኺን ዝናዝዞም ነቶም ጻመው ድማ መስቀሉ ዝብጅዮም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ኦጎይታ ነቢያትን ሐዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣለና ኣብ ማሕደር ህይወት ምእንቲ ኸነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ኸንመላለስ ግበረና ኦ ጎይታ ንኩሉ ንኣሽቱን ንዓበይትን ንመማሓደርን ንህዝቡን ንጓሳን ንመጓሶም ምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሻዕን ዘያልቅ ለዓለመ ዓለም አሜን።
አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ለኩሉ ኃይል ወለኩሉ ነፍስ ሐዋፂ ብርሃን ቅድመ ዓለመ ሃታሚ መራሄ ህይወት ወበቃያ ተድላ ዘኢይመውት ዘአውፃእከነ እምቅፍተ ጽልመት ወብርሃነ ዘኢይትረከብ ጸገውከነ ዘእማይሰር ለአምኑ በከ ፈቲሐከ በሃይማኖት ከለልከነ ዘኢይርህቅ ማግብርቲሁ ወትረ ዘምስሊሁም ይሄሉ ዘኢይጸመም ለዘፍርሃት ወበረአት ስኡለ ነፍስ እምቅድመ ህልና ኩሎ ያእምር ወእምቅድመ ህልና ይፈትን ወዘእንበለ ንስአሎ ይህብ ፍትወተነ ዘእንፈቃዱ ወይሰማዐነ እለ እንበለ ንፋጬ ንፄውኦ ዘኢይትነገር ብርሃን ንጉሠ ሰራዊተ ሰማያት ሰማየ ስብሃተ ማህሌት ዘሊቃነ መላእክት ወዘዲቢሆም ይዓርፍ ስምዓነ ንስእለከ እግዚኦ ሀበነ በትውክልት ቃለ ዘኢያረምም ቻከ ንሰብህ ቻከ ንአኩት ወቻከ ንባርክ ወከመ በከ ንጸወን ንሕነ አግብርቲከ ንሴብሐከ እግዚኦ እግዚኦ ኢየሱስ ክርስቶስ ስምዐነ ቅዱሰ ለባህማ ኮኖሙ ቃለ ለስቡራን ምርጉዘ ወለእውራን ብርሃነ ወለሃንካሳን ፍኖተ ወለዘለምጽ መጽሔ ውዛተ ሕማማት እግዚ ፈወስከ ለጽሙማን መፈውስ ለሞት ዘለፎ ለጽልመት ሳቀዮ ዘገብረ ብርሃነ ፀሐይ ዘኢየዐርብ ወማይቶ ዘኢይጠፍእ ፀሐይ ዘዘልፈ ያብር ዲበ ቅዱሳን ወኩሎ ተከለ ሰርጎ ዓለም በስምረት እቁም ጋሃደ ለኩሉ ሰረቀ ለሰብ መድኃኒተ መያጢሃ ለነፍስ ወኩሉ በዘይደሉ አቅደም ካህልዮ ገባሬ መላእክት አበ ኩሉ ሰርጎ ዓለም ሰራሪሃ ለምድር ጥበብ ወአእምሮ እምአብ ዘሃሎም ቅድመ ዓለም ተፈነወ ዝህሉና ዘኢይትነሰት ወዘኢይተረጎም መንፈስ ዘኢያስተሪ ዜናዊ ስቡህ አንተ ወመንክር ስምከ በእንተ ዝንቱ ንሕና ግብርቲከ ንወድሰከ
ቅዱስ ምስጋና ንሳለታይ ጊዜ ናባኻ ንቕርብ ኣለና ዘይልወጥ ናትካ እምነት ሃብካና ብኡ ኸዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝእመኑ ቁኑዕ ሕሊና ዝሃብካ ንስኻኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦ ፍቕሪ ገበርካልና ኣብ ማእከልና ኮንካ ድማ ዓረቕካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስናስ ኣብ ልዕሊ ጸላኢ ዓወት ይሃልወና ጣዖት ሃበና ካብ ምትላል ጸላኢ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕን ዘኽታማትካ ተቐበል ብሓጢኣት ዝረኸሱ ብምሕረትካ አንጽህ ንዓያሹ ኣለብም ጥፋኣት ምለስ ኣብ ቤት ማእሰርትን ዘለዋ ኣድሕን ኦ ጎይታ ኣምላኽ ብሩኽ መንግስትናት መንግስት ብሩኽ ምስለ መንፈስከ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንሱር ለከ ለአብ ዘኢይማስን መድኃኔ ነፍስነ ወመሰረተ ጥበባት አቃቤ አልባቢነ ዘእንተ ውስጥ አኢንነ አብራይከ ወጽልመተ ህሊናነ በዚአከ አእምሮ ከለልከነ አንተ ዘተውህበ ለሙስና ዘትካት ብእስየ አድሃንከ በመስቀሉ ለዋህድከ ወሃደስኮ በዘኢይማስን ዘስሰታተ በጠላ በትእዛዝከ ወበሞተ ወልድከ ቤዘውከ ወዘተገድፋ ሰስከ በእንተ ዝንቱ ንሕነ አግብርቲከ ንሴብሐከ እግዚኦ ንሴብሐከ እግዚኦ ንወድሰከ እግዚኦ ዘወትረ ይሴብሑ ስብሃተ ማህሌት ዘሊቃነ መላእክት በኢያርምሞ ዘእንበለ ዕረፍ ውዳሴ ስብሃት ወአኮቴት ዘአጋእዝ በማህሌ ይሴብሑከ እግዚኦ ዘፈኖከ ምክረከ ዚአከ ጥበበ ወዘዚአከ ህዋጼ ዝሃሎ ምስሌከ እምቅድመ ዓለም ዘእንበለ ይትገበር ዘኢተገብረ ቃል ዘተርእየ በስጋ ለመድኃኒተ ትዝምደ ሰብ ወልድከ ወፍቁርከ እግዚእነ ኢየሱስ ወአግዓዘነ እምአርዑተ ኃጢአት በእንተ ዝንቱ ንሕነ አግብርቲከ ንወድሰከ እግዚኦ ለከ ዘእምልብነ ውዳሴ ንሴልስ
وهب هوات الجو حواطي نفسة توتان منفس مندوبة إتهاية زيت يكفوم إلا يسدد ردائي ولإلا استسد من الدوه مدهن درهبان زيهن ويتك لقفال الكم هيونان مستبق لطاركان ومهدر ناقل لطاركان ومهدر لنصهان ولإلا مطل هو سمائي لما بلد كداني وبلاهد أقوال موتا زيو مرحى رسول على بيت كريستيان تسكلا لاتي برا بسرات عمارت وضايا منفس هاك تصقى وهايل لك انذنو يدس وإن عرف لذلفو بألبابنا نستمثل أمثال منقستك بوطو بانتئاك وانت فقور ولك اجئنا إيسوس زبوتو لك سبحات وإهيذ العالم آمين العالم وأمنا نمسكنك كان معقبك كان لنا حيواتنا عقبت نزموت منقص السمايات لذكرنا تمرتم حوتم نتم كانت كابسرحهم نحرستان هرتو نقادا نقد بارخ أملا نعلم سلام هذا بنات سيدي وندل وحقرات سلاما ملأ لنا خامنا نتحدي نظر لنا إنجليز الزقاء انت لا يتومنا يكومن ورد بتنجستي نقل بس السمايا نتهز بصنعات نتودن كا كلت هابو ناتاتهم كلت نعلم كتم كيسر الزقاء نانا خا فحي نظر لهزنا زئكب زصنانه زبرتاته مراحي نتحقر بيتخسيان كنا بهذ هابو كابز عدم ذي التفلي وحواتنا له قبر هير قبر እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ አይማትካ ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ሀገረ ሕይወት መንግሥተ ሰማያት ሃቦም ነቶም ህልዋት ቤተሰቦም ከዓ ጽንዓትን ብርትዓትን ሃቦም ኣብ ሰማያት ነበር ኣቦና አድካ ከምታ ኣብ ሰማይ ከምኡ ድማ ምድሪ ናን ዝበደልና الله دنن ولا تقول سمعتك يا منك سبحان በሰላም ቅዱስ ገብርኤል መልአክ ማርያም ሰላም የመላሻት በመስጋሽ በእግዚአብሔር ሰላም ለሽ በርካታ ማለት ወፍሬ ካርትሽ ተፈስሒ ፈስሒ አሁን ተጠቃ እግዚአብሔር ይስዓል ወጸል ምህረት እንጀራው ከመይስልና ታዊ مننا حقيقتنا إرم سندلنا أمين خوف ولومو دلين الكم سنة هذا هو التفكير أبوتاتنا ينسبون ليت ساعاتنا أمو بعد ذلك نحرسوا بحرقة أن قدسوا إبنتنا هذا هو الذكر أبرتيك إلا ترى
ለእግዚአብሔር አብ ዘበተከ ኩሎ ማሰላጣዊ تستجير الله تخلى دحن መፋይቶ ሰገጻር ዳይከ ቅዱሳን መላእክት ክርስቲያን ወስየሮም ንጹም መንፈስ ቅዱስ አርዳሃለኩ ኃጢአት ያደግሎ ወለደ ኃጢአት ይታደግሎ አንተ ኦዲዮ ኢዜን ጸጎፍ ፍነት ለአይታሪ ተነሳ ለይ ገብረ ጉረነ ብሎ ጊዜ በቤተ ክርስቲያን ከቅዱስ ከመይሄዱ ኃጢአት በዲበር ይስሩ ወይስሩ ሁሉ አሰራ አመሳ أبزاق بس بيتك سيان كأقول جدينا كنا سرح نسرح نصانا قلقلتها أبزاق عالم ذي حاتيات يستسريون كل ما أسرت تحامل آن كفتحون إخاف يأسنون وقويتا نسخا ستانا كنا سيوكا إجغا ومفقر يسر كمحرث كان لمنن لدلنا لنا من تزيئاتهم باروت كاسوقوتنا نستن حاتين حواتين من انتو دقونكو اگر قاضي قال الوجه او كل ما سوي خارسهم ادنون تدبروا كلهم لمنالين لمناتين لمنا لنا بقد وحدة كاسر قلنا كل مسرحة ياسنا قرصنا وبيتا فلتنا بالفرد كيف فلتنا بصحتك بتنفل هنا بخفاءات دبي بقبر قوله بمزرعة قوله ويفا أفرده من للتاب بالمسعال انت يودنا ما يسير دخال بالتقامه ولو مفرسه بيتا كل فكرة نايم حكياتنا سريت أبدنا بارحنا وأدسلنا ناس أقوالنا وكل التقام حيو زيو آير نفسات أبرتك وأيماتك قبر هي قبر دي أوجك تكلاي مانوت قبر وحالس تكلاي مانوت قبر كرسوس أيماتك ولدت قدسان ولدت هيوت ولدت كرسوس ولدت مريم ولدت صيون ولدت مريم ولو بيتنا رحنا الحنان يشكر سوسنا السخاء أمه مسكانا كلنا أخانا أولواتنا سماوي مسخنا خير أبوها مسخن مسخا معرف محيوان مسخنا محيوان فسقد شرون وسمعتنا دلالة آمين أنت دالو في دانس تزيما بحصير مسيحهم بنوحي تودوا سخاخنا فلتك السوق تدلالوها تايهو يتابعان الجو سمن بنوحي تمزينا بنوحي مودونا انت لا ذي يكونوا قل يتابعني أشوف حذر خطوة اتمنبر تمهرنا يوكو نزود النزيك خوني اتم جرى طبق تقبع شكرنا قدر ولتم كداسيان كلاون تكون تقولون مو في كبار خلقهم في خلاون كتب له قلهم بالحدا راسك سمعي ما وعدكم بلو بالحساس أبغزهم ተሳሃልከ እግዚኦ ምድረከ ሃሌሉያ ምህሮሙ ኢየሱስ ለአርዳኢሁ
እንዘ ይብል በዕለተ ሰንበት ናሁቼ ወፃ ይዝራእ ዘይዘርእ ውስተ ምድር ሰናየ ፈረየ አምአተ ወአማእከበ ቦ ዘስሳ ወቦ ዘሰላሳ ዘራእዩሰ ካህን ውእቱ ወገራይቶኒ ዓለም ውእቱ ሰምዖኒ ቃልየ ወእቀቡ ትእዛዝየ ወአክብሩ በጽድቅ ሰንበታትየ ሕዝብ ዘታሕተ ሰማይ በተፋቅሮ በሰላም አሜን። ስምከ ይትቀደስ ወይትባረክ ተሳልከ እግዚኦ ምድረከ ሀ
ምህሮሙ ኢየሱስ ለአርዳኢሁ ዘይብል በዕለተ ሰንበት ናሁኬ ወፃ ዘይዘርእ ወስተ ምድር ሰናይት ፈረየ አማተ ወአማኢከበ ዘስሳ ወቡ ዘሰላሳ ዘራኢሁ ካህን ውእቱ ወገራይቱኒ ዓለም ውእቱ ስምዖን ቃል ወእቀቡ ትእዛዝየ ወአክብሮ በጽድቅ ሰንበታትየ ሕዝብ ዘታሕተ ሰማይ በተፋቅሮ ወበሰላም መዳርያ ካሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ንበና ጴጥሮስ ንስኻ ኸውሒ ኢኻ ኣብ ርዛኹ ግዚኣን ቤተ ክርስቲያነይ ካህንፃየ ናይ ስእላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ
أمدر زأسرك يا بسماي تأسرك هوني أمدر زفتحك يا ما بسماي تفتحك هوني زبل كان السغاغا سبوتنا نسمبارتك كلهم ببسمان بقال منفذ كل سفتح الناس عزوة خنو حتى إن بدل نيام زخونكو أي بقال باري خون بفلتاتن بزي فلتاتن تبدل أوجيتانا زما قلقل تخاب بطاتين أديتاتين حواتين حتين من تايم أنت دخم أتني أخلو ومن كمو خاحت ياتنيام بدل نيام زخونكون عينه تحت باري خافت حني باب سلس قدوس أبو لمنفذ قدوس سفتح الناس عزوة خنو حتى إن بدل نيام زخونكو أي بقال باري خون تفتح خنو ومحارب على زم حرات ما فكر سب زخونكا እግዚአብሔር አምላክና ዓለም ኃጢአት ተረቅና ይሰቡትና ንስምባረት ካን ሰሆም ተቀበል ናይዘል ዓለም ህይወት ብርሃን ካውን አብርሃሎም ወጎይታ ኩሉ ኃጢአቶም ምን ሕደገሎም ንስኻለዋ መፍቀር ሰቢኻ ሞ እግዚአብሔር አምላክና በዓሉ ዘምሕረት ማዓትካ ዝረሓኸ ምሕረትካ ዝበዝሕ ጻድቕና ዓይኒ ባሪኻ ኃጢአተ ይስረየለይ ንኩሎም ሰቡትና ንስምባረትካ ካብ በደልን ካብ መርገምን አድሕኖም ወጎይታ ብእንዛረቦም ብእንሰርሖም ብእንሓስቦን ኩሉ ንዓኻን ተበደልና ካሕደገልና ስረየልና أنا حسيلنا يقرب لنا إجابة رملخنا نسخال وام في قرسي بيخام أقويتات تفتحنا الناس عزوات أنا انقبرنا نخل حزب خام فتحيهم حتى يتنيان زخون كون عين عقل قالي خام فتحني أقويتا أعرف نفس أبونا أنطونيوس أقويتا نبصب أباسنا بمكاري الذكرهم وأملخنا نبزع عمتات نوح زمانات بصدق بسلام حلو لنا أقويتا نقول لهم راحة سوى سلطان بصدق بسلام حلوهم أقويتان لك أنا بأباسات نيبيس كبساتن قساوسن دياقوناتن أنا قنس إسن أنببتن مزمرانن دناقلين منكوساتن ردأن توارن نزيب اللي نزختاماتن سبوتن أنسن أرقوتن ساناتن أبزا قدس بيتكريسيانكا قيمة من نزلو هزبخان كلهم ذكر بأمنات كرسوساتنا عيام وقويتا بقنا عيمانات أن يعمل زموتو بطاتنا نديتاتنا نحواتنا نحاتنا ذكرهم نفسهم مس أبراهام نيساك أن يعقوبن أنبر وقويتا نفساتا أكبرتي قائماتك قبرهير قبر إجزابهير تكلا هايمانوت قبر يوحنس تكلا هايمانوت قبر كريستوس ولت قدسان ولت هيوت ولت كريستوس ولت مريم ولت صيان ولت مريم نفس كلهم سماعات إرترا مس أبراهام نيساك أن يعقوبن أنبرنا أنا وين كاب كل بدلن مرجمن كاب كحدتن كاب حسيخا من محلن موجازن أدحننا بكحدتن برخصتن مسكعتن لوت هايمانوت من مس أرماويان كام مسنبار أدحننا وقويتا طببن حيلن نبن مسو علن آئمران هبنا كل ساعة كاب زفاتاتنا كل قبر سيطان كاب حجي كساعة نزل عالم فسمنا كمن نرح قبرنا وقويتا فقار كان دلت كان كل ساعة كم فسم هبنا سمنا ونس كلهم قدسان سمايتاتنا مقسى سمايت أم صحفه وصحفلنا بقويتانا إيس كرساس مسؤون مسمن فس قدسان مسقانان سلطان بؤزلك كالمن كل ساعة نزل عالم آمين
ይፈልጠኒ መዝሙር ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ መጻሕፍተ ቅዱሳት ወይታገሰ ቅዳሴ ወይተመጠወም ቁርባን ይዘድን ቤተ ክርስቲያን እስማማ ሰነገ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘመሃሩነ ሐዋርያት ባጵጥሊዞ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መና ህብስት ዘወረደ እምሰማያት ወአብይ ወምሕረት ኩሉ ዓለም አግዮስ ማንጦስ ጳል ማሞጦን አላቲኖኔ አሜን ክርስቶስ አምላኽና ዝህብስ እዚ ንስረተ ኃጢአት ዝብኻኸም ብሓቂ ቤማን ከዓተ ብኢድካ ባርኽ ብሓይልኻ ቅድስ ብመንፈስካ ኣጽንዕ ዝህብስ እዚ ንስረተ ኃጢአት ዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍትን ብሽቶን ከም ዝገነዝኻ እሞ ከም ዝሰመርካሎም ከምኡውን ስመረልና አሜን። ካብ እግዚኣብሔር ኣምላኽ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ንሃ ውሽጢ መንከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣውደ ዕራና ኢያቤሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ንሓጥ ባርያኸ መባእን ቁርባንን ተቐበል በጂ ኃጢአት ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደዮ ለምን ኩሉ ሰዓ ንዘለዓለም አሜን። እግዚአብሔር እኒ ዋልቦ ዘያጣኒ ውስተ ብሔር ሱር የሃደረኒ ወማይረፍ የሐጽነኒ ሜጣለ ነፍሴ ወመርሃኒ ፍኖተ ጽድቅ በእንተ ስሙ ዚያሁ እመኒ ሆርኩ ማይከለ ጽላሎተ ሞት እይፈርሆሉ ኩስመ አንተ ምስሌ በትርከብ ወቀስተ ታምከ እማንቱ ገሰጻኒ ወሰራይከ ማዕረበ ቅድሜ በአንጻሪሆሙ ለለ ይሳቅዩኒ ወአትሃርከ በቅብር እርስየ ጽዋይከኒ ጽኑ ያረዊ ምህረት ክትልወኒ በኩሉ መዋዕለ ሕይወትየ ከመ ታንበረኒ ቤቶ ለነዋ መዋዕል ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም
نتماي وين ناوين زلوت كايون إذا أبكن مخاز قربوين منكم قبرو حجون باركو أبز حيون كل ساعة هوات نفسنان سجانان منفسنان يكون أو أب ولد منفس قدس مسانا خون مو وين دستان حقوسن ملا نسناي نجارن هواتن مدحنيتن نسرت حتياتن لبنا نفوسن نمخر منفس قدسون يكون لمن كل ساعة نزل عالم بحق سب زخونكا خاب كوردمكا نساتيو نسهون طعمن بركة يخون آمين لوز حزق زيابيهر أملاخنا بروخيو آمين الواحد قويتانان مدحنان يسوس كرسوسون بروخيو آمين نامت أنان عن منسهن زخون منفس قدسون بروخيو آمين لوز حزق زيابيهر أملاخنا بروخيو آمين قويتانان مدحنينان يسوس كرسوس ومبروخيو آمين مصنان عن منصهن زغنا منفس قدس ومبروخيو آمين معلن زغنو نسلس قدوس أب ولد منفس قدوس كبرن مسغانان يقبا لمن كل ساعة نزل عالم أبوتاتين أحواتين مئنتاين مئنت زمسوات زن صليو قدس منسات نحنا نزبدلونا بدلون كم زحدقنا لهم بدلنا بسانا حدقل كاب كل غفاد احنا ننبرنا فتنا يتتولنا منقستن حايلن كبرن زلالم قايم مؤمن وبزتي مدى ناي قدوس جبريل ملاك سلامتا سلام لك الله تحلينا خي دنجلي سكاخون دنجلي عدك زابير بيتاسر سلام لك الله صغيق ابن السروتي رخص صغور روحيو اوم لتسقى يا غير مساخي او في السيد تسيبر حدياتنا قاعد قلنا نافقر ورده يسوس كريستوس ننتانا بحرات لمنلنا آمين أبوي قسيس بقدس صلاة كذكرني እግዚአብሔር ንኽህነትካ ይሓልዎ መስዋዕትኻን ቁርባንካን ብብሩህ ገጽ ይቀበለልካ ኦ ጐይታ ተድሕነኒ ስምር ሓንሳብ ኣብዘዝ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም መንፈስ ቅዱስ
መንፈስ ቅዱስ ኩልክሙ ወይሴብሕዎ ኩሎሙ ምህረቱ ላዕሌነ ጽድቁ ለእግዚአብሔር የሉ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌ ለጸሎን ምስለ መንፈስከ ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቡኡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢልናን እዩ ተማዕቂቡናን ኣፅኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣ ብኩሉ ዘመን ህይወትና ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ እትሕዝ አብኡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ አስተብቅዎ ከመ ይምሃረነ እግዚአብሔር ወይስዓላልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍየ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለ ዝልምነካ ኣሎና ካብ ምሕረትካ እውን ንደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉህርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓሊ ጸላእን ክረግእ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉኣ ድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም እግዚኦ ተሳሃለነ ምስለ መንፈስከ بعدش كلون زحز እግዚአብሔር አቦ ጎይታናን አምላኽናን መድኃኒት ክርስቶስን ልምኖለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእ መስዋዕት ቀዳማያት ኣስራት ናይ መዘከርታ ምስጋና ብዙሑን ውሑዱን ሕቡኡን ጉሁዱን ዘቕርቡ ህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ
ምስለ መንፈስከ ኦ ሊቅየ ኢየሱስ ክርስቶስ ስታፍየ ቀዳማዊ ቃለ አብ ንጹሕ ወቃለ መንፈስ ማህየዊ አንተ ውእቱ ህብስተ ሕይወት ዘወረድከ እምሰማያት ወአቅረምከ ነዲረ ከመ ትከውን በጋአ ዘአልቦ ነውር በእንተ ሕይወተ ዓለም ወይእዜኒ ወጎይታና ኢየሱስ ክርስቶስ ወልድ ዋሕድ ለእግዚአብሔር አብ ቃል ሕይወትን መድኃኒትን ዝኾነ ጽናታ ኸባና ኃጢአትና መሰረት ሁሉ ዝፈታሕ መንፈስ ቅዱስ ተቀበሉ ኃጢአቶም ዝሓደጉላቶም ሕደበሎም ኃጢአቶም ዝሓደጉላቶም በእንተ ቅድሳ ሰላማዊ ሰላም እናስጠበቁ ከመ እግዚአብሔር ያስሳል መነ በሳይለ ዚአሁ አሜን። ኪርያላይሶን እግዚኦ ተሳሃለነ በእንተ ሃይማኖትን እናስጠበቁ ከመ እግዚአብሔር ይሃበነ እንቲአሁ ሃይማኖት ብንጹሕ ንቀብ አሜን። ኪርያላይሶን እግዚኦ ተሳሃለነ በእንተ ማህበርን እናስጠበቁ ከመ እግዚአብሔር እስከ ፍጻሜነ በኅብረት መንፈስ ቅዱስ ይቀበነ አሜን። ኪርያላይሶን እግዚኦ ተሳሃለነ በእንተ ትዕግስታት ነፍሳት ናስጠብቁ ከመ እግዚአብሔር በኩሉ ምንዳቤነ ፍጻሜ ትዕግስት ይጸግወነ አሜን። ኪርያላይሶን እግዚኦ ተሳሃለነ በእንተ ነቢያት ቅዱሳን ናስጠብቁ ከመ እግዚአብሔር ምስሌሆሙ ይልቆነ አሜን። ኪርያላይሶን እግዚኦ ተሳሃለነ በእንተ ሐዋርያት ለአካን ናስጠብቁ ከመ እግዚአብሔር የሃበነ ናስምር በከመ እሙንቱ አስምርዎ አሜን። ወመከርቶሙ ይክፈለነ አሜን። ኪርያላይሶን እግዚኦ ተሳሃለነ በእንተ ቅዱሳን ሰማዕታት ናስጠበቁ ከመ እግዚአብሔር የሃበነ ንፈጽም ኪያሃ ግእዘ አሜን። ኪርያላይሶን እግዚኦ ተሳሃለነ በእንተ ቀሳውስት ናስጠበቁ ከመ እግዚአብሔር ይሳስየልስ እምኔሆሙ መንፈሰ ክህነት ጻሕቅ ወፍርሃተ ዚአሁ እስከ ፍጻሜ ይጸጉ ወጻማሆሙ ይትወከፍ አሜን። ኪርያላይሶን እግዚኦ ተሳሃለነ በእንተ ዲያቆናት ናስጠበቁ ከመ እግዚአብሔር ይሃብሙ ምርዋፀ ፍጹመ ይሩጹ ወበቅድስና ይቅረቡ ጻማሆሙ ወፍቅሮሙ ይዘክር
በእንተ ንፍቀ ዲያቆናት ወአናጉንስጢስ ወመዘመራን እናስጠበቁ ከመ እግዚአብሔር የሃዋሙ ጻይቀ ሃይማኖቶሙ ይፈጽሙ አሜን። ኪርያ ላይዞን እግዚኦ ተሳሃለነ በእንተ መበለታት ወማአስባት እናስጠበቁ ከመ እግዚአብሔር ይስማ ስእለቶን ወልፈድፋደ ጸጋ መንፈስ ቅዱስ ይጸጉቦን ውስተ አልባቢሆን ወይትወከፍ ጻማሆን አሜን። ኪርያ ላይሶን እግዚኦ ተሳሃለነ በእንተ ደናግል እናስጠበቁ ከመ እግዚአብሔር የሃቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ አዋልደ ወይትወከፍ ጻማሆሙ አሜን። ኪርያ ላይሶን እግዚኦ ተሳሃለነ በእንተ መስተአክሳን እናስጠበቁ ከመ እግዚአብሔር የሃቦሙ አዝቦሙ በትዕግሥት ይንስኡ አሜን። ኪርያ ላይሶን እግዚኦ ተሳሃለነ በእንተ ሕዝባውያን ወመሃይምና እናስጠበቁ ከመ እግዚአብሔር የሃቦሙ ሃይማኖተ ፍጹም በንጹሕ ይቀቡ አሜን። ኪርያ ላይሶን እግዚኦ ተሳሃለነ በእንተ ንዑሰ ክርስቲያን እናስጠበቁ ከመ እግዚአብሔር የሃቦሙ መክፈርተ ሰናይ ወሕዝበተ ዳግም ልደተ ስርየት ኃጢአት ወማኅተመ ቅድስት ሥላሴ ይትሞሙ አሜን። ኪርያ ላይሶን እግዚኦ ተሳሃለነ በእንተ መፍቀሪ እግዚአብሔር መራሂ ሀገርን እናስጠበቁ ከመ እግዚአብሔር ውዝሃ ሰላም ይጸጉ መዋዕሊሁ አሜን። ኪርያ ላይሶን እግዚኦ ተሳሃለነ በእንተ መኳንንት ወስልጣና እናስጠበቁ ከመ እግዚአብሔር ጥበበ በፍርሃት ተዚያሁ ይህቦሙ አሜን። ኪርያ ላይሶን እግዚኦ ተሳሃለነ በእንተ ኩሉ ዓለም እናስጠበቁ ከመ እግዚአብሔር ያቅደም ሀልዮ ወያሃልለ ለአሐዱ አሐዱ ጻይቆ ዘይስየኒ ወዘይሄይስ አሜን። ኪርያ ላይሶን እግዚኦ ተሳሃለነ በእንተ ለይነግሩ ባሕረ ወበየብስ ወበሃይ እናስጠበቁ ከመ እግዚአብሔር በየማነ ሳህለ ይምርሆሙ ወያጸግቦሙ ሀበ ማኅደሪሆሙ በዳሃይነ ወበሰላም አሜን። ኪርያ ላይሶን እግዚኦ ተሳሃለነ በእንተ ርሁባን ወጽሙዓን እናስጠበቁ ከመ እግዚአብሔር የሃቦሙ ሲሳዮሙ ዘለዕለቱ አሜን። ኪርያ ላይሶን እግዚኦ ተሳሃለነ በእንተ ሕዙናን ወትኩዛን እናስጠበቁ ከመ እግዚአብሔር ይናዝዞሙ ፍጹመ አሜን። ኪርያ ላይሶን እግዚኦ ተሳሃለነ በእንተ ምቁሃን እናስጠበቁ ከመ እግዚአብሔር ይፍትሖሙ እማሰሪሆሙ አሜን። ኪርያ ላይሶን እግዚኦ ተሳሃለነ በእንተ ጽቡዋን እናስጠበቁ ከመ እግዚአብሔር ይሚጦሙ በሰላም ወሰብሂሮሙ አሜን። ኪርያ ላይሶን እግዚኦ ተሳሃለነ በእንተ ስዱዳን እናስጠበቁ ከመ እግዚአብሔር የሃቦሙ ትዕግሥተ ወትምህርተ ሰናየ ወይጸጉ ጸማሆሙ ፍጹመ አሜን። ኪርያ ላይሶን እግዚኦ ተሳሃለነ በእንተ ህሙማን ወድውያን እናስጠበቁ ከመ እግዚአብሔር ፍጡነ ይፈውሶሙ ወይፈኑ ሳህለ ወምህረተ ላዕሌሆሙ አሜን። ኪርያ ላይሶን እግዚኦ ተሳሃለነ በእንተ እለኖሙ እምቅድስት ቤተ ክርስቲያን እናስጠበቁ ከመ እግዚአብሔር ይጸግቦሙ መካነ ዕረፍት አሜን። ኪርያ ላይሶን እግዚኦ ተሳሃለነ በእንተ እለ አብሱ አበዊነ ወሃዊነ እናስጠበቁ ከመ እግዚአብሔር አይትቀየሞሙ ናህየው ወሳየተ የሃቦሙ እምአቱ አሜን። ኪርያ ላይሶን እግዚኦ ተሳሃለነ በእንተ ዝናማት እናስጠበቁ ከመ እግዚአብሔር ይፈኑ ዝናመ ሀበ ዘይትፈቀድ መካን አሜን። ኪርያ ላይሶን እግዚኦ ተሳሃለነ በእንተ ማያተ አፍላግ እናስጠበቁ ከመ እግዚአብሔር ይምላክ ያሆን እስከ መስፈት ማቅም አሜን። ኪርያ ላይሶን እግዚኦ ተሳሃለነ በእንተ ፍሬ ምድር እናስጠበቁ ከመ እግዚአብሔር ይሃበ ፍሬሃ ለምድር ለዘርእ ወለማይረር ወለኩልነ እለ በጸሎት ንስን ወናስጠበቁ መንፈስ ሰላም ይግነነነ ወይጸግወነ ወያብርህ አዕይንተ አልባቢነ ንቅረብ ወንስአሎ ለእግዚአብሔር አምላከ ተሰጢዎ ጸሎተ ይትወከፍ ልትነሳ እስከ መንፈስ ቅዱስ ከመለዊውነ ንልሃቅ በጸጋሁ ወይትመካ በስመ ዚአሁ ወነታነጽ በመሰረተ ነቢያት ወሐዋርያት ንቅረብ ንስአሎ ለእግዚአብሔር አምላክነ ከመ ሰጠጢዎ ጸሎተ ይትወከፍ ተንስ ምስለ መንፈስከ
ቅዱስከ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ዘወርቅ እንተ ጾርኪ ፈመሳት ቡሩክ ዘንሳ እመቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰባምንየ ዛይረገ ላቡርሶ ዕጣን ወመዝዋዕ ዘሰሙረ ንሰግድ ለከ ክርስቶስ ምስለ አቡየ ሰማያዊ
ወመንፈስከ ቅዱስ ማየዊስ በመጻእከ ማዳንከነ እግዚአብሔር አምላኽና ቀደም ቤል ባርያኻ ኢያሱ ወዲ ነዊረ ቀጽረ ኢያሪኮ ከም ዘፍረስካ ከምኡ በአይ በቃል ባርያኻ ቀጽረ ኃጢአተይን ኃጢአት ኩሉ ህዝብኻ ናፍርስ መልአኽና በአትዩ ኣብ ቅድሚ ደው ኢሉ እምልተ ጸጋ ተሐጐሲ ባህበል ክበላ እግዚአብሔር ምሳዩ ምስኺ ካብ አንስቲ ብርኽቲ ኢኺ ወብሩክ ኣብ ክርስቶስ ወድኽ ለምንልና ኃጢአትና ካርከና ስብሃት ወክብር ለስሉስ ቅዱስ ይደሉና አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ የፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዘይኣምን ዘበለን ከምቲ ሃዋርያ ጳውሎስ ዝበሎ ክሳዕ ሓድሽ ምጽኣት ውጉዝ ይኹን። ካልኣይ መልእኽቲ ሃዋርያ ጳውሎስ ናብ ጢሞቴዎስ ምዕራፍ 2 ካብ ፍቕዲ 1 ክሳዕ 13 ኮፍ ኢልና ብኣድህቦ ንስማዕ። እሙን ኣገልጋሊ ክርስቶስ ኣታ ወደየ እምበኣርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካየ ድማ ንኻልኦት ክመሃሩ ንዝከኣሎም እሙናት ሰብ ሕድሪ ይሃቦም ከም ንፉዕ ናይ ክርስቶስ ኢየሱስ ዓቐይታይ ምሳይ ኮይንካ መከራ ጽገብ ዓቐይታይ ናብ ኩናት ከይዱስ ነቲ ዘዐቀዮ ምእንቲ ኸስምሮ ኢሉ ብናይ መነባብርኡ ዝጠላለፍ የልቦን
ከምኡን ሓደ ኣብ ስፍራ መቃላስ ኮይኑ ዝቃለስ ከምቲ ሕጊ ገይሩ እንተ ዘይተቃለሰ ኣኽሊል ዓወት ኣይረክብን እዩ እቲ ዝዓየ ሓረስታይ ካብቲ ፍረ ቅድም ግዲኡ ክወስድ ይግባእ እዩ እግዚኣብሔር ብኩሉ ኣእምሮ ክህበካ እሞ ነዚ ዝብሎ ዘለኹ ኣስተብህሎ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ ኢየሱስ ክርስቶስ ዘክሮ ብዛዕባኡ ከም ገባር እከይ ተቖፂረ ክሳዕ መቑሕ ሓሳር መከራ ጸግብ ኣለኹ ግናኸ ተቓል ኣምላኽሲ ኣይእሰርን እዩ ስለዚ ምንትቶም ሕሩያት ንሳቶም ድማ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኹሉ እዕገስ ኣለኹ እሙን ቃል እዩ ምስኡ እንተ ሞትናስ ምስኡ ድማ ብህይወት ክንነብር ኢና እንተ ተዓገስና ምስኡ ድማ ክንነግስ ኢና እንተ ክሓድናዮ ንሱ እውን ክሕደና እዩ ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣሎን እሞ እሙን ኮይኑ እዩ ዝነብር ናይ ኣብ ፍቕሪ ናይ ወልድ ፀጋን መንፈስ ቅዱስ ኣብ ፅራያፁን ከም ዝሓደረ ኣብ ላዕላይን ኣብ ላዕላይኹምን ይሕደር ቅዱስ You did. In the presence, qualified to teach others. Endure hardship with us like a good shoulder of Christ Jesus. No one serving as a soldier is involved in a civilian affairs. He is commanding officer. Competes as an athlete, he does not receive the victor's crown according to the words. The hard-working farmer should be the one to receive a share of the crop. Reflect on what I am saying, for the Lord will give you insight into all of this. Remember Jesus Christ, raised from the dead, descended from David. This is my God. Even to the point of being chained like a criminal. But God's word is not changed. Therefore, I endure everything for the sake of the elect, and they too may obtain the salvation that is in Christ with eternal glory. Hear the trustworthy saying, if we died with him, we will also live with him. We will reign with him. We disown him, he disowns us. We are faithless, he will remain faithful. He cannot disown himself. እንስኡ ለጸሎት ምስለ መንፈስከ ናይ ጎይታና መድሓኒናን ኢየሱስ ክርስቶስ ረድእን ሃዋርያን ዝኾነ ቅዱስ ያዕቆብ ዝፀሓፎ መልእኽቲ እዚ እዩ። መልእኽቲ ያዕቆብ ምዕራፍ 5 ካብ ፍቕዲ 1 ክሳብ ፍቕዲ 9 ሕጂ ከዓ ኣቶም ሃብታማት ስምዑ፣ በቲ ዝመፀኩም ዘሎ መከራ ዋይ ዋይ እናበልኩም ብኸዩ። ሃብትኹም መሽምሹ ክዳውንትኹም እውን ብልዒ በሊዕዎ፣ ወርቅኹምን ብሩርኩምን መሪቱ፣ እቲ ምምራቱ ከዓ ክኸሰኩም እዩ። ኣብዛ ሓላፊት ዓለም እዚኣ ሃብቲ ስለ ዝኣከብኩም ድማ ንስጋኹም ከም ሓዊ ክበልዖ እዩ። እንሆ እቲ ንስኻትኩም ዝገደብኩምዎ ውዕለት እቶም ጉሩኹም ዝዓፀዶ ዓየይቲ የእውእ ኣሎ።
ኣውያተቶም ዓጻደውን ኣብ እግዚኣብሔር ጎይታ ሰራዊት በፂሑ ኣሎ ኣብ ምድሪ ሓንቂቅኩምን ጥዒምኩምን ከም ንመዓልቲ ማሕረድ እውን ገዛእ ርእስኩም ኣስቢሕኩም ኣለኹም ነቲ ክከላኸል ዘይክእል ጻድቕ ሰብ እውን ፈረድኩምዎን ቀተልኩምዎን እምበዓርሲ ኣሕዋቴ ክሳዕ ምጽኣት ጎይታ ተዓገሱ ሓረስታይ ነቲ ክቡር ፍረ ምድሪ ይጽበዮ ኣኸዛን ማይ ጽብሓትን ክሳዕ ዝርከብ እውን ከም ዝዕገስ ረኣዩ ንስኻትኩም ከዓ ምጽኣት ጎይታ ስለ ዝቐረበ ተዓገሱ ልብኹም እውን ኣጽንዑ ኣሕዋተይ ከይትፍረዱ ኣብ ናሓድሕትኩም ኣይተጉረምርሙ እነሆ እቲ ፈራዲ ኣብ ኣፍ ደገ ቤት ደው ኢሉ ኣሎ James chapter 5 verse 1 to 9. Come now, you rich, weep and howl for your miseries that have come upon you. Your riches are corrupted, and your garments are moth-eaten. Your gold and silver are corded, and your courser will be a witness against you, and will eat your flesh like fire. You have heaped up treasure in the last days. Indeed, the wages of the laborers who mow your field, which you kept back by fraud, cry out, and the cries of the reapers have reached the ear of the Lord of Sabaoth. You have lived on the earth in a pleasant and luxury. You have flattered your hearts as in a days of slaughter. You have you have murdered the just. He does not resist you. Therefore be patient, brethren, until the coming of the Lord. See how the farmer waits for the precious fruit of the earth, waiting patiently for it until it receives the early and latter rain. You also be patient, establish your hearts, for the coming of the Lord is at hand. Do not grumble against one another, brethren, lest you be condemned. Behold, the judge is standing at the door. ቅዱስ ስሉስ ዘቡር ላዌገ እቅማይበረነ በእንተ ቅዱሳን ሩያን አርዳይከ ናዝዝን በሳህልከ በእንተ ተንሥኡ ለጸሎት ሰላም ለኩልክሙ ግብረ ሐዋርያት ምዕራፍ 14 ካብ 14 ክሳብ 20 እንተኾነ እቶም ሐዋርያት ባርናባስን ጳውሎስን እዚ ምስ ሰምዑ ሰንቢዶም ክዳውንቶም ቀደዱ እናጨርሑ ናብቶም ህዝቢ ኣቢሎም ጎየዩ ከም ስዕብ ከዓ በልዎም ኣቱም ሰባት ስለምታይ ከምዚ ትገብሩ ንሕና እውን ከማኻትኩም ዝፍጥረትና ሰብ ኢና ነዚ ኸንቱ ነገር ሓዲኩም ናብቲ ሰማይን ምድርን ባሕርን ኣብኣቶም ዘሎ ኩሉ ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና ብዝሓለፈ ዘመናት እግዚኣብሔር ንኩሎም ኣህዝባት በብዝደልይዎ መንገዲ ክኸዱ ሓደጎም
مسنايزي كا صبق እናገበረ ካብ ሰማይ ዝናብ ዘመን ፍርያት እናሃበኩም ንልብኹም ብመብልዕን ሓጎስን እናጽገበ ህያው ከም ዝኾነ መስከረ እዚ ሁሉ ተዛሪቦም እቶም ህዝቢ ከዓ ከይስውዕሎም ብክንደይ ገድሊ አስደዕዎም ንጳውሎስ ከዓ ብዳርባ እምኒ ቀጥቀጥዎ ዝመተ መሲልዎም ከዓ ጎቲቶም ካብታ ከተማ አውፅዎም እቶም ደቂ መዛሙርቲ ኣብ ዙርኡ ደው ምስ በሉ ከዓ ብድድ ኢሉ ናብ ከተማ ኣተወ ንጽባሒቱ ድማ ምስ ባርናባስ ናብ ደርቤ ከደ ቃል እግዚአብሔር መለ ዓበ ተላዕለ ድማ ቅድስ ኣብ ዝኾነት ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዘኣምኑ ከዓ በዝሑ ምስጋና ንዑ ይኹን ሎምን ኩሉ ሻዕን ዘለዓለም ዓለም ቅዱስ አንተ አምላክ አሐዜ ኩሉ ቅዱስ አንተ ወልድ ዋሕድ ዛንተ ቃለ አብየ ቅዱስ አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከም መስዋዕትናን ዝማዕዛዕጣናን ተቀበል ኣብ ክንዱ ድማ ብስሃልኻን ምሕረትካን ካብ ላዕሊ ኣኸልና ካብ ኩሉ ጨና ሓጢኣትናን ጽሃንኩን ከውን ግበረና ኣብ መፍቀር ሰብ ኣብ ቅኑ ናይ ንጽህናኻ ምስጋና ከነገልግል ዝበቓና ግበረና ምስጋና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እንዝው ለጸሎት ተሳሃለነ ምስለ መንፈስክ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ጸልዩ በእንተ ስነ ቤተ ክርስቲያን ናሃቲ ቅድስ ጉባኤንተ ሃዋርያት ርትዕት ባህበ እግዚአብሔር አሜን ክርያ ላይሶን እግዚኦ ተሳለነ ኦ ጎይታ ንምፅእ ጳጳስና በመቀሬ ዘክሮም ኦ ጎይታ ሃይማኖቶም ቅኑ ዝኾነ ጳጳሳትን ኤጲስቆጶሳትን ኦ ጎይታ ነብሰ አቡነ እንጦንዮስ አዕርፍ ኣብ መንግሥተ ሰማያት ድማ ምስ ጻድቃን ኣሕድሮ ሓላው ከም ዘይብለና ባጊዕ ከይንኸውን መንጣሊ ተኹላውን ዲያብሎስ ከይበታትነና ካባና ዝተፈለዩ መናፍቃን ድማ ከይሳለቑና ኣብ ክንድኡ ርሑሩሕን ሓላዊ ኣብ መንበሩ እምብረልና ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንትየሁ ኖላዊ ሄደ ወአቃቤ ዲበ መንበሩ ዘሀገር አባይ ኤርትራ ወሪበርስ ሀገር አበዊነ ብፁዕ ጳጳስና አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ሩታነ ሃይማኖት ኦ ጎይታን ማሕበርና ዘክረምን ባረኮምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቃድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓናን ኣገልገልትኻን ብድሕረና ንዝመጽእ ትውልድን ጸጋ ሃበና ክሳዕ መወዳእቲ ዓለም ንሞእል ሃብ ጸልዩ በእንተ ማሕበርነ ወግበተ ለኩልነ አሜን ክርያ ላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስእሞ ጸላእትካ ይበተኑ ብሩኽን ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ
مسجانان سلطان مسؤون مسمن فت قدس بوزلك كلام كل سعن زل عالم عالم إحنا من الكي كبرست ملاخي قدس كل جزياد نقول لا يتأملاك عد كرستاس داسي بالكي ناك حرقلنا صلتنا نبل علينا فقر ودخ عرقلنا آمين برهان زخنا كرستاس أملاخنا زولد كلنا داسي بالكي تنقل نفساتنا محرت قبرلنا حتياتنا كحرقلنا نبقيتنا لمنلنا آمين مريم قدس نستن ولا يتأملاك داسي بالكي داسي بالكي تدك سابت لمني حتياتنا كحرقلنا نبكرستاس ودخل منلنا آمين حق القصة زغن كون تدنقل داسي بالكي بارينا تنكحت زغن كداسي بالكي ماني الأملاخ ناز ولد كلنا داسي بالكي زويتو غزي بارغوت وزويتو غزي تانروي غزي سبوتو لمدعنين مفكر يسب كريستوس تانيتي مريم اسم زوجتا كرسا زيت عزم كل تان زولدتو مسا افراد موز يسوس كريستوس نونس قلوتو وندك بتزازاتيو كما إسرائيل نعطاوينا مهرت لميكائيل وبسرعت لجبريل وهبت سمايات لمريم توبة لبنان داويد وتباب لسلومون وكرنك ابن صامويل اسمه ولدو زي كنقست ومراهوت العون بيتروس ودنقلنا ليوهانس وملكت العون باوهلوس اسمه ولدو زي افراد مستيتي مريم اسم زوجت كرسا زي اللي علم كله طعن متى وتسقوا منيا لمريم دنقل سيد سمراء واسرق ودفتر توبه لموسى وكنت لآرون توبه طانروي لزكرياس كان تراسم قبر وعبكم نقر وقالني بمايكلا يعرق سرافيل يسجد لوتو وكروبين يسبوا يسرون زي
ገዋዳን ገነት ተሳለነ ማርያም እምቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ጥንጺ መስቀል ተሰቅለ ኦ ጐይታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተነሥአ ብምስጋና ናብ ሰማይ ዝዓረገ ኣብ የማን ኣብኡ ዝተቐመጠ ንሕያዋንን ንሙታንን ክፈርድን ብሓድሽ ክመጽእ እዩ ምስጋናና ምስጋና መንፈስ ቅዱስ ይኹን ሎምን ኩሉ ሰዓት ለዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳለ እግዚአብሔር ይሃሉ ምስለ ኩልክሙ ምስለ መንፈስከ ልብክሙ ርቱ ይደሉ ብንአብ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይታብአነ እግዚኦ ውስተ መንሱም ከመንሱስ መከራ ምእታው ሰውረና አምላኽ ካብዛ ዓለም ዝተፈለዩ ሕዋትና ኣሓትናን መንግስተ ሰማያት ኣዋርሰልና ገብርሄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ኣሓትና ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ነቶም ቤተሰቦም ከዓ ጽንዓትን ብርትዓትን ሃበልና ኣብ ዓዲ ጓናን ፋሕ ንኢሉ ዘሎ ህዝብኻ ኣካቢ መጸናንዒ ገናሒ ገሳጺ መራሒ ኣይትኽልአዮ ነተን ህዝብና ተዓቂቦን ዘለውን ዓለም ኩሉ ሰላም ኣውርደልና ኣምላኽ በብትወፍርዎ ድማ ከካም እትወፍርዎን ናብ ገዛኹም ብሰላም ይመልስኩም ኣምላኽ ቅዳሴ መልአክ ተቐበለኻ ጸሎትና ቅዳሴናን ይቀበለልና ኣብ ሰማያት ትነብር ኣቦና ጋይ ቅድስ መንግሥታት ምንጻፍ ጻድቃት ኣብ ሰማይ ከምኡ ድማ ምድሪ ይኹን ዓይነት ጌራና ሎሚ ሃበና ንሕናን ዝበሉና ዘለዎም ንሓድግናሎም በደልና ንሳና ሕደገልና ካብ ኩሉ ባዕድና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢሎም ኣሜን እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ለክሎ ብሕሊናዊ ድንግል ኢኺ ሥጋኹን ድንግል እግዚአብሔር ጐይታ ሰራዊት ሰላም ለኪ ንስኺ ኻብ ንስብሪ ኽዚኺ ፍረኽስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳዩ ኦ ፍስሕት ደስ ይበልኪ ሓጢአትና ርክዓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለመነና ስሉስ ቅዱስ ማረነ ስሉስ ቅዱስ ማከነ ስሉስ
መላካ ቢሃ ወቆመ ቅድሚሃ ወይ ቤላ ለቅድስት ድንግል ተፈሲ ተፈሲ እግዚአብሔር ምስሌኪ ቁር ወልድኪ ኢየሱስ ክርስቶስ ኃጣዊነ አሜን። ተንስ ለጸሎት ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኣምላኽና ንቅዱሳን ደቂ መዛሙርትኻ ንጻት ሃዋርያት ነዚ ንስኻትኩም ትርእይዎ ዘለኹም ክርእዩ ደለዩ ነዚ ንስኻትኩም ሰምዕዎ ዘለኹም ክሰምዑ ደለዩ ናታትኩም ዝርያግና ሰምዓ ዛንኩም ብፃንዮም ዝበልካዮም ንዓና እውን ከምኣቶም ክሰምዕ ክንሰርሕን ብጸሎት ቅዱሳን ብቕዓት ክበረና በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ እንጸልይን ንልምንን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ዓርያም ነቐርባሎና ንዘለኣለም ዓለም ወወሃብኮሙ ትምህርተ ለለ ይፈርሁከ ከመ ያምስጡ እምገጸ ቀስት ወይድሃኑ ፍቁራኒከ ወወሃብኮሙ ትምህርተ ለለ ይፈርሁከ ከመ ያምስጡ እምገጸ ቀስት ወይድሃኑ ፍቁራኒከ ከመ ያምስጡ እምገጸ ቀስት ወይድሃኑ ፍቁራኒከ
ወይዳኑ ፍቁራኒከ ወወአቦ ይፈርኡከ ከመ ያምስኩ እምገጸ ቅድስት ወይዳኑ ፍቁራኒከ ምስለ ኩልክሙ ሃሌሉ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ አምላክየ ኩሉ ጊዜ ተፈስሑ በእግዚአብሔር ዘረዳን ወየብኡ ለአምላከ ያዕቆብ ንስኡ መዝሙረ ወአቡከ በሎም መዝሙረ አዋዝ ዘምዘመዘቦ ናይ ጎይታናን ናይ መድሓኒናን ናይ ኢየሱስ ክርስቶስ ቃል ቅዱስ ማቴዎስ ዝፀሓፎ ምዕራፍ 12 ካብ ቁጥሪ 1 ክሳብ 8 በቲ ጊዜ እቲ ኢየሱስ ብሰንበት ማእኸል ዝሩእ ገይሩ ሓለፈ። ደቀ መዛሙርቱ ጠምዮም ስለ ዝነበሩ ሰዊት እናቐፀዩ ክበልዑ ጀመሩ። ፈሪሳውያን ድማ እዚ ርእዮም ደቀ መዛሙርትኻ ብሰንበት ክግበር ዘይግባእ ይገብሩ ኣለዉ በልዎ። ንሱ ድማ
ዳዊት ምስ ጠመየ እንታይ ድዩ ዝገበረ እቶም ምስኡ ዝነበሩ ከመይ ኢሉ ኣብ ቤት ኣምላኽ ከም ዝኣተወ ብዘይካ ንብሕቶም ንካህናት እምበር ንሱ ኮነ እቶም ምስኡ ዝነበሩ ክበልዕዎ ዘይግባእ ሕብስተ ቁርባን ከም ዝበልዐ ዶ ኣየንበብኩምን ኢኹም? ካህናት ኣብ ቤተ መቕደስ ብሰንበት ንሰንበት ከም ዝስዕርዋ ዶ ዝዕርዋ በደል ከዓ ከም ዘይኮነሎም ኣብ ሕጊ ሙሴ ዶ ኣየንበብኩምን ኢኹም? ኣነ ግና ካብ ቤት መቕደስ ዝዓቢ ኣብዚ ኣሎ እብለኩም ኣለኹ። ግናኸ ካብ መስዋእቲ ምሕረት ፈቱ ዝብል እንታይ ምዃኑ እንተትፈልጡስ ነዞም በደል ዘይብሎም ኣይምፈረድኩምሎምን ነይርኩም። ምክንያቱ ወዲ ሰብ ጎይታ ሰንበት እዩ በሎም። ሰማይን ምድርን ይሓልፍ ቃለይ ግና ኣይሓልፍን በለ። እግዚአብሔር አብ ጎይታናን መድሕናን ኢየሱስ ክርስቶስ ካብ ርህራይኻ ንልምን እንደሉና ኣሎና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ኪርያ ላይሶን እግዚኦ ደጊምና ኩሉን ዝሓዘ እግዚአብሔር አቦ ጎይታናን መድኃኒት ክርስቶስ ንልምነሎና ነቦና ዕረፍቲ ነፍሲ ክህቦም ንምድርናን ዓለምናን ሰላም ምሕረቱ ክልእከልና ብኩሉ ሓለዋ ጸጋ ዝህብ እግዚአብሔር አምላኽና እዩ። ለዮ በእንተ ቅዱስ አባ እንጦንዮስ
ፓትርያርክ ከመያር ፍርሲ ነፍሶ በሰላም ወይሲም ለነ የንቴሁ ኖላዊር ዲበ መንበሩ ዛድር አባይ ኤርትራ ወዲበ ርሳድር አበዊነ ብፁዕ ጳጳስነ አባ ማርቆሬዎስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት እግዚአብሔር አቦ ጎይታናን መድሐናን ኢየሱስ ክርስቶስ ልምናሎና ኦ መፍቀር ሰብ ካብርራኻ ንልምን እንደሉና አሎና ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስጤታ ባርክ ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቃድካ ኮናትካ ኮኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንኣገልግልትኻን ድሕረና እንድመጽእ ትውልድ ንዘለዓለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስእ እሞ ጸላእትኻ ይትበተኑ ብሩኹን ቅዱስን ስምካ ጸሉ ኩሎም ካብ ቅድሚ ጽቃ ይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓ ንዘለዓለም ዓለም በጥበበ እግዚአብሔር ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ ለኩሉ ገባሬ ሰማያት ወምድር ያስተር ወዘያስተር ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተሪ ወዘኢያስተርኢ ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ ዘኡሩይ ምስለ አብ ወመለኮቱ ዘቦቱ ኩሉ ኮነ ወዘእንበሌውሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድር ዘበእንቲአነ ለሰብ ወእንተ መድኃኒትነ ወረደም ሰማያት ተሰብአው ተሰገወ መንፈስ ቅዱስ ወማርያም ቅድስት ድንግል ኮነ ብእስየ ወተሰቅለ በመዋዕለ ጲላጦስ ጴንጤናዊ ሐመ ወሞተ ወተቀብረ ወተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት
كن ሕያዋን ሙታነ ዋልቦ ማህለክተ መንግሥቱ ወነአምን በመንፈስ ቅዱስ እግዚእ ማያዊ ዘተረጸመ አብ ንስግድ ሎቱ ወንሰቦ ምስለ አብ ወወልድ ዘነበበ ነቢያት ወነአምን በአሐቲ ቅድስት ቤተ ክርስቲያን ተላዕለ ሐዋርያት ወነአምን በአሐቲ ጥምቀት በስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ዝኾነ ካብ ቁርባን ይቀበል ንጹህ ዘይኮነ ገና ኣይቅረብ ንሰይጣን ሰራዊትን ብተዳለ መለኮት ሓውከ ይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንፀሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እሞቦ ዘስተሃቀረ ዘንተ ቃል ቀሲስ አው ተሰሃቀ አው ዘተናገረ አው ዝቆመ በእከይ ውስተ ቤተ ክርስቲያን እያእምር ወይጠይቅ ከማም እወል እግዚእነ ኢየሱስ ክርስቶስ ወአንሳሃ ሰሃላለሁ ህየንት ብራኬ መርገመ ወይንተ ስርየተ ኃጢአት እሳት ገሃነም ይረክም ሀበ እግዚአብሔር ጎይታይን አምላኸይን ገባር ስርዓትን ዋብ ሰላምን ፍቅርን ክፍዑልናን ቅምን ቅንኣትን ስጋብ ፍትወትን ኣርሕቐለይ ፍቅርን ሰላምን ብዘሎ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ዘላሃኮ ለሰብ እንበለ ሙስና ዘልዓለም ዓብይ እግዚኣብሔር ንሰብ ብዘይጥፋት ፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ምምፃህያ ወድኻ ብጎይታናን መድኃኒናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ በሰማያት ለእግዚአብሔር በሰማያት በምድር ስምረቱ ለሰብ ወሰላም ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መላክ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን
ካብ ኩሉ ሕስም ምግባር ሞት ካብ ተምጽእ ምዝካደከ ይሁን አንጽሐና ንኹልና አዊን በመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምዎ በበይናቲክሙ በአምሃ ቅድሳት يقربلنا بزي فردي كاب سقاخان دمكان وهبتكان كنقبل هبنا نسخا موزي بالله سماوي تياب قويتانا بإيسوس كريستوس مسؤول مس منفس قدسن مسقانان كبرن سلطان بوزر لك كالم من كل سعان زي العالم عالم በሰማይ ያሉ ልበክሙ ለመቦዝ ተሃየሰ ምስለ ቢጹ የሃድግ ሎቱ በከመረድከ አምላክነ ወአቆበ ከመ አበሳነ እመቦዝ ሃለየ በልቡ ኑፋቄ ይትጋነይ በከመረድከ አምላክነ ወአቆበ ከመ አበሳነ እመቦ ነውረ ህሊና ዘቦ ይክረብ በከመረድከ አምላክነ ወአቆበ ከመ አበሳነ እመቦ ዘወድቀ በኃጢአት ኢይርሳይ እስመ ዘይትረሳ በከመረድከ አምላክነ ወአቆበ ከመ አበሳነ እመቦ ድውየ ህሊና ዘቦ ይክረብ በከመረድከ አምላክነ ወአቆበ ከመ አበሳነ እመቦ ሱእ ወዘይኮነ ንጹሐ ይትገሃስ በከመረድከ አምላክነ ወአቆበ ከመ አበሳነ እመቦ ነኪርም ትእዛዙ ለኢየሱስ ይትከላይ በከመረድከ አምላክነ ወአቆበ ከመ አበሳነ እመቦ ዘያስተሐቅር ነቢያተ ይያግህስ ርእሶ እምአት ተዋህድ ወያድህን ነፍሶ መስቀለ ይትገፋ ወይጉየ እምአት እግዚአብሔር እስመ ዘይረየነ ብነ አብርሃን ምስለ ወሉ መላእክቲሁ ቅዱሳን እለይት ውፁ ቤተ ክርስቲያን ነጽሩ ነፍሰክሙ ወአንጽሁ ነፍሰትክሙ ወለቤትክሙ ኢትስክሩ አበሳሁ ርእዩ ከመምኑሂ ይሃሉ በመዓት ምስለ ካልኡ እግዚአብሔር ይርኢ አልዕሉ አልባቢክሙ ንቅረብ ለመድኃኒተ ሕይወት ወቅድሳተ በጥበብ እግዚአብሔር ንንሳተው በለነ ጸጋ እግዚአብሔር ምስለ ኩልክሙ በመንፈስከ ለአምላከ አልባቢክሙ
ሀበ እግዚአብሔር አምላክነ ለቅዱሳን ወድረ በሰማይ ወበምድር ለቅዱሳን ወድረ በሰማይ ወበምድር ለቅዱሳን ወድረ በሰማይ ወበምድር ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ብፁዕ ጳጳስናን በምባቃርዮስን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ቅዱስ መላእክት ተቐበልካ ኣምላኽ ጸሎትና ስምዓና ነፍሳት ኣግብርትኻ ገብርሄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ነፍሰ አይማትካ ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ሃገር ሕይወት መንግሥተ ሰማያት ኣዋርሰና ኣብ ዘሎ ህዝቢ ኩሉ ከዓ ኣብ ገዝኡ ዘሎ ሒደት ባርኸሉ ጥዕና ሃቦ ምስ ደቁ ፍቕርን ሰላምን ጥዕና ሃቦ ዘለናይ ዓለም ኩሉ ሰላም ኣውርደልና ኣምላኽ ኣብ ሰማያት ትነብር ኣቦና ንበል መንግሥትኻ ተምጻእ ፈቃድካ ኣብ ሰማይ ከምኡ ድማ ምድሪ እዩ ንዕለት እንጀራና ሎሚ ኣኽበርና ንሕና ንዝበደሉና ደሎም ከም ዝሓደግናሎም በደልና በሳና ሕደገልና ኣብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ህሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኺ ካብ እንስቲ ብርኽቲ ኢኺ ብረኸርሶም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን። ናኩተከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘኢይማስን መዝገብ አቡሁ ለዋህድ ወልድከ መድኃኒነ ዘይዝየኑ ዘዚአከ ፈቃደ እስመ ፈቀድከ ከመ ንድሃን ብከ ኦ ጎይታ ልብና የመስግነካሎን ኣብ ሓይሉ ንስኻ ኢኻ ንኣዛብ ጸጋ ሓቀኛ ንኣእምሮ ስሑታት ተለብም ነፍሲ እተድሕን ዕብየት ውህታት እነንብረሉ ሃገርና ምርኩዝ ጻድቃን ንስኻ ኢኻ እንተሰዱ ተስፍኦም ንዝህወኹ መዲኦም ብርሃን ፍጽማን ወዲ ሕያው ኣምላክ ካብቲ ምስተዋሃበ ዘይሕደግ ጸጋ ካብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና
نتحس سبنتنا ناي منفس أمرهاب أو قويتا نحنا بارتك كل جزية بقنعنا نصحن كنكون كل حزب عخا يمسكن اللو أنت قدوس أبا أنطونيوس باتريارك كما يعرف እግዚእ ነፍሶ በሰላም ወይሲምለነ ህየንቴዎ ኖላዊ የረ ዲበ መንበሩ وبصوب ጳጳስነ አባ መቃርዮስ እንዘያኩቶከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት زفاقر خريستيان زخونو هزبخا بارخ سماويانن ببركة سماويان مدراويانن أبلع لنا دما صقا منفس قدوس الأخ ناي قدس بيتا كريستيان كما عصر دما بمحرة بهيمانوت كم زخفت لنا قبر كساب مجرشاس استنفاس كا بقدس سلاسي خا امنات اطنحنا ومرحاننا قويتانان يسوع كريستوس نزحمم حزب خاطيقوم مصحايوم نزغشو ابوتاتنان ادساتنا نحواتنا نحاتنا مغشاو ماسلتكا مريحقا بسلامن بتعنا ننا بوت للصوم نفاسات السماء بارخ كمودما نزنامات نزبة زحمت إزيز حفظ ناي مهرتي ناي مدر مهرتي كل بارخ وترو معت بمحرتك حقوسن تلان هبلنا سلامك خاص نحلنا صبوح قبرنا لما أصنع لبنا أصنع حلنا ناي قزاءة مرح تعدن أب قدس بيتا كريستيانك نزقكبون عبيت كريستيان لقاونت سلام فقرن هبوم نقولاتهم ببسماتهم دماء منكس السماوات أبقنتهم حيالات جزاتي ما راح تعدي نقصا سلام أفتح اللاتهم برت في هيمانوت أمينهم نزعرفوا أبوتاتنا نحواتنا دقنا قبر እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ አይማትካ ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ካ መንግሥተ ሰማያት አዋርሰልና አምላክና ክርስቶስ ኣብ ኢየሩሳሌም ሰማያዊት وقومن تخبلاتهم إلاتهم إطان قربان ويني ميرون زيتنكم أخا من طلايت مقارجة ذنبوب مصحفتنا بيت مقدس نوايات أقحب مهاب نزاقل قلو كلهم بارخ كريستوس أملاخنا بقرأتها بنت كرخبو مسانا نتأكبو كلهم يقرب لهم أوقيو آل نزبك وبارك رسك رأيهم وهلو مسكال العالم أمين عارو مرزيو بتسالومو لليدران باباسات
ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ልምነካ ጎይታ በልዑላን መዛግብት ብርሃን ተንግስ ካብ ሰማያት ኢየሩሳሌም ጠምታ ስልጣናት ጎይቶም ርእሲ መላእክቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወልድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ድማ ብፍቓዱ እዩ ዕለተ ነብሮ ውስተ ጽባሕ ነጽሩ ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ አውስኡ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ሰፋ እደዊሁ ለሕማም ሃመ ከመህ ሙማ ያድን እለተወከሎ በላዕሌሁ ተዘከረነ እግዚኦ በውስተ መንግሥትከ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘያማን እንዘሃሎከ ዲበ መስቀሉ ፍቃዱን ሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ከጽንዕን እዩ ንክተገድፉ ክረክብ ንሞታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ከዕቢ ትንሣኤ እውን ከግድ እዩ በታ ንዑ ዝሓዙላ በታ ለይትቲኣ አንስ እደዊክሙ ቀሳውስት
وبصوات لأنبلا نعم ندك مزامرتو زهبسزي نحدقت حاتيات ما انتاهم زقر السقايو انكبلعو إلى هابو آمين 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 ونتعمل نسيب بهاك مذكرتا يقبر وكمون سواء وين حويسكا أمسجينكا قديسكا ونهابكا يو آمين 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 ونتأمن نسيب ذكرنا نأمنا كالونا نزينو مدكتيو وتزايقك نعم ارقدك وداقنا مزعاتك نسيب وندعمنك نزلك ونعزبك أوكينا وعملاكنا معلم نزنورك مدحنا أملاك نعخان بينخان أمسقناك إذا بسزين إذا سوى أزين نقرب الكالونا أبكر ميخاخ نقوم نعخاخ نقلقل نسخ عزيز كان نايخمو سلازي نحنا بارتك أوغويتان مسقنك كالنا آمين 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 أوغويتان أبزه بسزين نابز سوى أزين منفس قدسين حيلين كسدلنا لمنا كالنا نايقويتانا مدحنينان إيسوس كريستوس سقاؤون دمون كقبرون زل عالم آله آمين يو مارنا يكفيو مهاكنا يو تسالنا كله كم بحدشون زل عالم سلاسين زغنك أوغيتا أبو إيسوس كريستوس نعخاز مسكانا زنقرب الكالنا أو كل فترة النفس نزرع دالكا أوغيتا إذا أما هازن عخاي قبا نقدس الناخا مبلع مسنا يكون نزقربنا أمو نمفراردن نصلا مسالقن نتفقاتن كيكون الناقبر لنا انتهي دعا نسقانا فوسي نمنفسنا ونمصنعي خنلنا هو أوغيتانا أملاخنا من تعب اسم كايلكا كاب زي اسمرك حلنا كل خنرحق حيلها بنا او غويتا اب اريام اب زلا مقدسكا اوشت مقارجا بسم كان تصحفنا نعنا كل مخري موت كبانا كرحقها بنا موت اسمع عمو يدنقس قلياتون السنتق صلاون الرقس
ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ ይመንደጥ መዓት ይህዳእ ይቁረር ቅንኣታ ይርባሕ ደፋር ይገሰጽ ፈተውቲ ወርቂ ይጥፍኡ ድኻም ይጥፋእ ሓባል ይጻሕ ይበል ናይ ሕንዚ ሓጢኣት ባሕርያት ዘለዎ ኩሉ ይበተን ኦ ጐይታ ንዕንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዘኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃናት ኩሉ ዝግዝኣካ ናይ እግዚኣብሔር ኣብ ወዱን ቃሉን ነቶም ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ኸዓ ሓሉ ብሓይሊ ልሳን ንዘመስጉንኻ ንተማሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝዓረፉ ዓርቕ ንዝመቱ ኣዕርፍ ኦ ጐይታ ንኣና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመርኻ ከነስምረካ ሓይሊ ሃበና በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከመ ሀሎ ህዝብኻ ግና ብቕንዕናን ብንጽህናን ሓሉ ኦ ጐይታ ካብ ዝኻኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቅን ሃይማኖት ጽንዓት ክንመልእ ሃበና ኩሉ ሳዕ ንዓኻ ኸነመስግን ወድኻን ፍቑርካን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም አሜን ሃበ በዘዚአከ መንፈስ በዘዚአከ መንፈስ ቅዱስ ወፈውሰነ በዝቶ ጵርስፎራ መብከን የው ከመብከን የው ለኩሉ ዓለም ዘለኩሉ ለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ለእግዚአብሔር ብሩክ ዘይመጽእ ወብሩክ እግዚአብሔር በስመ እግዚአብሔር
ወይትባረክ ስብሐቲሁ ለይኩን ለይኩን መንፈስ ቅዱስ ጸጋ መንፈስ ቅዱስ ተንስ ለጸሎት ለኩልከ እስለ መንፈስከ ሁሉን ዝሓዝካ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምነካሎና ኣብ ችሩቤል እትነብርን ኣብ ልዕላን መላእኽቲ እትዕርፍን ኣምላኸይ ግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለው ትፈልጥ ኢኻ ኦነ ዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎ ብጉርህ ልብን ዝግዝኡልካ ጥዑም መዓዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሎ እግዚአብሔር አምላክ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለተነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢጋብአ እግዚኦ ውስተ መንሱት አላ አድኅነ ወአድኀነ ኩሉ እስመ ዚአከ መንግሥት ኃይል ወስብሐት ለዓለመ ሁሉ እትሕዝ እግዚአብሔር አምላኽና
كان لمنا كان مال دكان اللونا كم تبقره لبن زقزول كان تعم أذان زقرب الكان حواريات سلطان ذهب كايوم ناتكا سلطان كبانا يترحق من تقويتانان مدحنينان يسوس كريستوس لو من كل ساعة نزل عالم عالم سراوي ملائك ذيو لمدان يعلم يكومو كدميو لمدان يعلم ونفاكر مقته لمدان يعلم بأمينة زيعون كريستوس نغني لتقوم عتتو رساكم أبشر بيلن سرافيلن تنبر جابير أملاخنا نهزب خان رسخان بعين محرت كات ملكت نسبوتنا نسنبارت كادك ندق أمن بارخ ونصح لنا كوينو كابسقا خان دم كان نزقبل نحدقت حاتيات كونا عدلو كم منفس قدن زركب حدنت كونا ندحنا السقان نفسن أب سماي نزلو من قسن رسن بمقوسن بفقادن بحد ودخا مسؤون مس منفس قدسن مسقانا صنعاتن بوزلو كالو من كل ساعة نزل عالم عالم لك زياب يرب فرات قربك ጸሎተን ንስሓ ወንዓለም ኩሉ ዝሓስካ ጐይታና እግዚኣብሔር ኣብ ናይ ነፍስናን ናይ መንፈስናን ናይ ስጋናን ቁስሊ ትፍውስ ንስኻ ካብ ሓደ ዋህድ ወድኻ ጐይታናን መድሓኒናን ኢየሱስ ክርስቶስ ኣብ ከምዚ ኢልካ ዝተዛረብካ ነቦና ጴጥሮስ ንስኻ ኮኽዒኻ ኣብ ልዕሊ እዛ ኮኽሒ እዚኣ ከዓ ንቅዱስ ቤተ ክርስቲያነይ ክሃንፃ ክሰርሓ እየ ናይ ሲኦል ዓናቅጽ ከጥፍእዋን ከሕይልዋን ኣይኽእሉን እዮም ንኣኻ ድማ ናይ መንግስተ ሰማያት መርሖታት ማዓፁ መፋትሕ ክህበካ እየ ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን ኣብ ምድሪ ፈትሕካዮ ኩሉ ድማ ኣብ ሰማይ ተፈትሐ ክኸውን እዩ ሰብኡትን ኣንስትን ባሮትካ ኩሎም በብስሞም ዝተፈትሑ ናፃ ድማ ዝወፁ ይኹኑ ብመንፈስ ቅዱስ ቃል ሓጥን ኣባስን ብዝኾንኩ ብኣይ ባርያኻ ቃል ፈሊጦም ኮነ ከይፈለጡ እንተሰርሕዎ ጐይታ ነዚኣቶም ባሮትካ ኣሕዋተይን ሓተይን ኣጽኒዕካ ሓልዎምኻ ካልኣይ ድማ ሓጥን ኣባስን ዝኾንኩ ንኣይ ከዓ ትሕትናይ ምውራደይ ርኢኻ ምርሓኒ ብኣብን ብወድን ብመንፈስ ቅዱስን ቃል ዝተፈትሑ ናፃ ዝወፁ ይኹኑ ሓጥን ኣባስን ብዝኾንኩ ብኣይ ባርያኻ ኣፍ ወመሓሪ ይቕረ በሃሊ ፈታው ሰብ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሓኦም ተቐበል ናይ ዘለኣለም ድሕነት ዝኸውን ብርሃንካ ድማ ግለጸሎም እግዚኦ ሓጢኣቶም ኩሉ ይቕረበለሎም ይቕረ በሃሊ እግዚኣብሔር ኣምላኽና መዓትካ ዝረሓቐ ምሕረትካ ዝበዝሐ ሓቀኛ ዝኾንካ ንኣይ እውን ሓጢኣት ሕደገለይ ንኩሎም
ባሮትካ ሰብኡትን አንስትንካ ካብ በደልን ካብ መርገምን ኩሉ አድሕኖም ብቃልና ኮነ ብስራሕ ብግብሪ ብሓሳብ ኮነ ወጎይታ እንተበደልናካ ሕደገልና ስረየልና ወጎይታ ተፈትሐና ሓራዝ ወፃና ግበረና ንኩሎም ህዝብኻውን ፍትሓዮም እግዚኦ ይርፍ ነፍሳተ ኩሎም ሰማይታትና ነፍሳተ አግብርትኻ ድማ ካብ ዝዓለም ዝተፈለዩ ገብረ ኄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ነፍሰ አይማትካ ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ንኩሎም ጳጳሳትና ኤጲስቆጶሳትና ካድሕኖም እግዚኦ ንናይ ጳጳሳት ሓለቃን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አንበብትን መዘምራንን ደናግልን መነኮሳትን ሰብኡተን ዝመትወንን ወለዶም ዝመትወን ዘኽታማት ሰብኡትን አንስትን አረገውትን ሕፃናትን ኣብዛ ቤተ ክርስቲያን እዚኣ ንዘለዉ ኩሎም ህዝበ ክርስቲያን ንክርስቶስ ብምጽናዕ ብምእማን አጽናዓዮም እግዚኦ ይር ነፍሳተ ስዋዕትና እግዚአብሔር ነፍሳተ አግብርትኻ ገብረ ኄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ሃይማኖት ነፍሰማ እግዚኦን ኩሎም ወለድና ነሕዋትናን ተዘከሮም ነፍሶም ድማ ኣብ መንግስተ ሰማያት ምስ አብርሃምን ይስሐቅን ያዕቆብን ኣቐመጥ ንኣና ድማ ካብ ሓጢኣት ኩሉ ካብ መርገምን ካብ በደልን ኩሉ ካብ ክሕደትን ኩሉ ካብ ምሓል ኩሉ ካብ ምግዛት ኩሉ ኣድሕነና ወጎይታ ካብቱ ዝፈታተለና ካብ ናይ ሰይጣን ስራሕ ኩሉ ንዘለኣለም ክንርሕቕን ክንሃድምን ጥበብን ሓይልን ልብን ምስትውዓልን ሃበና እግዚኦ ንኩሎም ዝኩሉ ሳዕ ፈቓድካን ምሕረትካን ስምረትካን ክገብር ሽምና ድማ ኣብ መንግስተ ሰማያት ኣብና ህይወት መጽሓፍ ምስ ኩሎም ቅዱሳን ጽሓፍ ብጎይታና ብኢየሱስ ክርስቶስ ምስኡ ዘሎ ክብርን ስብሃትን ጽንዓትን ንኣኻ ይግባእ مسؤون من فاس قدسون لو من وتر معاتنا زلالمن آمين ناصر قدسات لك ቅዱስ አሐዱ ወልድ ቅዱስ አሐዱ ምስለ ኩለከ
ክርስቶስ እግዚኦ መሐረነ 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 ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕብየት ለውሃትካ ይቕርበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ብሰላም ቅረልካን ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ኣለ ተንሥኡ ለጸሎት ሰላም ሰላም ለኩልክሙ ምስለ መስከ እዚ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣምኢኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ እዩ ክብር ዶ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣሜን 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 መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበእ እዩ ምስለ ዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ኣለ አሜን مستسري حتياتي قبرنا እግዚአብሔር ዓለም ሰላም ይህበልና ካብዛ ዓለም ተፈለዩ ሕዋትና ንሓትናን ካብ መንግስተ ሰማያት ከወርሰልና ንዘምን ገብርሄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ነፍሰ ኩሎም ስዋዕትና ነፍሰ መሐረልና
نعدنا يتعرقنا ذنا مهرت عالم سلام كله يبواب سمايات تنبر أبونا سلام لك نساك النبلك مريم من الناس ماروينا ويدمعت سنبكي بندانا أمكي وياكي ما يبرن يوم دنجل باركي سلام መንፈስ ቅዱስ አምላክ ملكانا وياكيم ቅዱሳዊሮስ ملوك مريم ምዕራፍ إدمات 86 እተን ኣብ ሓይሉ ዝኾነ ቀዳማዊ እግዚአብሔር ቃል ንድንግል ባዕሉ ሓለዋ ከምቲ ንጹህ ወንጌል ዝምህረና ድማ ዘይምርመር መንፈስ ቅዱስ ወሪዱ ኣብኣ ብምሕዳሩ ነቲ ነፍሲ ዘላቶ ዝዛረብ ስጋ ሓደ ኣካል ብምዃን ምስኡ ከም ዘጓሓድ ገበሮ እዚ ዝገበርዎ ተዋህዶ ድማ ናይ መለኮት ሰብነትን ተዋህዶ ተዋህዶ ግና ነዚ ከምዚ ዝበለ ተዋህዶ ግና ሰብ ሓደ እኳ ብሕልንኡ ክረኽቦ ኣይኽእልን እዩ ስጋ ቅድሚ ተዋህዶ ነበረ ክበሃል ድማ ከቶ ዘይግባእ እዩ ከመይ ኣማኑኤል ካብ መለኮትን ሰብነትን ካብ ክልቲኡ ሓደ ከም ዝኾነ ኢና እንፈልጥ ነብሲ ወከፍ ከዓ ክልቲኡ ከም ትህላዊኡ ፍጹም እዩ እዚ ስም እዚ ንሱውን ኣማኑኤል ማለት እዩ ኣዝዩ ዓብዪ እዩ እሞ ከቶ ክፈልይዎ ኣይግባእን እዩ ንሱ ከዓ ንምጽናዕ ሃይማኖት ናይ ብሓቂ ምስጢር እዩ ከመይ እግዚአብሔር ቃል ቅድሚ ኩሉ ዓለም ህልው እዩ ብዘይምፍልላይ ኩሉ ናይ ስጋ ኣለዎ ንሱ ተጠንሰ እዋን ጥንሲ ምስ ተፈጸመ ከም ተወልደ ድማ ባዕሉ ይምህረና እዩ ነዚ ቕኑዕ ሃይማኖትን ምእማን ድማ ህላዊ መለኮት ከም ዘይተለወጠ ይገልጹልና እዮም ከም ቀደሙ እዩ ዝነብር ወላዲት ኣምላክ ማርያም ንኹሉ ሳዕ ድንግል ከም ዝኾነት ምውላዳ ከዓ ዘይምርመር ዘደንቕ ከም ዝኾነ ድሕሪ ምውላድ እውን ድንግል ኮይና ከም ዝነበረት ገሊጹልና እዩ ዳግም ብህላዊ መለኮቱ ናቱ ዝኾነ መንፈስ ቅዱስ ኣለዎ ቃል ኣብ ማህፀን ድንግል ኣዲኡ ካብ ዝሓድር ጀሚሩ ስጋ ብመንፈስ ቅዱስ ተገልጸ ብዝተዘረብናዮ ሁሉ ምስ ቃል ሓደ ኾነ ብተዋህዶ ድማ ፍሉይ ከም ዘይኮነ ተፈልጠ ከም ብሓድሽ እዚ ኣብ ፈለግ ዮርዳኖስ ኣብ ግዜ ጥምቀቱ ዝተገልጸ ክጥመቕ ደልዩ ኣይኮነን ግናኸ ኣምላኽ ብስጋ ተገሊጡ ዳግም ጥንተ ልደት ምእንቲ ክህበና እዩ እምበር ንሱስ ካባና ካብ ከም ደቂ ሰብ ዘድልዮ ነገር የልቦን ንዓና ዳግም ንምሕዳስ ምስ ጀመረ ከምቲ ጥበብን ስርዓትን ምእንታና ካብ ዝተፈጸመ ቅድሚ ዝግብር እዚ ጥምቀት መንፈስ ቅዱስ ኣብ ልዕሊ ማያት ይዝንቢ ነበረ ስለዚ ብነቢይ ኢሳይያስ መንፈስ እግዚአብሔር ኣብ ልዕሊ እዩ ምእንቲ እዚ ኣዋሃደኒ ተባሂሉ ከም ዝተነግረሉ ንሱ ናይ ባህሪ ህይወቱ መንፈስ ቅዱስ ከም ዝወሰዶ ክነግር ይግባእ ስለዚ ከምዚ እናበለ መሃረ ከመይ መንፈስ ቅዱስ ናተይ ናይ ህላውየ እዩ ከመይ ንሱ ኣባይ ሓደረ ሰብ ስለ ዝኾንኩ እዩ እምበር ስለምንታይ ደኣ ክርስቶስ ተሰመኹ በለ ስለዚ መድሓኒና እዩ ፈውስና ድማ ንሱ እዩ ዝበፅሓናውን ንሱ እዩ ምእንቲ እዚ ብድሕሪ እዚ ከም ዝበለ ንድኻታት ከበስሮም ንሕዙናት ልቢ ክሐጉሶም ነቶም ምሩኻት ከዓ ነፃነት ክሰብከሎም ዕውራት ክርእዩ ምእንቲ እዚ ለኣኸኒ መንፈስ ቅዱስ ኣወሓደረ ዝተባሃለ ግና ቃል ሰብ ስለ ዝኾነ ምእንቲ ስርዓት ሰብነት እዩ ከምዚ እንተዘይኮይኑስ ስለምንታይ ደኣ ከምዚ ይበሃል ከመይ ብህላዊ የመለኮቱ መንፈስ ቅዱስ ናት እዩ እግዚአብሔር ኣብ እግዚአብሔር ህልው እዩ ከም ዝበለ ከመይ ኣቦ
ኣብ ወልድን ኣብ መንፈስ ቅዱስን ፍጹም ህልው እዩ። በዚ ግብሪ እዚ ከም ሓደ ካብ ነቢያት ክፋል ኣይኮነን። ምእንቲ እውን መንፈስ እግዚኣብሔር ኣይሓደሮን። እንታይ ደኣ ነቢይ ኢሳይያስ ከም ዝተዛረቦ ፍጻሜ ግብሩ ክምህረና ኣብ ፈቐደ ግዜ ነዚ 7 ግዜ ቆፀረ። መንፈስ እግዚኣብሔር ኣብ ልዕሊኡ ሓደረ ማለት መንፈስ ጥበብ፣ መንፈስ ምስትውዓል፣ መንፈስ ምኽሪ፣ መንፈስ ልቦና፣ መንፈስ ሓቂ፣ መንፈስ ሓይሊ፣ ፍርሃት እግዚኣብሔር ዝመልእ መንፈስ እዩ በለ። ከመይ ብዕብራውያን ቁፅሪ 7 ፍጹም እዩ። እቲ ኣንስቲ ካብኡ ዝዓቢ ዘይወለዳ ዮሃንስ ከዓ ኣነስ ኣይፈልጦን እየ ግናኸ እቲ ብማይ ከጠምቕ ከለኹ ዝለኣኸኒ ንሱ መንፈስ ቅዱስ ወሪዱ ኣብ ርእሱ ክዓልብ ዝረኣኻዮ ንሱ እዩ ብመንፈስ ዘጠምቕ በለኒ እምበር ብምባል ገሊጽለይ ኢሉ መስከረ። እምበኣርከስ እቲ ኣብኡ ዝሓደረ መንፈስ ቅዱስ ካብኡ ዝተፈልየ ኣይኮነን። እንታይ ደኣ ብመለኮቱ ምስኡ ሓደ እዩ። ቅድሚ ኩሉ ዓለም ከዓ ምስኡ ዝነበረ እዩ። ምእንቲ እዚ እግዚኣብሔር ነቶም ብኡ ዝኣምኑ ብጸጋ መንፈስ ቅዱስ የጥምቕ ከምቲ ንመለኮት ዝግባእ ንሱ እግዚኣብሔር ከም ዝኾነ ድማ የረድእ። ብህላዊ መለኮቱ ናቱ ስለ ዝኾነ ከዓ ብኡ ተኣምራት ገበረ። ከምቶም ከምዚ ዝነበሩ ነቢያት ናቱ ዘይኮነ ፍሉይ ተኣምራት ኣይገበረን። ተኣምራት ክገብር ከሎ ከዓ ነቢያት ከም ዝብልዎ ብስም እግዚኣብሔር ኣይበለን። እንታይ ደኣ ባዕሉ ሓደ እግዚኣብሔር እዩ። ሰማያዊ መንግስትን ስልጣንን ኣለዎ። ነቲ ለምጻም እንሆ ፈትየ ኣለኹ ንጻሕ በሎ። ነቲ ብፍቓዱ ዝኸውን ሃብቲ ፈውሲ ከዓ ዘረባ እዩ ዝቕድሞ። ንሰማያት ንማዕበላት ባሕር እውን ከለዓዓሉን ክሃድኡን ገሰጾም። ንሱ ሽዑ ንሱ ድማ ከቶ ማዕበል ከም ዘይነበረ ሃድአ። ከመይ ንባሕሪ ኣፍ ደገን ማዕጾን ወሰንን ዝገበረሉ ንሱ እዩ። ንሱ ኣዘዘ ካብኡ ኸይሓልፍ ከዓ ቦታ ወሰነሉ። በዛ ኣገባብ እዚ እታ ኣብ ውሽጢ ሃዋርያት ዝነበርዋ መርከብ ካብቲ ዘጋፍዓ ብዝሒ ማዕበልን ሓይሊ ነፋሳትን ዝተላዕለ ምስ ተናወፀት ቀልጢፋ ኣብዚ ዓሚቕ ባሕሪ እዚ ክመላለስ ተረኣዮም። እቲ ማይቲ ድማ ትሕቲ እግሩ ከም ምድሪ ነበረ፣ ከም ቀደሙ እውን ክኸውን ኣይከኣለን። ዳግም ከምዚ ዝበለ ግብሪ ኣምላኽነቱ ምእንቲ ክገልጸልና ነቲ ቅድሚ 4 መዓልቲ ዝሞተን ዝተገንዘን ዝተቐብረን ኣልዓዛር ከም ዝበሎ ኣልዓዛር ንዓውፃእ እቲ ምዉት ድማ ካብቲ መቃብር ወፀ። በረኸቶም ምስ ኩልና ትኹን ኣሜን። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉን ግበሩ ተስጋሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘምሩ። ቅዱስ ስሉስ ዘይትነገር ሀበኒ ከመንዛእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከመ አሰሪ በስብሐቲከ ወየውለም እንዘ እገብር ዘዚአከ በተአምኖ
እፄዋከ አብ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ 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 ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ዘይትነገር አበኒ ከመ
ወሃበኒ እግበር ፍሬ ዘያሰምረከ ከማስተሪለ ስብሐቴ ወየውለከ ትገብር ዘዚአከ ፈቃደ ተአምኖ ጽዋከ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ዘይገ
ሀበኒ ግበር ፍሬ ዘያሰምረከ ከማሰሬ በስብሐቲከ ወየውለከ ዘገብር ዘዚአከ በቃልከ ተአምኖ ጽዋከ አብ ወመንግሥትከ ይትቀደስ ስምከ ላዕሌነ እስመ አንተ እምኮት ወስቡሕ ወለከ ስብሐት ለዓለመ ዓለም እስመ አንተ እምኮት ወስቡሕ ስብሐት ለዓለመ ዓለም እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እምኮት ወለከ ስብሐት ለዓለመ ዓለም እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እምኮት ወለከ ስብሐት ለዓለመ ዓለም እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እምኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እምኮት ወስቡሕ ወለከ ስብሐት
ስብሐት ለዓለመ ዓለም እስመ ኃያል አንተ ቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ስብሐት ለዓለመ ዓለም እስመ ኃያል አንተ ቁት ወስቡሕ ወለከ ስብሐት ለዓለመ ዓለም ሰብሖ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀር ሰብሕዎ በመዝሙሩ ወመሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታር ወበገንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽሉ በይባብ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሜን። ናኩቶ ለእግዚአብሔር ቅዱሳቶ ነስያነ ከመ ለሕይወተ ነፍስ ይኩነነ ፈውስ ዘተመጦ ኦነ ንስእን ወንት ማኅፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዕን ዘለዓለም አቡነ ዘበሰማያት ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ወናይኩን እቶ ይደልወ
ተፍህ ረክብርተ ወቅድስተ ስብሃተ እግዚአብሔር ይነግር አፉየ ወኩሎ ዘስጋ ይባርክ ለስሙ ቅዱስ ለዓለም ወለዓለም ዓለም ዘበሰማያት ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉሳ ንዓኻ ክርእያ ዓይንታ ኣእምሮ ሃበና ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ፀጋኻ ካብ ፀገበ ሲሄር መፍቀር ሰብ ንዝኾንካ ጎይታ ኩሉሳ ናትካ ዓብየት ከነሰውዕል ንጹሕ ልቢ ፍጠረልና ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓና ንትሑታት ባረትካ ዘይቕናን ንጹሕልና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብርኹን ምስጉኑን እዩ እሞ ለምን ኩሉ ሰዓን ንዘለዓለም ዓለም ይእዝየኒ ወዘልፈኒ ወለዓለም ዘላለማዊ አምላክ ነመስግነካን ንምዕቆበካን ኣለና ሰላም ክትበና ሓጢአትና ክትገድፈልና ካብዛ ዓለም ብሂወት ተፈለዩ ስዋእትና ኣለዉ ብጉዖምን ብጨቕልቅዖምን ዝኸዱ እዚኣቶም ከኣሎሚ ኣሕዋትና ናሓትናን ገብርሄር ገብረ እግዚአብሔር ተክለ ሃይማኖት ገብረ ዮሐንስ ተክለ ሃይማኖት ገብረ ክርስቶስ ኣሓትና ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ማርያም ወለተ ጽዮን ወለተ ማርያም ሃገረ ህይወት መንግስተ ሰማያት ኣዋርሰልና ነተን ህዝብና ማዕቅበኖ ዘለዋ ህዝቢ ከዓ ስለ ዘለወን ኣዕቅበኖ ኣለዋ ህያብካ ይተጓድልለን ሰላም ሃበና እዛ ኮሮና ምሳሌ ድሕሪ ኣትስዕብ ዘላ ከዓ ሚክሮብ ኣርሕቐልና ኣምላኽ ንሰብ ክትፈጥር ኮለኻ ኣብ ኣፍንጩኻ ትንፋስ ህይወት እብ ዝበልካዮ እሞ ነቱ መንፈስ ህይወት ዝሃብካዮስ በፍንጩ ኣቲኻ መድሓኒት ኣይትገብሮን ኢኻ በከመ ምህረትከ ኣምላክነ ወኣኮበ ከመ ኣበሳነ ነቶም ስዋኣትና ብጉዖምን ብጭልቅዖምን ዝሞቱ ነቶም ኣካለ ስንኩላትና ኩሎም ቶም በሎ ህይወት ዘለዉ ኣፀናንዓዮም ዋይ ኣነ ነዚ ዘይኸይብሉ ኣብ መንግስተ ሰማያት ከዓ ንኩልና ኣኻኽበና ኣብ ሰማያት እትነብር ኣቦና ንበል ሽምካ ይትቀደስ መንግስትኻ ትምፃእ ፍቓድካ ከምቲ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሕደገልና ካብ ክፉእ ኣድሕነና እምበር ናብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እዩ እሞ ወቅድስ ድንግል ማርያም
بنالك ملاك جبريل ملاك سلامتا سلام بلك اللخو بحساب كده انقلخي بسقاخون انقلخي ناي قويتا سراويت ناي اكزابير عد سلامتا ناخي قبا كاب كلنا برختن السخي ناي كرسخ فرا بروخيو وصقات ملاخي بسات بس اكزابير مساخيو كفتو ودخ قويتا ناي يسكرتوس محرت لمن لنا حتياتنا يقرمت خوف بولمو ثم تسطوت تملسو كنديز جزيا أبزيا يخون بتزاري بيا بحصير مسينا بحصيرنا نودو بنوح انت مسينا بنوح نودو انتايو إتاباتي أبونا ذو السمايات إتابان نكزو والسمان سوت بنوح انت مسينا قن أبونا ذو السمايات إتابان نكزو والسمان سوت كمالكم قنكم إذا يسووت تمال السحوي لنا يروح يجي حيش نقول لكم ززارة ولني سقا ولدك زيابيرن دم ولدك زيابيرن كهوهم كلهم هواريات راح يذهبوا بيت كريستيان قلت لا تقوى ببيدهم بيت كريستيان قلت نشما قلن نحس عنن نحمو من إلى مانكا غيرات الله إتا مانكا خالومي كورونا مسيا سقدفنا بطببنا أن خير الناس لمعته قل سقا ولدك زي أبير تسرع أبزي مسيو نام مقدس كمل الشبلون قولوا عوزر اليوم مجمرة كرسنا كتمقوا اللوه 4 معالت سمحنا زاربوكم كلكم ناي دفرس يكون ناي طبات 4 معالتي كي بصحت قلعة زموت تخينو انت خيلنا نقرب لنا إذا قالون ناي زموت تخين كتم كله ماركوس وانجل أصل تشدش مودات لايلو زأمن أنت تأمقني بيت كريستيان غيراتو زلا بولدهم ينبري ولدهم كريستيان زي كونوا خمس خلو نتم قلعو نقمتو منها أبيت كريستيان أبدي سابا أماني البستخسيان ما حدا داريه سباي مسجو ودين بيت كريستيان يبي يوسدولن أي تتأمقن حاني ليو مو يعبه بعلي ودى أيام برايت ودى ألون خالنا سم نحنا كو دك آدم صرينا ينصرنا ناي حساب ألونا ناي قبري ألونا دخمت سلازي مستقش التأمنوت تزاراربكم موت كيمسه أبوتاتنا انتايبلو ماي كيمسه مقد ما يسرق اتسمس حمامه أبو غشي أبو يكون فتحني ذلوكم ذلو ذربا موتا نفلتي ماسلو أبو خيبس احنا سنكنا ندالو اتلا علي قزانا أبزي خوينا أنا نسرحو اتنا بمدري قزانا قن أبزي خوينايو مرجعنا تاتكم يوم نحنا قن كن الزاربنا انت لكم أين بلنا أحواتنا هم بالسقان بنفسنا سلازي نحنا كمو أين بلنا لما خي أبو كل قزاي حالو تديسو كويو تسعيرو
أبصراي خماي صعدة أبصراي خماي صعدة تسعيرو تديسو أينا يرسل لنا أتجازاوتي قدم أتي درج الزبال أتي درج السرقم بروحنا جروكم ده دونقورو ده ددب رجوم مالتيو تجلس قالون قدف بجبري أنجت سايك أنا غفريه بلو راشا زي كالو ناي أفريقيا حوارياتكم كون ويقولوا حتى نبعروا دحرك يصنع بتلك بعد السلطان مكتلا السرارك أو كوي مكتلا السرارك ويمتم من استيراد لهم زي كالو انتاي كوينيو تبنيا سلا حزو تبنيا زي حزو أنا قبر دحر تبنيا زحز خال مرفي زحز مسخا وهذا السرق خوينا نبعلو يتحدثنا فارس حيز خيد ما لي شمال أنبا نحن نايم درنا نقبل زباس خان انتقنا تسب وشما قلتات انت كتوسقوهم ديري بارك كم خلى بزي قبر ابو قالوا يقرا تاقبورو كما يصير لا تكونوا حجي السمهري دحر بعان حدن عمت نهاجر تملشه أم حرينيا السمهري يقولوني أنا وكنت ولركو إرترا زعبوهما خلاي مسراغي وقي السمهري وفيره هو لقموا نونجي يقز إن أنت كرمه وحراي تنقلوا زمرون تايل أبي تخسيانسي يمان كوردا نشانتي يالو يبارو النار تبارك يو تخسيانا خش نقرنا أنا حلاف خوني نتوم زمسو راح نفلط لنا اتسب كريستيان مخانو نفلت على النمبري نسخن تاخا نسخن تاخي ايتوناني حجي حسب له وين صباحنا وتغلل ان انت غناك هوتكم سي تكي اتوهلنا الكف لبن نزبل نباب اما مصحف يلن جيجا خايو نزموت اي وهابن سيقول لك زاوير الكف لبن ننابلو قرعنا شعو صنيح خاب معارف نيشتي حجيقن في تواصل ايا قجال يقوى بالبوت هذا فتقص الاخو حلافنت مستعد مثل تحيز له خنا نقرأكم كأخ ناخذكم سي أحبكم من يكو حبيرنا من قصة السماوات هنا بلنا تكو يدل يدلنا نبري ناي حاني فلحة ناي تعالى نسن حزب بهالقنقة يبلنا جحد رازب لكم بحقوف لكوف حندات تنيرو قالوا خلنا أقاچاو نصاوس نيرنا حندا نصاوس نيرنا جن انت قدمنايو دحركا تي دانيا بدنا نكون حلنا نايو بحقوا في الوقوف كيتاتو انتيلو النسق يزبل اما نقص السمايات جن ويوم سباين تايلهم حنت مع صويا حنت بري بيمان بصقام زي بالله محقري لهم حالكم أيكونا كريستيان مالت ناي كريستوس صحابي سيقاول اتتمكت اتم قول عزل اليوم تمكتيو يقد خطم مغلط ولا حميمو مسقوط أركو حميمو اتادي نبا بيتروس دلي
ناب دكتور كي كدت بتجزيتي ناجوبا تلفون يلا توكوك أين برن انت دول كلها بتي سولوس وقلعة هوسبيتال أجيت لن قطر نايتو هوسبيتال حيزة خير واشنطن سحنا نيروني بول متأمقتا تدالي يزنير حيزة ميروني كله قيلة سقاب حجنات كحلافنات كاب حجناتي ولا تودي سويتيك الطيق ريقهم اللبام ويخوني له أنا نصنا كتأمقوية سرعات كنكو حلو لني اتو هوسبيتال فقدوا لي عطاني له وين عياشو نرستات كلن أكسجين كتحررنا حنت لبام تفريخ يبا انتن هلا العوانن أنا بيت خشان هبار خلنا نبرق بلا زي ما يقبركن إتاتي قبرقنا أما يقطع بتخشان يوليني بلو هو اللي واشنطن كذا اللقو الأب واشنطن أبدي جيب بل قدام توصي سنبت كتمو أخوروبايا بتخشان زتنا حتى نبينا يقبر ولا حجي ولا كبيين خيل ينبري تقلا لك قبر نبينا يكون بتخشان بأمكو يكونتن collective power ذلنا تحر قدام وصيو تاين من نحن نقول سلاحنا يقرمكم تقول عدمو لك سقع خواشنطن عدد غير حكم رئي فلتن نمنت أنا فلتي رخومي قنزا قرقلو أملاك حياليو لقاس خويو نماني لوو بإمنات كويس زارب زلوخ أنا جي زي تأمنوا وغشاي تزارو ناي لا يوم تقدم ناي زي تأمنوا تخونكم قزاكم عاطيكم نقزي أبير زي غير اللقو بلو أنا فتحكم حدا ما عالتي أبوك أشيلو المسيوم عبيهم مالت عبي قشيوم ناي شو نشتي بلو أبوش مسيوم هالو توم ناي زترترو تنازلوا خمر ليتكم إليه حنتي أبا حفتي مسيح بسقازة بي تحر كشكلسي أي قد فكرنا يلوني بلد أوردنا كالو خيري لا تو أنا لحر ويقروا كابزو مقشس لك خابتهم لباماتس هلاياتنا نبزحي لا أنا مستوم هلايات أقربكم ده أبزد يوسف كيدو سبي الناس هي حدا نقر مسئلنك قصة حقوقه يشتهي قناع أسرع عملت أتقول قبص خيلي أبو تاني حمني زرو ما ينقركم منه مكشي بعد 3 يوم انت يقولوني انت باب سيكل كان تقربك وتصبغ الى منه ابي كله ابي نا باب سيس قاعد يذبله نا كريستوس ويلن تصبغنا تنتايو ابزي سوريا خبتي قدامي زي قرب له ازي يوم من هاجر زطفو بعبيت انا قلت 3 مهرة نحن نوبلو إليهم أحواتي أنا زنقرأكم سي زخوانا الليكم كونا أسمها رنا يرونا كلتا بيش رزالو لحر بولو ماستر ديجري لو بتاعتي بيقلو انت عارفين تتماري كله بجهازي كي شهادة مسألة كابتو بأي حد إخوة كابلو كسحقنا أنا زوهاب كم كونه كابتو قامقاي مكافأ لكم قلنا يكونني يقدر خصنا علو جي تزلنا قل نقرأكم حبرنا نوتونا من قصة السماء إذا كل ما قرجا كوي نبرن قدم
سقولهم مدحانينا كو بقلص كو يذهبون وتم عصر تخلت هواريات إذا كل زخون انتايو نأكبرتي استايو نمنتاي نوسى كريستيان كأي حد يونورون يرابط بتخسيان توم نوسى كريستيان زي تطمقوا ناتمهارو زلو كل خرية بالله من يوم كريستيان كيرك فلتلو إزي تشوز واي قلع خلقو سمعوا نبركو مسمعوا كواك أباد الدهوسي أدقص عرس بسماء خيد لهم كريستوس سماء زهقركم نتات تسأل أرقي بسماء ذي وسلا بسماء خيدسي لحرفان دي دربيات أرقخا حواتي حدا رأي ذلوكم إذا عشى عالم زياسي أي تعشونا أبوتاتنا ذي كنا نحنا ساعتات كما قرنا نقوم نيرنا خواكبت له لحى زبالو بزحاتيو نبرت إلى زبالو له كوخب شوعات زبالو له كوخب صباح زبالو تعمل موي كوخب مشي زبالو خوب درار نوم النار أنا كترخا دو نبل صلالنا بتاقرنا نحونا فرق معد ساعات نايد ساعات تمهار بيت من ساعات أخوي مبريت فلاسف خوينا قدام كله ساعات هاي قبل ساي مركتكم من أخاتكم أنا نفلس مركتيو ساعتكم قبروا هيجي حدا لكم من تايو حسب له نمن تايكم تباسوا أحواتك قوقوا زنا طابع سزين تتبعيشن حدا رقنا يقنعنهم انت باشن كم خاين حرا دكيرترا خبلكم كلكم كرتنانا كن مخرسنا ارترا تفتيرايا كن مسلمنا ارترا تفتيرايا كما بمجمريا እግዚአብሔር ሰማያትን ምድርን ፈጠረ ይዝበለ ክርስትናን እስልምናን አይተላዕለን دحر سبت قورينس أنا أقفيكم كم دليتو يقين سأنخا مع الرئيس خالد بال رسعيو سأنخا مع رئيس خايو امنتكا بدليتكا ينبري بقدي كونن أنا تقول لها ما نذكم ما رخو لخو بزبالة إخرسنا بل هي حدا استمهاري سومن قورو ورقص نيرو سلا حدا هاي ما نصحف مش ودا أخو تحوش لحال سمعي أبي حج انتا كونكا مالت نبز ابنتي ذي تخرسنا قريف كارا ولا بقدمين تتحتني ترمومتر تتقبر لومي تخرسنا حافلي نمنتاي بزبلات أخذ فتونا تخرسنا بعلو خرسن أتم صاركم كبر زغنا نعو أنا خف كسركم كبر كلاسي إرمياس كان تايبر مكبي إسرائيل كل عز بيخا يبشيبر نا إسرائيل تسفى أتم نأخذ حد كسي يحفريبر سلزي زقدف كوي كونن إذا قتل تنتهي وصفاتكم كي العالم بري حدث بزقنا 5 ألكا خلو شرو 5 ألكا خلو تحال أنا أخذت مرز ولا بيجي ثريان تخون كحال نقاري نقار قواي نزح مثل حتى بهالني رغدم سقعتي قبايز بلد ترخبو زفتوكم زرباي سمعني دحر مسمصتي كد وانا مقارس دا تقاقين يرخب لكم فلتان نتغير ما اب قزاخا تباشكم كي تحضروا سمع نات صرفة نداخي صرفا
أبيت فلتك قالم بيتي لك أنا خوسيرك بلمانة السخاء نتناديو كم بتبهرنا عدت تبلين تخونكي أبي الشاي معاري تبلين تخون كده جين نتسبعي أديو خي تصرف له أنا خنقرأكم أبزو معارك زي المزي كوينه أدي هايمانوتي إرترا زسرب اللي سب زصرف اللي تدانيا زلالي قبرو قتلوا لنا أي لومي بدأ يكون اللي بهاجركا أيكون اللي جن ني إرترا زصرف سب رخيبه يفلت اتشي حما اتسناغرو نغر صروع إلى سمائه وإلى أنبابه البال نسمعيون نستذربون ذنور ذربا أي تذربون دك أبعدناكو أب إرتراح لكم حزبناكو بأسي فلتنيون انت تبأسناكو كنودقونا ندلنبري كنقتلو ندلناكو قدم كنقرأكم بترخ باس قولو رأسي هارمونيوم أما قمشيهم ذي هارمو إتي ذي قصتي الزماسة قدم فرزقي زبهر نيرو واحنا قولوا خلنا دحار حدا مع الترخمنا يونا او حدا بوتاخنا علل كبنا عبيو قدمو قن بنيا انجليز كوكاي بهر نيرو هجيب تعدنا عبي سبعي نيرو انجليز مسمسه قزعي هبل الحر نمنتاي بعدنا صوعنا يو سر انجليز بنيا انجليز نابلنا يلوم بهلنا خمس صبغ كوين أوالد نحل قلنا نيرنا قواسد كلنا تنوالد وربيتا ودن تدلي وحوا يخون ما نما هرما نحدنا هو يبلا خذ بهالصرف نيرنا صرفي نقرقن مكت الثالاي نبرن سبك موت كله أما نمير أتودنا يا تقولنا بره قصي خدن تزبنا بعدنا كونا بعدنا تهكنا بعدنا بهلنا فينا حجي نقرأكم يا ذلو لو ما أنا واثق زما تقول لي واثقكم يوم أنا قني نقرأكم ما أخرجكم يا ذلو الجو ساعتهم كريم وديهم تغينهم تمرت معسكر نجيم حدرها ساعتكم كأزيمات تقولوا زي بحصير ما تيخون بنام نوح أي خون انت خنقبرنا دخل مناكو إلكتريك وكو دبر بيزن حجاتي مرنحنا بصلمات وحب لنا بلناكو أنا فطورهم تاسس وحب لنا بلنا سر أيوم نطيقو طيقوم أبدينا تمرتنا عن جمرس انت أنا منتاي صومون كي وعلو خازياتهم ساعات كنا هيدا حن ساعات حدي ساعات 10 حدا خوي نزل له هو بيتي كريس ها بعلي حكمة أبوتاتنا أنت يقولون يرون كان عركيد ربها زي تقولوا أي تقبضتو زي تقولوا أي تفلتو زي تحرسو أي تستطو هذا حراي صباح دحر صباح دخي من خملت قنا خلو حاجة أنا كنت انقاق علني توم كيد ما نازو نورو أين قرونا
ناي إرقان ملكتو زيزيلو ونحن قلنا هنا لكم كيف لتكم كواتو إلى تسعة حننا حن يريح محجي أبوش ذلان ذلو أوز إلى دكتور نور عبدي قشيو مرت فلتو حكميو هو نسخاخ أبنيوكا دكتور نبلا كامر عبدي أغشخا فتخاط الآخر الجي مبارين تهنجبرنا في أودات مستمرة سخون ويش أبي كنا نمهرنا حبريت الله ما بزمرحان تملسنا زيرنا هالمسينا حبريت الله تمازي حراي صبوا مباري انت ايشمو زربا بعد قيس عننيو تزارب قوقرو أشتر رديوخ موت قنو حار قد بيركم أبدي مدكاسكم محسوات زربكو أنا إتقمكم يا أصحاب السلاسية نوتهم تصطتا مسيوم زنقركم أنت زنقروم أبدو كلهم بس حده بعد سمع موه نقرأكم سوم دك أيوم نقرقن أبدو بتشخصيان حلفت الساعتهم سلوزقون نبغشي نقرأها نقرأها حرة وليه أبدي باللقاقة أي من برام سولو قدس كاس بايت خوفايت بال يخي تلاقي في إزار الدربان وصبوا وحدي ما ذل من برق برابزي باري نبتبرتنا خنعتنا أبزي لزروانا سيوصيو نخلق يوصيو هو بلو سمع باري بسم آب وولد ومنفس قدوس أهدو أملاق لعلي تحتي سقام يماني لو من عايزة تمرتنا مسكالي مسكال زي فلت يلن سلا مسكال زي فلت قن وحديو قدم قدادم اتمسكال مدحانيتنا كريستوس تسقيلو نعلم زدحان الليو أبو خوينو تنسلس ساعات مستي أبو ذا تعرق النايو أبو خوينو انتايلو زقبرو زلو عيفلتون يومو يقرب للوميلو باري مسكال خبر زلو أبرا بعي ميتيو كفلت تخيلو الليني ودا قسطنطينوس يبهال نسا كريستيانيا ناي بيزانتاين نغوسي نسو قسطنطين ودا فيليبوس مقدونياوي ماسدونيانيو قالون ቋንቋውን ግን ማሴዶንያን እዩ ምስ ነገሰ ቅድመቲ ክርስትና ኣሎ እዞም ክርስትና ብዙሕ ፀበባ ሓሊፎም እዮም መፅኦም እጂ ሮማውያን ሐዋርያት ኣሰሚሮም ምስ ከዱ ሮማውያን ንቤተ ክርስቲያን ከጥፍዋ ሒኹሎም نبعلهم طفيهم ثم نجستات ديوكلتيانوس بزتخالو مثلا كان مريض كويس لعيلو تقرب ناي منقص ذري بلوني وتهدريو ثم وتهدر بيفايلمو أبيات كريستيانات يتأصوا أبيات كريستيانات أبيات طاوتات يترهوا أبيات كريستيانات يتأصوا إلو ويوم كريستيان قل ببزلوا ترروا أنصويكيا قبسي كلهم أبناي بس حن تشجر إتا قوبو تريراتهم أجنتا يخون
መቸስ እርጋን ይመጽእ ዲዮቅልጥያኖስ ካብ ስራሕ የለ ቶም ቆልዑ እናመፁ ዲዮቅልጥያኖስ ኣነ ወልደ ክርስቲያናዊ ይብልዎ ክብል ኣይረክበን ቤተ ክርስቲያን ግን ተመስረተት ንኽትነብር እምበሪ ንኽትረአ ይኮነ ሕጂ ቆስጠንጢን ምስ መክስሚያኖስ ክዋግኡ ከለዉ ኣብቲ ድልድል ናይ ሮማ ምልክት ይርኢ ምልክት ይርኢ በዚ ክተሸንፍኻ ክትዕወት ኢኻ ይብሎም እታ ስብከት እንታይ እያ ነይራ ሎሚ ረሲዐያ ዶ ወወሃብኮሙ ትእምርተ ለእለ ይፈርሁከ እቲ መዝሙራተ ዳዊት ክምህረኩም ከለኹ ሰምዑ እንተኾንኩ ነርኩም ሓደ ሓደ መዓልቲ ክጠቕሶ ኢለኩም እያ ወወሃብኮሙ ትእምርተ ለእለ ይፈርሁከ እታ ትእምርቲ መስቀል እያ በዚ ክትዕወት ኢኻ ኢሎሞ እንታይ ገይሩ ኣብ ናይ ኣፍራሱን ቀደም ታንክን ጀትን ኣይነበረን ኣብቲ ናይ ኣፍራስ ክሳድ ከይተረፈ ወታደር መስቀል ይግበር ይዕወት ሕጂ ጉባኤ ንቅያ ብዘበኑ እዩ ዝኾነ እቶም ታሪክ አንትሮፖሎጂ ዝተፅንዑ ክነግረኩም እየ ኣብቲ ጉባኤ ከሎ ቆስጠንጢን ካቲኮመ ናይ እምበር ክርስቲያን ኣይነበረን እንታይ ማለት እዩ ንእሰ ክርስቲያን እዩ ነይሩ ግን ንጉሰ ነገስት ስለ ዝኾነ ፀጥታ ክብል ኮፍ ይብል ነይሩ ድሓር ዝተጠመቐ ካብኡ መቃርዮስ ዝበሃል ናይ ኢየሩሳሌም ኣቡን ነይሩ ኣብቲ ጉባኤ ንንግስቲ እሌኒ እንታይ ብላ እቲ መስቀለ ክርስቶስ ቤተ ክርስቲያን የድልየና እዩ መስቀልካ ይበሃል እቲ መስቀል ኣውፅያቶ እቲ ኣብ ዓድና ዝበሎ በዓል ቅኔ እንታይ ኢልዋ እሌኒ ንግስ ዓጋመተይቲ ኳዓተት ለመስቀል ኩዕንቲ ኢልዋ ኣብ ዓጋመ ትፈልጡ ርኹም ዝኩዕንቲ ኣብ ሰንሓፈ ይሽየጥ እዩ እሌኒ ንግስት ዓጋመተይቲ ኳዓተት ለመስቀል እቲ መስቀል ድሓር ኣውፅያቶ እቲ እንታይ ኮይኑ ብኣይ ዕድመ ማለት መናእሰዮ እናእሽተኹ ጓሳ ከለኹ እንታይ ይገብሩ ነይሮም እቶም ወታደር ጣልያን ተዓድና ኮንፊን ስለ ዝኾነ ሰኛላሶነ ዝበሃል ነይሩ ሰለስተ ሕብሪ እየን ራድዮ በአን ይመፅኡ ዘሎ ሕጂ ምልክት ይገብሩ ጭርሒ ዝበሃል ኣሎ ብቲ ዓዲ መዓል ፍቕያኻ ዝበሃል ኣሎ ፋቐየ ማለት ሓለወ እዩ ሕጂ ከምኡ ይደልዩ ነይሮም እቲ መስቀል ምስ ተረኽበ በብዓዱ ብሓዊ ክሳጌ ዳሜራ ገይሮም ቤተ ክርስቲያን ዝገበረ ረኺብናዮ ንማለት እዩ ዋና ነገሩ ንደልዮ ግን እቲ መስቀል ንኣና እንታይ ኢና እዩ ንኣና መሐጎሲና ንኣና ደጋፊና ንኣና መፀናኒዒና ገጽና ግንባር እንተገበርናዮ የጸብቐልና ኣብ ኢድና እንተገበርናዮ የጸብቐልና ግን ኣብ ልብና እንተገበርናዮ እሱ እቲ ዋና ነገሩ መስቀል ንኹናት ኣይንወስዶና መስቀል ንሰይጣንና ነባርረሉ ምልክትና እዩ ንሱ እቲ መስቀል እቲ ንግሸን ኣሎ ዝበሃል ኣነ ኣይዛረብኒ ስጋዕ ዘርእዩና እምበር ግብፂ ንኣ ገዲፋ እንድዒ ክትበና ኣብ ታሪክ ናይ ግብፂ ኣንበብኩን ዋና ነገሩ ግን እቲ መስቀል ኣብ ዝኸደ እንተኸደ እቲ መስቀል ኩርዓትና እዩ መስቀል እንስዕሞ መስቀል እንሽከሞ ንድሕነትና እዩ
حدا أبونا بحدا عدي نتو مسكل كابتي سقل أوري رمو تمثلات مسكل كابل بي جنا يتوسون خنوهم كابل بي يتوسون خن هواريا باولوس أنا بخالة أيحبنني بمسكلة كريستوس يلو نمنتاي نعالم زد حانة عالم زد حانة له أنا خا زحبنا اليوم اتبعال تمسكل وسخ نقرأكم لو ميكون مقابيت عسرت معلتي أبعدنا مقابيت فلتوهم صمع 400 درقي إزي مسكرم عسرت شوعت عم معلتي اتنا يقولوا قوتا بيتي كريستيان تسريحو زدت مرق اللي أبتت مرقة مع النيرم تزبال كخومنا يروساليم مكاريوس ناي اسكندريا أتناتيوس مبال إسرائيل ناي قبسي باترايل خات إزيوم ترخيبهم تمسكل بتكريستيان زدت قولوا قوتا تسرح الليم تقولوا قوتا ذلو حج خاء تقلي أن السرحات يكونن كسروي بشدش سميتن 14 عمت مرت كفار سماتيو نزو كل أبيات كريستيانات أبلاشوا أفرسوا بتلهم مسكرة إزي كيلوهم إزي كابعدكم زماسو مهورات فلاتات نتقول عبزي هياب هيبهم قدفل حجي قولوا قوت بتلهم كتقولوا كلكم تقوم بحكم تأتوا نمنتاي عثماناويان كجزء خلوا ثم صار كريستيان سقولهم أرجز حجم أتوا وثم عثماناويان تاجرهم أحسرها بلومو أرجي وي بغلي وي جمال كم ذي أتوا حجي كوسراي أبلاشي خير أقبسي كل قدامات أفريس أبي أنطوكيا خا بمر أفريس خير إذا ظلوا مسكال زي بعشرة مئتين 11 مسكلاويان صرحويو تقولوا قوتاقن نايلنيو نانا انتاينا نعدنا انتايو زي أبعدنا أبابان بابان ذرئي أمسكرم عبير 4 صومية لكن انتاي بهرتي مسكال حصي تبهيلو تريفو السويت وانا تمسكال ترخبرلو محلتي اسكندرية تخبرو نزي تبى تخشيان تسرحلو نتيجة تمسكال ترخبرليها بعسرت محلتي ياتك بحجي أبصوم 4 إزلي يقورون يوم قبسي شو ما عالتقن سلة مسكر كبري بإزلي قدسو حجزة محواتي مسكر قلنا نخيد ويزن التحقاقز إزم كيح مسكر تقورو قال لي يوم دك سويسيام دولوم دك يوم دك إنجليز أنا قد سنة وانا نقرقن زمس قونيهم كيح مسكل عربن أيهودن كواقو خلو كيح مسكل يأتو نيرو نعوصاي بلون رجعت حيث خير نيرو نحنا خا مسكن من تلتالا يكونن كمتي أم مسكل تسأله كنكون عين خيلن كويناون نفري بالنانا هاريا بيتروس كل قروس سكال كل أبروما تاسونوتو نخال نامهار إمر سلا بسقالا كنا نحنا زلنا انتايو محلنا دا خين كين التحبابر مبر بس مسكلنا زلنا قبلبنا
قدم قدادم نحدنا نحبر أبو زمو تقلع أدي زمو تقلع اللونا ثم قلعوا مسعبيو فرق ونيوم أبزنا يقبس أبيات كرسيانات دقاقهم قوانا بزحلو ويوم قلعوا نبرزت أما قوام دروت مرحيو مسي أفريم دكي نبي تخشياني ما حدا دروال له أمريكا قرص لكم كاليوم ينظروا أنا كو سدسين خويني مساخو سدسين خويني مسيح حجنا احنا انتهينا نحبر امه ومنات سبي مرحونا تاخبانا ومنات سبنا تجنزب يحزو كابو النات حقاقزنا خنكينا بحنت تصابعتها معار مبلع دو يحيش بحربع بربع تصابعتها بربع تصابعتي بصحهم معار كم تسخيلي نحنا خا مدحانين انتايلو كل تنسلسن بسمين تسميرو مسي أنا خا أما خلون خوني سخاتكم تايت قورو قولي شاي تفلتون بر بقولي شام نقر كوم دك بتجازن لكم سخاتكم مالومي سخاتكم دك بتجازون كل هاي دكاسن هجي زرع غوري جن كلاي بهال نوري الجن احنا محبر نقبر بتخشان زي محبريو قدوا فومت يوم قد بركم ويقول له ما انت الا ذليله نفس ما يدبال ما انت الا ذليله لا مدريو صباح نقول خمس يوم مصحف قدس كوقاهم كله ثلاثة يوم ثمسب حجي كابشمون تميتي قوان لعلة تترجم له تحر حدا تايلو وحيد نايلو حدا تقول واحد احنا واحدنا ثلاثة زيرو انتقلنا اكزيابير انتمسيو بحدا حدا شحن قونا ثلاثة تقينو ثلاثة قونا رئيكم أمريكا بيغازيتا تسقون سبن تسمعهم والعمز يخما أخذ مبراق أسلامايو فلوريدا تقوينو بما زي ما أخذ زي أنا ما أخذ ما تسمعوا كلهم رديهم هيمانوسي تيقونهم أمريكا سب ببناتو اكبلنا نوفمبر موداتا ديسمبر مجمريا خينا نتنسب مكينا شماقلتات اللونا كنرد ألو حمامات اللونا مو مكينا ردنا هولو بمحبر ارقصانيا وكان حدا وساسي قوم يوخو واشنطن دينا برك أنا ما يقبركون زيك برن نيروكويو سقط فلتاها هو ثم محارة تقرنيا قد في لمني تو خمس بلن خذلوها بخلت تايلكم زي سلعلوان أديو 40 نبرة ودقالوا من رأسيهم شم نيدخل أنقان تايستا إلى بل نبسرات تقرنيا دحرجنا مارشا بيدي أيكون ناي منقص إلا وقام قاخوني لسوقي كويو مبري على ما منا نفلتونا نانا يكونن هجي مسكال نانا اتن خبرلون اتن خبرونيو نبعلو تو قيح مسكالكو اب عالم تزرقحيو
أب جنبا كويس اللو بيت صحفت أب عدنا كلت يلبون ثم تصرفتوا وحدات يوم أبيات كريستياناتنا قصر اللون طرحتها قول لله يا زلامبر بزح مسكلا يرئنيو نمنتاي أنترنيا بأنا صرفيو أنترنيا صرفيو وتخيلت كوي قالوا خلنا قل نتبون بعد ناسبرو انبلتا غيرمو بعل ولد اندشاو سرح سينهم تنبارا ينفحون نبرو اجت مسكل نشارة خنقبري كنان نتأكدنا خنخبرو خلنا بمسكل أما خاينت كنرد قالونا تمرتنا بالنت مرمرة خمس خلو وتم ناي ماثيماتيك مرقا زخون كنتم قلعو انت براحكم لهم عبير رداءتايو نتنرستات اتم حكمات نصيحك لو مثال لأمريكا تريفون بر سيقع على اي عالم كوينات نايسب اكال بملؤو قريخ اتمرحاني ثلاثين نيرو نقرن زي كابزي جميروم كفالين زبلو زلو قريخ قام كده حجي لاتين طاليان شربيلو سلولو تقدم جن توم ناي قريخ مهرات كده اتو اب كفالين زلو ام زبلو ومبري نتحنقولا ينقرونان تحرقن مسيو لبي سكاب حجون قريخ مستقملو زلو إتعصمتي قرخيا كله مدحانيت قل لاتينو سلاني أمريكا سلوا قل نحر عالم كنات اتنا حكمنا سمون بين أمريكا إنجليزيا خوينا إنجليزيا ثنا قارخات فلتقو بعلوم تم إنجليزا لو أب كندا لو أب أستراليا لو أب أفريقيا لو حجنا إحنا مسكال انتبهنا يكوننا تطلع مسكال كوحيد لهم نمنتاي تقيح مسكال ثلاث اللي نحنا قن باسم كريستيان أينكون باسم كريستيان أيكون بقبري كريستيان كنا ناتحقق هذا أبزي حجي صعدكم نصعد تمرت كتبوا لكم من حدا نصعد تمرتي كإلات نزلوا كندقفوا لنا أمريكا وانتهم ذولو we help those help themselves كإن مسدتين يا مخان ناي فول جرايد نبر ناشينالوس ناي بايتو سب جرانت هالو ناتو زواب هيبو من أمريكا مسيانيري الحركة سدت نبى أمريكا برا كان أي خدمة بركوبية إحنا اتمسكت راح قيس عين قبره اتمسكت راح قبل سنة قبل بنا يخون أتي تمهروا خلنا كبرنا زحبيهم كل يوم انتاي بلو تحدي أتاجوا يبلو بريادا خوينا يبلو أي بقبري بلو خاتي بقبري خريستيان نخون بقبري مسكن نخبر مسكن باري نتصقوم نردا صباح كون نبانا وكسمسيا عدم كو ترافيك مالت كويا عالم زو انتاي لحدا جزيانة وطنت يبلنا احنا ايه تي اخوات ارخات قطاتم كيتبلني يبلنا ربيع اسرائيلنا الوطا بعد ودي ابلانا يوم دقادنا يكون بسكنيت يوم يوم وابسكن ارخبين نقول قلنا اين حقنا يا برها يزار بنانا اجي مبلتا واتا ازي كالي تعرف نتم حرشانا زتبعلنا قوبعنا اين تبعنا تحمقنا كلها تقويو جنت ايزل لنا نحنا
أب قربتك سبعة موتا سبيتن تليا لب بال صباحات نبغالك مزبسح رئخا أبو أنت مويتو وسبيت أنت مويتاتكم نقول له على مسي زواريا لو من أبزي صباح نبتي أتم حواتنا إليه إنجرا نبالاشو أبقى أم مأدنا أبصرنا اللو بزحات حواتنا أيوة أقول لوا أنا زعبة يا خبازنا برادتاتنا يلبون زي فلتقول عز حذا أقول لوا من أبو كابسلست أوان مبلع سقع زبتس مشكقنا اتحنتين آتاتو من الأكأنا على منبر زوارية لو من أبوهم صباحنا بانايلنا عد السلام لنا مسكنا كويو اندقنا خاسب زوصوكو سلزي اتي بإمنة اتقبرو نقر وقال له تسفال له خايو اتي سلف كونفيدنس بال معراباويان صبوق مقبار صبوق إلى منبر جن واقو ما يخلو من يملاخ كم تي نوتو محواتي يتقوركم تي أوريش نقرنا عسرت بهيرو أوريتن شد الشريهم تزازا وانقلت بلوز اللخم إتن تزاز أما تيوس وانجيل إسران حمشتن زلوا عن كاس يتكاس زلمبر تزازا يكونها صمية زي بلعهم يزبل يتن عن كاس أبين زلوا أما تيوس حمشتن شدشن شوعتن معراف زلوا نسن ينتن كلن يهودي انتايلو من هزل إيش أمين يهودي أحد هيلو هالسلة علام كله نحدا يهودي زاد حانة سب نعلم كم زاد حانة يبلو حدا يهودي نعلم كم زاد يلو ما نساتهم أي تبولين بلو منا بهلو ميو اتعسرت تزازات أوريت تبلو عسرت يكون إذن عسرت ناتو بحجرين شدش تميتن عسرت ثلاثة يتتزاز أبدي كويم سوا زباسو مساونا مكاريو زين فلتون نام متمهركم إتات إزاز هم مزبوط هم عسيوت ينذبها إتن بقبري كرأة ذلون تزازات شدش تميتن عسرت ثلاثة قبرون أي تقبرون زبلاخ اللوا اتحدشنخ بمعالتي ثلاثة ميتن سان حمشتن إتن كالوخا كلتا ميتن 4 شمنتن حجم بارين احنا نتقول بحاصرو قل نتي حونا نتحبت نرأيو نرى دادا بتي ارتراويو بتي واقع نركبنا إزي سنة يتملكتو قاليو دقايو قاليو قلايو geographical difference doesn't make any difference. Geographical أقامات نودي إرسرا بزي قال نخلق لكم يا نعلم دي تمسكال سي بمسكال كيح مسكال نخلو يمزردو نحنا خام باري ننحدرنا أبتكزانا 4 جزانا نحنا كساكونا كابتي عدي تفليو
إتي عدي هو يخبها الكله نصقام نقدفنا نيرو أربعة توم كلته أحوات دقبون دقننيهم كلتيهم كا عركوي أبا حوبين عركو بوينيهم توم حدا مسيوم بقى قساق زي كريسماس كارد بحمسان كلتن أبوستن يتجمعوا أبعدنا جن تاسا حموتو نجزانا سلسة مس كاب جزانا سلسة خي إزي مستمسكلي إذا تحضر ناير رداتا كله تجزاوتي من جرجر أدو كوينيو يلون سب جن اتي وذي قبر ذنبرن رغبنا يلنانا اتقالهم ذي قبر نبركون عايشو أبوساتنا زم عايشو أبقر خلاعو زفالوسي بهالنريو كولوك زي واقو سر عشنات خوي زخري سرخبن لو مقن أبونا رأس تسمى إرتراويان كل خلو توديها الجيح واتي مسكل مقصيت راح نقبر مرد نقبره إتس تاريخو نابلا لي نابتن تعيش مقشن أي كيدني إتو مسكل ترخبلو ترحنا نقبره ولي رسع الكورس رايكو نوت مسكل حيزو خير نيريو ب600 14 حجي سبات ايلومو كيتو قدا خيتو تنكو ايلومو نحد الياقون اشكمو وسيدون نفارسي او يقبرو نوت الياقون كي نقر يقتلو نقرقن سبز قبرو زقر نقرو غينو اتو مسكالي ملس من يمصو تي ناي تي بزانتي منقصي دخيمو نيرم كلت يوم شعو يتحنى حون يوم نيرم هراكلس زبال تنقص كيلو يمسو أبسي شدش ميتن أسر ترواتي هو أب قنا خلويو كنيك عسرا كيلو يمسو مسمسو نقول قو تاريخ من تخونكم بريك وص خلوه كابلانكا غيري اتي أبون صقعيلو نقوسي لو أبي نكسنا قاسيو كريستوس نظم اسكالزي تشكم خلوكو أبرسو زودي أين أشوخ هنا تقدر نخدان كأخم ذنات كاوركي كون أتفيلو هاي سواء كان أنا قلت ودي حج حمشت حج انتاي كوينو تمسكل مسامسو انتاي رومو توم كريستيان صلاتنا نيروم يوممو كسللنا لهم أي قبلاني إنسان أي قبلاني تارك الكولاي دحر محل اللومينو السوق دفوم نحنا صومن كل صوم تصوم هرقال تبهال نايت هرقال نقوسيا نجرجن إتا سنبته نصوم كما زربوا إلى مركيال وأمس أو نحن بنديت بنو أي تملكتونيا نخاليها حجي نحن أين برنان تفلالنا ترحقنانا سما 4 هرقال إننا نصوم علينا نبينا يزقورين حساب كم مقراب قن زخل كلني لنا حجة مسكال تملش مسيو كابون الحركة تبعيلو إن قرصي تخافى في لمومنا تقابيرو النبر مسكال أو تيخا أو قشن مقبارو انتاي دعوته انتاي وقات رخيبويو يريونا أنا كنا قربكم
እቱ መስቀል ረኸብናይ ኣይረኸብናይን ኣይኮንቱ ዋጋ እቲ መስቀል ኣለና መዘከርት እቱ ኣብ መስቀል ዝተሰቐለ ንኣይና ኣኹምን ዘድሓነ ወልደ እግዚኣብሔር ይኣኽለና በረከቱ ብቻ አንተ ረሲዐየ ነይረ ሕጂ በዚህ ኢና እቲ ክርስቲያን ንብሎ ዘለና እርቃል እታ እርቃል ተወሲኻያ ስለትን ኣይጾም 40 ግዜ ብኻልእ ግዜ ተማሂርና ይኾን ንመሃሮና እምበኣረ ሕጂ ዝደሊ ዘለኹ ክስታይ ይገበር ንግስቲ እንግሊዝ እኮ ዝኩሉ ዓለም ዝዋጠየለን እኮ ካብ 300 ንላዕሊ ምግባረ ሰናያት ቦታ ሰባት ባዕለን ዝኣሊኦ ነይርዎን ተባሂሉ እኮ እዩ 15 ጠቕላይ ሚኒስተራት ምስኦም ክኾኑ ከለዉ ከይተባእሱ ብሕጊ እኮ እዩ ሕጊ ስለ ዘለዎም መገዲ ዘለዋ መኪና በቲ መኪና ትኸይድ እያ እጂ እምበረይ ወደ ተዳለዉ ንስኻትኩም ክትወፅኹም ጽናሕና ኣስጥብቐሽ ነዚ ክዘርርኹም ኩልኹም ግን ኣይትዘርሩንኹም እምበረ ዝኾነ ኣብታ ኮፍ ክብል ይኽእል እያ ኣብዚ ግን ኣብ ምሳኹም ኣይዘበሉ ዓመት ከም ዕለት يحلكم أملاخ كفو إذنكم كفو أي يسمع أعنتكم كفو أي رأيا نايتا هاجر تنسايا يرؤكم مجلس بخمس سايت مصنيا سايت خويا بخمس سايت مصنيا زمصا خمصايو دغن حابركم صنحو حابركم سرحو حابركم نبرو ناي كاغزابير بس زبلو معلتي صوعني ببذلنا يا سلام يا كلكم فتوكم سواتنا نفسهم يحرم املاخ نتادسوا سبيت سوء قال سوء حفت سوء صنعتن برتعتن نتنزلوا نتنزمتها من قصة السمايات يهبل حجب تدالهم املاخ مسكولنا اقول حمد كم حلت يحلونا امين በስመ አብ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ጃሁሉ መስዋዕተ ደፍና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕ በሰማይ በምድሪ እምነትና ንመጽና ባዕልኻ ርዳና መንፈስካ በመላኽ ባርኽ ጉባኤና ንዓበይ ወፅይ ጸጋ ዘይጸጋ አሜን ሃሌሉያ አልፋ ኦሜጋ
ከምዝዋን የብፅሓና ጐይታ ንዓመታ ከምዝዋን የብፅሓና ጐይታ የብፅሓና ጐይታ የብፅሓና ጐይታ ነብዝና ዓመታ የብፅሓና ጐይታ የብፅሓና ጐይታ ከምዝና ዓመታ ንዓመታ ከምዝዋን የብፅሓና ጐይታ ንዓመታ ከምዝዋን የብፅሓና ጐይታ የብፅሓና ጐይታ የብፅሓና ጐይታ ከምዝና ዓመታ የብፅሓና ጐይታ የብፅሓና ጐይታ ከምዝና ዓመታ ንዓምፃነ ዓመት ከመዮም ያብፅሓነ ያብፅሓነ ዓመት ከመዮም ያብፅሓነ ዓመት ከመዮም ዓመት ከመዮም ያብፅሓነ ዓመት ከመዮም ዓመት ከመዮም ያብፅሓነ ያብፅሓነ ዓመት ከመዮም ያብፅሓነ ያብፅሓነ ዓመት ከመዮም ያብፅሓነ ዓመት ከመዮም ዓመት ከመዮም ያብፅሓነ ዓመት ከመዮም ዓመት ከመዮም ያብፅሓነ ነፍስይ ናብ ኣምላኽ ያዕቆብ እልዕናኻ ካብ ምቕማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግስካ ነፍሰይ ናብ ኣምላኽ ማዕቆባ ዳወይ እልዕልና ባኻ ካብ ምቕማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግስካ ነፍሰይ ናብ ኣምላኽ ማዕቆባ ዳወይ እልዕልና ባኻ ካብ ምቕማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግስካ በዓል መስቀል ይግበረልኩም። ሕጂ ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ድማ ኣሕዋትናን ሓድናን ናይ ገንዘብ ድለባ ፋንድሬይዚንግ ኮሚቴ ድማ ቁሩብ ናይቲ ከምቲ ዝረኣኹሞ ቀፅሪ ቤተ ክርስቲያን ክስራሕ ተዳልዩ ስለ ዘሎ እሞ ድማ ይሓቱ ስለ ዘለው ብድሕሪኡ ንሳቶም ምስ ወድኡ ኣድንኑ ኢልና ንደገ ናብ ዳሜራ ክንወፅእ ኢና። እቲ ናይ መስቀል መዛሙርና ድማ ካብ ውሽጢ ጀሚርና ክሳብ ኣብ ደገ ክንዝምሮ ኢና እሞ ሓንሳብ ነዞም ኣሕዋትና ንስማዓዮም። እግዚኣብሔር ደጊመ ብሩኽ በዓል መስቀል ግበረልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ረፊድኩም እቲ ዘይቀልጥፍ ዘይድንጊ ነቦና ቀሺ ዮሐንስ ናብ ቅስና ማዕረግ ዘብፅሐ አምላኽ ዝተመስገነ ይሁን አሜን። ትማሊ ብሓቂ በረኸትን ሓጎስን ከማይ ዝፈሰሰሉ መዓልቲ እዩ ነይሩ። ምስጋና ንኣምላኽ። ብሶሻል ሚድያ ብዩቱብ ብፌስቡክ ካብ አልባከርኪ ኒው ሜክሲኮ ካብ ሳን ሆዜ ካሊፎርኒያ ቶሮንቶ ካናዳ ኣብ ሙሉእ ዓለም ናይዚ ቤተ ክርስቲያን ስነ ስርዓት ትከታተሉ ዘለኹም ሰላምታና ናይ ኩላህና ይብፃሕኩም። ንመጀመርታ ግዜ ሎሚ ድማ ናብዚ ቤተ ክርስቲያን ዝመፃእኩም እንኳ ደሓን መፃእኩም። አቶ መንግስቲ ኣብ ተኽለ ካብ ጄኔቫ ስዊትዘርላንድ እንኳ ደሓን መፃእካ። ሞባእ ክትህብ እንተደኣ ደሊኻ ብዩሮ እውን ንቐበል ኢና። ካብ ክፍሊ ሓበሬታን ምኽርን ዝመፀ ሓበሬታ ሰንበት ሰንበት ኣብ ሮም 106 ኮፍ ኢሎም ይፅበይኹም ኣለዉ። እቶም ክትምዝገቡ ትደልዩ ኣለና ይብሉሎ እሞ ግን ስለምንታይ ከም ዝኾነ ኣቦይ ቀሺ ከረድኣና እዩ። ራይ ከመይ ሓዲርኩም? እግዚአብሔር አምላክ ተመስገን ይኹን። ብሩኽ በዓል መስቀል ግበረልና ሞ እዚኣታ ቅድሚ ሕጂ ብሳባን በብሃይለን ዝሕበረና ዝነበራ የሕዋትና መፅናዕቲ ክገብሩ ነዚ ሕብረተሰብ ዚ ኮሚኒቲ ናሲ ዘጋጥሞ ፀገም ናይ ፀቕጢ ድዩ ናይ ገለ ድዩ እሞ እቲ መፅናዕቲ ድማ ናብ መንግስቲ ቀሪቡ ሲ ብዛዕባኡ ገለ ሓገዛት ክግበረሉ ዝኽእል እቲ ፀገም ተዘይፈሊጦ እሞ ሓገዝ ክትሓትት ከለኻ ኣይክርከብን እዩ ማለት እዩ። ሕጂ ንዓና ዋላ እኳ ተዘይኮነ እቲ ውፅኢቱ ንመፃኢ ወለዶ ክኸውን ምእንቲ ሓበሬታ ዘለኩም ፍቃደኛታት ኮንኩም ኣብቲ ዘለዎ ክፍሊ ሓደ ክልተ ክንደ ቁርብተይ ስድራ ቤት ይደልዩ እሞ ሓበሬታ ክትብዎም ከም ሓደሽቲ መፃእቲ ናብዛ ዓዲ እንታይ እንታይ የጋጥም ነይሩ እንታይ ዝሰማዕኹም ኣሎ እንታይ ዝረኣኹም ኣሎ ሓበሬታ ክትብዎም ኣብኡ ከለዉ እውን ቁርብተይ ናይ ምምኻር ሓበሬታ ይህቡ እዮም እሞ ኣብታ ክፍሊ ከይድና ንተሓባበሮም እቲ መፅናዕቲ ነዚ ሕብረተሰብና ብምሉእ እዩ ንኩሉ ዝኸውን ማለት እዩ። ጥራይ ንዓና ዘይኮነ ንኩሉ ሓበሻ መፅናዕቲ ገይሮም ውፅኢት ምስ ረኸብዎ ኣብ መንግስቲ ቀሪቡ ብኡ መጠን ከዓ ነቲ ፀገም መፍትሒ ዝኸውን መንግስቲ ሓገዝ ክገብር ተኽእለሎ እያታ ሓሳብ እሞ ንተሓባበሮም ውፅኢት ንዓና እዩ። ካባ ንዓናኻ ዝጎድለና ዋላ ሓንቲ የለን። ስለዚ ኣምላኽ ይሓግዝ ኣብታ ሮም ኪድዎም። እሺ ኣቶ ተወልደ ሓንሳብ ናብ ዝምፁ አቶ ተወልደን በዓልቲ ቤቶም ወይዘሮ ገርግሽ ጓሎም ነዚ መፁ ዘሎ ቀዳም ይመርዑ ኣለዉ። ሕጂ እቲ መልእኽቲ ቅድሚ 2 ወርሒና ነጊርና ማለት እዩ። ሕጂ ግን ረሲዕኩም ከይትኾኑ ናይ ወላዲ ነገር ድማ ሽግር እንድዩ ብቐዳማይ ገርግሽ ዛርባ ነይረሲ ወይ ኣነሲ ተፀሚቆሎ ቢሉሎ ግን ሰብ ዝመፅእ ኣይመስለን ኢላትኒ። ዋ እንታይ ሞ ሽግር ኣለዎ? ሰብ ብምሉእ ናይ ቤተ ክርስቲያን ክንዕድም ኢና ክመፅልኩም ኣጀኹ ኢለ ኣለኹ እሞ እቲ መርዓ ከም ዘሎ ኣቶ ተወልደ ሰላም ሰላም ክመድሃኒ ዓለም ኣሕዋትን ሓትን ብዝሓለፈ ግዜ ከም ሰማዕኹሞ ጓልና ክነመርዑ ኢልና መልእኽቲ ኣብዚ ጠጠው ኢልና ነጊርናኩም ነርና። ዝኾነ ይኹን ሽዑ ዝነበርኩም ኣለኹም ዘይነበርኩም ከዓ ንክሰምዕዎ ኢልና ብድጋሜ ሓደ መልእኽቲ ክንተሓላለፍ ስለ ዝሓሰብና እዩ። ጓልና ወይዘሪት ሰምሃር ተወልደ ምስ ኣቶ ዳንኤል ኪሮስ ኣስፋሃ ብዕለት ሓደ ናይ ሎሚ ሰሙን ማለት እዩ ቃል ኪዳን ዝኣስርሉ ስለ ዝኾነ ኣብቲ ሓጎስናን ኣበባናን ምሳና ክትውዕሉ ብክብሪ ንዕድመኩም ኣለና
ቦታ መድኃኔ ዓለም ኣብዚ ማለት እዩ ድራር ካብ ድሕሪ ቀድሪ ሰዓት 4 ክጅመር እዩ ስለዚ ሰዓት ድራር ሰዓት ዝጅመረሉ ቀትሪ ድሕሪ ቀትሪ ማለት እዩ ወይዘሮ ብስም አቶ ኪሮስ አስፋሃን ብስም ወይዘሮ አበባ ገብረ ህይወትን ብስመይን ብስም ክብርት በዓልቲ ቤተይ ወይዘሮ ገርግስን ዕድሜ ንገብረልኩም ኣለና ይብል Okay. حجر خلنا نقرأ. أوكي. حتى آيفون حتى لما I think سامسونج يتمثل ودي أنت تقريبا على أمه تدلوا سبعة تدلهم برهان الزاربو. أبيت سؤال ممكن على حال مزاكا مسؤول استدرابيت. يحواتنا أنا فندريزين قربتي كزاربونا يوم لما عالتي كن مساعدة من صعب. تينا financial statements توهابا نخن ببالكمية. حنتي عدة عبالنا لان 300 قرشي من اللوا حدا بو نفتحاتي لومي بلو مالتي وقلت 100 قرشي ومالو حنتي حفتنا ناي مبصع إلى 100 قرشي كلت حوات ثلاثة حواتنا دم خمون حفتنا انتهي زبال بتقريني بزحت 3-4 خانة خلا ها يحواتنا هو أوكي نايبون درس لزهوني قريتها أوكي 3 حواتنا مالتيو أحدين 6 قرشي تحت شيحن كلتا 200 قرشي تحت دما كلتا 240 قرشين هي من هالوا حنت حفتنا دما خمقول لو بزفتحوا مالتيو 5 قرشي من هالوا حدا حونا الشر I think أنا خجاجة زيادة لأنه كون اللوا مخناتو كلتا 200 شعات قرشين 10 سنتي من هيبو لو أبزي خجاجة كلني أوكي حدا حوناهم كمون فتحاتي له خلتا 100 قرشي ولا حدا سدرابيت إنه 3 سدرابيت نقابل النتيلهم توم حدا 250 توم كاروت 10 قرشي توم سالسوت ما 450 كفيلو معلوم حدا فاميليا حدا سدرابيت مالتي لما عالتي كابتن بيت خريستيان ألك حموز نبروسي 10 قرشي 10 شح قرشي نبيت خريستيان يخون حتى حمشت شح نت عصر مسرحيت حدا لما حمشت شيء لما أديتات كحقسهم دريم مثلا نفان مجزئ لهم هيبو مالو حجي أبزي كي تاسنا كن حالفو زي كبا شوعات تسدرابيت نبيت خريستيان كابتزل لك حوو جنزب 7 شح قرشي نمدهاني عالم يغني لهم هيدو اللو كابزوم لومي ولدت مريم إلهم زفتحوا دما كلتا 100 قرشي هبو مالو حجي تقرنيا توديو مالتيو تزخلو قانقا مسئلو بزعبا مسقانايو بمحارنيا يدما كقاقا دما أكلني چارو مرهاني عالم لاج انقتي ملس ستتونيا لنا مسقانا يدرسو آمين يهون يهتي لج بمحزن كانسر تسقعيتا
ዶክተሮቹ ሁሉ ከአቅማቸው በላይ እንደሆነ ነግረዋት ነበር። ጁን 4 እዚህ መጥቼ ለመድኃኔዓለም ነገርኩት። የኔን የኃጢአተኛዋን ጸሎት ሰምቶ እህት ገብርኤል አሁን በሙሉ ጤና ትገኛለች። ለእህተ ገብርኤል የደረሰ አምላክ ለሁላችሁም ይድረስ፣ አሜን። አጸቢቆም ድማ ጽሒፈሞ በተጨማሪ ሳላመሰግን የማልፈው ጁን 4 የዕለቱ አስተማሪ የነበሩ አባት ጸበል እያደሉ አስቁሜ አማርኛ ይችሉ እንደሆነ ነበር በእንግሊዝኛ የጠየቅኳቸው። በደንብ ነው ነበር ያሉኝን። ስለታመመችው የእህቴ ልጅ እንዲጸልዩ ስነግራቸው የያዙትን ጸበል አስቀምጠው እጄን ይዘው እጃቸው እየተንቀጠቀጠ እጄን ይዘው የጸለዩት እኔም ወዲያው መድኃኔዓለም ደብሶ እንዳዳናት ያመንኩት እግዚአብሔር የአገልግሎት ዘመናቸውን ያራዝምልን፣ አመሰግናለሁ ብለው ሕጂ ነቶም አምሓርኛ ዝትኽእሉ ማለት እዩ ኢሎም 100 ቅርሺ ሂቦም ኣለዉ። I think ودي له مثلا I think I'm done ما هو بعد سامسونج نعم حنت ايفون ناي صغريدا خوينا ترخيب الله مثلا صغريدا بزي على خبرنا اخي ወይ ما خنسدلك صغريدا لكم ابوا اوكي سامسونج ولا مريم نوع حنس على حال متاهم سبب صبوغ دهاي سلازغونكم نخبركم كما يكنكم كما وعلكم كما يحاديركم بسم ابن والدن منفس قدسن امين بمجمرتا ابتقدم زي زمصنا متاو دياقون ربل قعدس بركة هرش كش يوحنس قعدس بركة قعدس برنا كلنا أبونا من كوريس كا نايجزينا حواريا سلزخونكم أبونا أبونا هانا يجزينا حواريا سلزغونكم نعنا خشنا عدمين أقلقلوتكم ينوح اليوم مثلا نعنا خشنا أثناء وعا نقع دسبلكم نعنا أمامنا نقع دسبلنا إذا برخت رخبنا يسد لنا بحكي كنا مسجونين تحت لنا كنا مسجونين يقبامو قع دسبلنا نقولنا بحكي عدلنا تاتينا بيت كريستيان سكافيتار نيرنا أيو كهناتنا عند عبيهم يخدوا له عنا وندا قدر الخير خليمو سكافيتار نيرنا أيو يغني لنا سكافيتار نقوليلو أبن من كوريوس ولد مريم شبون دي تفي أبونا بنكوريس كويله نبانا نعنا ريتيو مقاريوس
ታሪም له እሺ غنيلي ስለዚህ ቀድም ምጽና ዘሎ ከም ትፈልጥዎ በዚ ጀሚርና ዘለና ናይ ድለባ ገንዘብ ስለዝኾነ ነቶም ከነመስግንና በሐቂ መጽና ዘለና ነቶም ዝሃብኩም ከነመስግን ነቶም ዝሃብኩም ብሕጂ ከዓ ከነዘኻኽረኩም እዩ ስለዚህ ቤተክርስቲያን ናይ ኩልናይ በሐቂ ከምቲ ኩሉ ሻዕ ንብሎ ኢደይና ክንብል ግድቡ እዩ ግድን እዩ ንገብር ከዓለና ስለዚህ ሓደራ ነቶም ዘይ ናይ ፕሌጅ ካርድ ዘይበፅሓኩም ዘሎ ሒዝና ኣለና ስለዚህ ቶም ዘይሓስኩም ሓደራ ኢልኩም አልኢልኩም ተቀበሉና ቶም ሕጂ እንደገና ሓቶም ሕጂ ዘይከፈልኩም ወይ ተማጻባዕኩም ዘለኩም ከዓ ተማጻባዑ ንሓትት እቲ አማውንት ይኮነ ዘገድስቲ ብዝሒ ይኮነ እንደል ዘለና ኩሉ ነፍስ ወከፍና ቤተክርስቲያን ጉናና እዩ ቤተክርስቲያንና እዩ ኩልና አባላት ንኹን ብዘይገድስ ዘይንኹን ቤተክርስቲያንና ስለዝኾነ ዓቕምና ብዘፍቅደና ኩልና ሃይ ክንብል ኢና ንፅበዮ ዘለና ካልእ ንስዩ ዋና ክዛረቡ ብድሕሪት ከምቲ ዝተባህለ በቦታትና ብዙሕ ፈትልሲ ንበሳይ 10 ይበሃል እሞ ብዙሓት ስለ ዝኾነ ከዓ ንሕና እቲ በፂሕና እቲ ሓሲብናዮ ዘለና ናይ ዳርጋ 40 ሚልዮን ዝኸውን 250 ሺህ ዝኸውን ግምት ዘለና ናይ ዝቕፅራን መስርሒ ክንበፅሖ ምዃንና ብዙሕ ኣይንጠራጠር ኢና ከምኡ ቁሩብ ስካፌታት ኣለና ጌጋታት ክንገብር ንኽእል ከይንጋገ ንሕና ከዓ ብተመክሮ ዝሓለፉ ኣሕዋት ስለ ዘለውና ምናልባት ድኾን ምኽርታት ዝያዳ ምኽሪ ኹቡና ዝብሉ ሓሲብና ሰሎሞን ተስፋፅየና ኣለኻ ዶ نيش حساب نيش حنسار زارب سلامون مخرج بنا زغل تخوين صباح حتى ربي لك نتصلى بدحري سامسم حاونا هم بلناي زم بزح مبصعات مصنا سلازلو ببحر نغرنا سامسم سلام زخوركم سدرا بيت مدني علم كم يلهم يا بيهر مسكين رحس أو دعمت يقبل لنا آمين حسير كجبرة بمعدامكم يغني لي نتي تعنا هيبو سلام هيبو فقري هيبو أبيتو خنما لالس زبك عنا أملاخ يمسجنه أبز حدش بيت كريستيان مهلاونا بتصبق تستمع رواد لهم أوكي يغني لنا أنا أبز خمس إنكله زسمع عن حاجس وسني يقولون بتعمي حنقولي يحدث بلبي أزم لكم زلوا مقنياتو كابتز نبرنايو مخورمي هيبكانا مسافحي اي تخلقنا إلنا إنا المدني ألم هيب النخا كم دلاينا كوف نبلولو بوتا سفيح بوتا هيبنا ندقنا خم دلايون بيت مرت زمهارلو هيبنا باركين كي تشجرنا كي تجنقنا باركن قبرلو هيبنا قفيح سفيح زخوان الدقة سلام هيبنا وترو بتعمي نمسكنه بحايلو سلا زخوان زخل قينو مالتيو حلمنا تقايدو رأينا ون تتقبيرو بقصة إزي زخون له مقنيات أب تحت مدهني عالم نقصة لعامتات كي ربنا سلد سرحناي عديتات صلالن حزن نقصة لعامتات كحتى قلعو
መኪና ከይተረፈና ሓጸቡ ገንዘብ ከምጽኡ ከምኡን ካብ ስድራ ቤቶም ካብ ኣቦታቶም ካብ ሓወቦታቶም ካብ ይዕርኽቶም ንኣሽቱ ቆልዑ ደቂ 3-4 ዓመት እናበሉ እዝከረኒ ክሳዕ ሓንቲ ንእሽተይ ቆልዓ 3-4 ዓመት ዝገበረት ክሳዕ 147 ገንዘብ ኣዋሃሊላ ዝሃበትና እዋን እውን ነይሩ እዚ እቲ ዝዓበየ ዝዝክሮ እዩ ማለት እዩ ዓበይቲ ኣቦታትን ኣዴታትን ኣብ ፓርኪንግ ላት ኣብ ትሕቲ ቴንዳ ኮንኩም ከይዓጀበኩም ዝነበረ ህቦብላ ንፋስ ዝነበረ ቁሪ ዝነበረ ዝናም ከይዓጀበኩም ንቤተ ክርስቲያንና ኢልኩም ክትመጹን ክትህቡም ከለኹም እዚ ኩሉ ሓሊፍ እዩ እዚ ኩሉ ሓሊፍና ከዓ ኣብዚ ዘለናዮ ደረጃ በፂሕና ኢና ክርስዖ ብዙሕ ነገራት ክርስዕ ይኽእል እየ ክርስዖ ዘይክእል ግን ሓንቲ ክልተ ቃል ኣለዋኒ እቲ እናተመላለስና ኣጀኹም ቀሪብና ኢና ንብሎ ዝነበርና እዚአን ኣይርስዓንን እየን ንስኹም ከተተባብዑና ከለኹም ኣጀኹም ቀሪብና ኢና ክትብሉና ከለኹም ንሕና እውን ኣበይ ከም ዝበፅሕና ፈሊጥና ኣጀኹም ኣብ ዝበፂሕና ኣለና ክንብለኩም ከለና እዚ እናተቐባበልና ኣብዚ ደረጃ እዚ ኣብ ትሕቲ መድህኒ ዓለም ክንበፅሕ ክኢልና ኢና እዛ ኣጀኹም ትብል ቃል ብጣዕሚ እየ ዝፈትዋ ዓባይ ቃል ምዃና ከዓ ካብ ወደየ ተማሂረ እያ ምናልባት ሓደራ ከይትነግሩለይ ዳ እምበር ብዙሕ ስለ ዘይፈትዋ ንሱ ብንእሽትኡ ከሎ ነብሱ ምሕፃብ ማይ ኣይፈትን እዩ ነይሩ ሕጂ ከላሙ ደይለ ይሓፅበ እሞ ኣጀኻ ዝወደይ ኣጀኻ ዝወደይ ኣጀኻ ዝወደይ እናበልኩ ካብዚ ጅምር ክሳዕ ዝውድእ ኣጀኻ ዝወደይ ይብሎ ማለት እዩ ሕጂ ለሚድዎ ሕጂ ነዊሕ ሓያለ እዋናት ኮይኑ ኣዋርሕ ኮይኑ ሕጂስ ኣየድልየንን ረብሪበ ክንደሳዕ ኣሎ እጅኻ ምባል ኢለ ሕጂ ስቕ ክብል እየ ስቕ ኢለ እትሓፅብ ኢለ ስቕ ኢለ ማይ ኣፍሲሱ ቁሊሕ ተበለ ዳዲ ኣጆኻ በለኒ ሕጂ እታ ኣጆኻ ክሳብ ክንደይ ሓያል ቃል ምዃና ተረዲኣትኒ ኣብ ሰሙኑ ከዓ ንሓንቲ ኣደ ኣብ ሓደ ውራይ ረኺበየን መፅየን ስዒመናኒ ይቕሬታ ማማ ኣየለልኹን ኣለኹ ዋ እቲ ኣብ ቤተ ክርስቲያን መድህኒ ዓለም ኣጆኻ ትብል እንዲኻ ሓቀይ እዋ ኣነ ማማ ሕጂ ክሳብ ክንደይ ኣጆኻ ኣድላይ ምዃኑ ይርኢናዮ ሕጂ ከዓ ነዞም ይሕዋትና ኑፉዓት እዮም ተባልሓቲ እዮም ናይ ብሓቂ ኣብ ዝገበርዎ ፒክኒክ ኣብ ዝገብርዎ ናይ ገንዘብ ምውፃእ ምብልሓት ብጣዕሚ እየ ዘደንቆም ግን እቲ በፂሖሞ ዘለውን እቲ ከዋፅእዎ ዝደልዩ ገንዘብን ክሪኦን ከለኹ ኣጆኻ ዘድልዮም ኮይኑ ተሰሚዕኒ ኣነ ንባዕለይ እቲ ዓቕመይ ዝብላ ሂበ ነይረ ግን ኣጆኹም ክብሎም ይደሊ ንዓኹም ከዓ ኣጆኹም በልዎም ይብለኩም እንታይ እዩ ሓደሳ ደጊምና እንተሃብና ኣምላኽ መድህኒ ዓለም በዓሉ ክበና እዩ እቶም ዘይሃብና ከዓ ንኣሽቱ ንኹን ዓበይቲ ብዘየገድስ ሕልናና ዘፍቆዶን ዓቕምና ዘፍቆዶን ንሃብ እናበልኩ ክዕፅረልኩም እየ ኣነ እቲ ዓቕመይ ቅድሚ ሕጂ ሂበ ነይረ ግን ነዞም ኣሕዋተይ ኣጆኹም ክብሎም ከዓ ሕጂ 1,000 ቅርሺ ይህብ ኣለኹ የቀኒየለይ ሓራይሙ በመጀመሪያ እንኳዕ እግዚአብሔር ናብ ዕለተ መስቀል ብሰላምን ብድሓንን ኣብቅሓና ንዓመታ ከምዚ እዋን ድማ ኩላህና ከይሸረፈ ከይጎረፈ ብሰላምን ብጥዕናን ከፅናሃና ሰናይ ትምኒተ ይገልጽ ማለት እዩ ሰሎሙን
نتوم تفلتوا كات تفلتوا ياهم زي تفلتوا سولومونن بتوتون كدمنا ناي فاند ريزين كوميتي امنيروم زي زلنايو بيت كسرح خاني كي تحللوا زي سرحيهم سلازي بزا قاطعم زي نتوم كدمنا زنبرو مس بتوتو سولومون يغنيلنا حجونا يقرفنا نخونو عجوهم يقولنا له عجوهم كا اسخاتكم كاي تحمقوا جوهم مالتي حجي بزح غزي وسيدنا سلازلنا نتوم زي راهما تا قطري نزيا تمثل توم قدم حجي راهما غزي خين وسدلكم زيا تا قدم زنبرت مجمريا خطبقس كلا زا غزا مالتي قدم على سولومون ابز درجه مبصحم زيا تا حجي زلا منم قطر زي بلا مالتي نابزيا مس مصانا هاني قطر مستغبرا ترينا الله مالتي نزيا اينا نسرح زلنا كلنا تدغاغفنا خان خم نغبرا እግዚአብሔር ከም ዘይገድፈናን ሙሉእ ምእማን ኣለና በቲ ክሳብ ሕጂ ኸይድና ዘለና ጉዕዞ ከዓ ንኹልኻትኩም ዝበዝሐ ዝወሓደ ዓቕምኹም ዘበርከትኩም ነመስግን ቅድሚ ሕጂ ተማፃባዕኹም ተሊኹም ንቕበል ኣለና ኣብታ ድሕሪት ኮይና ንሃና ኦፊስ ኣለና ኣብ ኣመፂኹም ክትከፍሉ እቶም ዘይተማፃባዕኹም ከኣኒ እዚ ናይ መብፃዓ ካርድ ይዘውር ስለ ዘሎ ኩልኻትኩም ተቐቢልኩም ክትመልኡ ቴሌፎንኩም ኣይትረስዑ بتمساسال خا رسيت هيترسعو رسيت اب تاكس ختسرحو كلهم ريفاند ክትገብሩ ስለትኽእሉ ክሌም ክትገብሩ ስለትኽእሉ ረሲትኩም አይትረስዑ ሓደራ ምናልባሽ ሎም ተዳሊ ድመጽ ደለ ሰንበት ተዳሊ ክጸንሐኩም ይኽእል ማለት ናብቶም ዘወፈዩ ዝርዝር ቅድመ ምእት ከኣትየ ትማሊ አጋጣሚ ኣብዚ ጸሎት ነይሩ ቅዳሴ ነይሩ ብዙሕ ሰብ ተረኺቦም ነይሮም ብዙሓት ኣባላት ስለ ዝነበሩ ኣጋጣሚ ኮይኑ ንሕና ውሕዳት ካብቶም ፋንድ ሬይዚንግ ኣይተረኸብናን ትማሊ ዘዋፅኡ ኣለዉ ናይ ሎሚ ወሲኸ ክነግረኩም እየ ማለት እዩ ሓንቲ ግን ቅድሚ ሕጂ ቅድሚ እዚ ፕሬዘንቴሽን እዚ ምግባርና እታ መጀመርያ ተመሪፅና ምስ መፃና ወፂና ተዛሪብና ነርና ቅድሚኡ ዝኸፈሉ ነይሮም ትማሊ እታ ዝሓለፈት ሰንበት እየማ ዘኪሮምና ኸማን تستايم تخفيلو رسيت وسيدهم يوم جن أي تقصنا يومن ناتاتهم contributions لزي تقصنا بزقات أمزي أقدمهم كدمت زي presentation زي مقبارنا زخوفلونا حاتوري لهم سبات هلو زم سبات زياتهم كلهم رسيتهم وسيدهم يوم جن أشماتهم أي تتقصوا سلزولو بدمر ناتاتهم شو عتشهن 209 كوينو لو مالتيو كدم زي برزنتيشن ذهبونا سلازي نعوم ريكوغنايز كنغبروم دليز تقصاز لهم بمقصال حنتي سدرابيت شماي تتقسيلا 250 يبومنا لو اوطاش فساهي 100 قرشي هايله تسفاطين مسدرابيتو شيخ قرشي حنت حفتنا شماي تتقسيلا 100 قرشي مانا زكتا 300 ساميل حاجوز تبع لحونها بأونلاين أوكي حموش تميتي بنالو على يتجه مس مسراق تأمرات شو مون تميتي قرماي جزائي مسلملم قبر يوحنس كل التشح لملم درار 5 قرشي حادث درابيت شماي تسوي لهم حموش تميتي تخلى دبساي مسكبرا قبريسوس 100 قرشي فرهيوت اوكي سقيره ديال لملم اوكي حنت حفتنا شي ما يتسوي لا 25 قرشي بالا فرويني كفله مريم 300 حنت سدرابيت اي شي ما يتسوي لهم 300 تسفا قابر تولده مسرقات 300 هيبومنا له بابا هايله ماما رغبن ولدان فروين مالتي نزا أولنا أقدمهم عبيز واليوم سدرا بيتهم 500 تخفيلهم نيرهم حجي ودوم بأونلاين كاتاتلناي أبي أوروبا يزغمت أبوينا دين بزع مزكو 500 زوفيس أنا خاماتش كجبرومي سلازي 500 خاناتي وسخلهم إلى 500 تخفيلنا له مالتي أغنيلنا
قال شماي تتكسيلا حنت حفتنا 300 يبهنا الله قال حنت قداسيت نجر زين كلتا جيت زين كريكم وبزيان حجي زين جيت زين زاجيت زين اوكي زاجيت زي ابزا زلان كم اخات تمساساليتن ابتي مدب غيرنا زلنا سلايدز قبرا جيتسين حجي حنت بقدميت حنت بدحريت كتلو ناينا نحسب حجي تن استيميشن ناتن كاني تا بقدميت زلا 6000 تا بدحريت زلا 6000 حنت حفتنا بقر انسي حنت كيت انا خوسدا انا خفلا الى اببع وايز تبالت حفتنا 6000 ناتا تمطابيعتنا الله مالتي قال حادث درابيت قدم هجي $2,000 يبومنا نيرو كمزي سولومون حاونا زبولو اي اجوهم كوبلنا دلم كوسخنا دلم كاني مليشم $3,000 وسيهم نالو بدمر 5,000 يومنا سلازي كابزي بتقلالا كباب 10,000 ناي تمالين نايلو من مبصعان بكاش تخف بتشكن تخفله اب ايدنا تيزولو مالتي 10,000 25 تقبلنا لنا مالتي استرفه بمبصع زولو مالتي قال حنتي شماي تتكسبلتنا نستو سمع مو يمسلني برهانه ولا بيرو نقبلنا سلازبله 50 يورو شماي تتكسيله 50 يورو يبهنا لنا يبومنا سلازي نتوم كل خاتكم تحجزنا حبيرنا نزي مدى بزخنا تكبر زي تحلل تعار تقبر لهم نمسجن توم استرفكم كاني عسرتم زقدم خصعه اغزابير كحجزكم تسفا قبر نخلو سنايكم نقباركم بشم حواتين بشم زبة خريستيان زين بشم كاناتن يغني لنا هلا كما حديركم نايز قابير بيتسب كلكم روحوا سودا عمد كله متشن فيستان اخو الناس لنا مدهاني علم طعمي ابونا خابز مسانا مركبنا تمسكن مدهاني علم دعمنا مسكن مو عن اشتي كل حواتي لهم يوم ولا حنتي يا وستخلاني وستخلا دلي زلو جن نو اكتوبر 29 درار ناي فاندريزين سلازلو 4 سومين تاريفن تيكت نزرقح لنا نايتا درار ما كلنا مس مدهنا علم كندرر كم زحواتي زبولو بتعمي كنا مسجنو زير خي الناس كنا مسجن نعان خطكسه نخطكسه خوس خلهم ابرسي اخاني زين بليج سي لو منغو ابشنتي بيت رخيب لهمو بجاخاتكم كم تقدم حج زرقحنايو جنزب تواهبون تبيلون تواهبوني مو لك خمنا هنا نبرت جرنا نحزن نساخب لكم اللي أما خلوا حالكم هيدليني طعم معلتي حدش مسك اللي برلنا آمين. اوكي ناي لبزمن داميرة تتخيلها زلا كابتا ناي عامي قربتي نوح تبلي أمو الراي ندا زمرنا خنوصينا او خيدناها بندا عدوت ندا قبرنا داميرا انا مستوى مسبرهت خنزمرينا حبيرنا مو ازيا بصلت خنعصينا حجي قدم موصانا كن ممر ابا تذكرن صنيحه ناي بيت مرت سنبت دقنا زي تمزغبو امزغبوهم حدرا دق امزغبوهم بمزغبا خي تمزغبو خساتفو ايكوننيم زي حدرا خبلكم خل خجمريهم قلطيفهم ابزقا حصر خنجمر منتي زي تمزغبو دقنا
በብክፍሎም በብዕድሚኦም ሓደራ መዝግቦም ይጽበያና ኣለዋ ኣብቲ ኣፍ ደገ ኮይነን ኣንን ሓንቲ ሓበሬታ ኣላትኒ ቀዳማይ ነገር እታ እንዳበይ ተወልደ መርዓ ድራር ጥራሕ እንድዮም ኢሎም ኣነ ድማ ከም ቀሺ ቤተ ክርስቲያን ዘይመፀ ኣይድረርን እዩ ምክንያቱ ናይ ድራር ሰዓት 4 እዮም ኢሎም ቤተ ክርስቲያን ግን ቀንዲ መርዓ ማለት ኣብ ቤተ ክርስቲያን እሞ ሰዓት 10 ንግሆ ይቃል ኪዳን ኩልና መፂና ደቀና ይኹነሎም ክንብል ነቲ ዝበፅሕ ጸሎት ክንካፈል ካልኣይ ኩሉ ግዜ ተምሃሮ እንዲና ንኸውን ሕጂ ኩልና ካህናት ኣቦና እንድሕር ኣልዮም መስቀል ኣብ ኢድና ይንሕዝን ኢና ኣቦና ተልዮም ክንምህር እንድሕር ኣፍቂዶምልና ድማ መስቀሎም ስዒምና ብርኮም ስዒምና ኣብኣ ከለና ኢና በስመ ኣብ ኣይንብልን ኢና ጳጳስ እንተልዩ ግደፍ ምእመናን ዋላ ካህናት እውን እሞ ኩልና እናተምሃርና ኢና እሞ ሎሚ ኣሕዋትና ብዙ ክትመፅእ ከለኹም ሓውና ብርሃነ ሓውና ወልደ ማርያም በስመ ኣብ ኢልኩም ጀሚርኩም ሽም ኣምላኽ ምፅዋዕኹም ደስ ብለና ግን ኣበይ ድማ ንኩልና እዩ ማለት እዩ ክንፈልጥ ስለ ዘለና ኩሉ ግዜ እንዳተምሃርና ክንነብር ስለ ዘለና እሞ ከም ትቦኦሽ ዝሓበረና ኣድኑን ኢልና ክንዓፂና እሞ ዑደት ክንወፂና ብሩኽ መስቀል ግበረልና ኣንኑ ኣርስቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርከን አሜን እግዚአብሔር ወይስሃለን እግዚኦ አድህን ህዝበከ ወባርክ ርስተከ እግዚኦ አድህን ህዝበከ ወባርክ ርስተከ እግዚኦ አድህን ህዝበከ ወባርክ ርስተከ ራእዮም ዋልሎም እስከ ለዓለም ወቀባ ለቤተ ክርስቲያንከ ቅድስት ተአጥሬካ በደሙ ለዋህድ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወፀዋዕካ ትኩን ማሂደር ለነገስ ወለመኳንንት ለዘመድ ንጹሕ ወለህዝብ ቅዱስ ለመጻይክሙ ወለተጋባይክሙ ወለጸለይክሙ ሰዛቲ ቅዱስ ቤተ ክርስቲያን ለበላይክሙ ስጋሁ ቅዱሰ ወደሞ ክቡረ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕ በድንግልና ህሊና ወድንግልና ስጋ ህትም እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ከሊቀ ካህናት ስራ ኃጢአት ስረኩ ኃጢአትኩም ዘገበርኩም እመሂ በአእምሮ አው በኢያእምሮ በዛሃለፈ ይምሃርክሙ ወበዘይመጽእ ይቀብክሙ እግዚኦ መሐረና ክርስቶስ ንበል 12 ጊዜ በእንተ ማርያም መሐረና ክርስቶስ ንበል 12 ጊዜ ማያምጽኡ እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ይባርከን ላጉልቲዮ በሰላም ስለታልኩነነ ዘተመጦነ ስጋከ ወደንከ አባሃነ መንፈስ ሁሉ ኃይሉ ለጸላይ በረከተ ቅድስት እንተ ምሕረት ምሕረት ያንስ ጸጋ ነሳይነ ወተረከብነ በኃይለ መስቀሉ ለኢየሱስ ክርስቶስ ጅያከልዮ ናብቅት ነስያነ ጸጋ በመንፈስ ቅዱስ በሰላም ጸጋ ጎይታና ኢየሱስ ክርስቶስ ፍቅር እግዚአብሔር አብ ሕብረት መንፈስ ቅዱስ ምስ ኩላትኩም ይኹን ሰላም ኩኑ ብሰላም የረኸበና
عمد كم علتي عقبنا سلام جبت يا أخي سنة يلا هو نحن حسب أبزل خوف نبل لازم مرنا من تخنوت وين الحارة عيلنا وموجسنا عيلنا وموجسنا زنتو وتو مسكل زنتو وتو مسكل زنتو عيلنا وموجسنا عيلنا
ወፀ ወንብ ሞገስነ ወሞገስነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ኃይልነ ወፀወንነ ኃይልነ ወፀወንነ ወሞገስነ ዝንቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ወሪዶ መስቀሉ ወሪዶ መስቀሉ መስቀሉ አብርሃ ለኩሉ መስቀሉ ለኩሉ መስቀሉ አብርሃ ለኩሉ መስቀሉ ለኩሉ ወሪዶ መስቀሉ ወሪዶ መስቀሉ መስቀሉ አብርሃ ለኩሉ መስቀሉ መስቀሉ አብርሃ ለኩሉ መስቀሉ سوى صلو سوى صلو لا خفر الحين حسب ووهبكم
ያምስቶ እምገጸ ቅስ ወይራኑ ፍቁራኒከ እምገጸ ቅስ ወይራኑ ፍቁራኒከ ትምህርተ ለይፈርሁከ ከመ ያምስጦ እምገጸ ቅስ ወይራኑ ፍቁራኒከ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ አብህባት ክርስቶስ እግዚእ ወአምላክ ኩሎ ጊዜ ኩሉ ጊዜ መሓረና ኩሉ ጊዜ ድማ ቅርበለልና
منفس كامرحنا بحيل دقفنا بمسكل دقفنا أو دعمتنا بارقلنا قدسلنا نعمتها خمدوان بدحم سلامتنا خادمة نمسقانا نمزمور كم زلاخ نكبنا يزمت عام السبات قبرنا مع تقرلنا محرتا وردلنا داقماي نتدم زفز الزلو ديابلوس مسكل كاقن حالنا بسمايات تنبر أبونا سمكاي قدس مقصات سماي كوم دمام دريبون نالي جرانا لما عبنا نان بدلنا بدلهم كم زحدقنا لهم بدلنا نوسانا دقنا كابفادنا نمبر فتنا يتتونا من قسلنا حايلين كبرين نزل عالم ناس كايم آمين ودينا قدسن كل مريم قدس جبريل ملاك سلامتات الحمل سقاقون لندلي قاد إيجابي الكواز ويجا سراوي سلام لك الله سبحان سبرتير ما يكرسون برهم تسقاق المساخي وفزيتي داسي بالكي حاجاتنا نحار قلنا نفتو دغي يسكن الصوت من دعنا هذا من النعمين نوا وانجيل منجست منجست السمايات قربا يا مؤمنون تنسحون ناي قويتانان مدحانينان يسوع كريستوس حواريون أقلقاليون كابزخونة ماتيوس تصحفو معرف شمونته كاب عسرته شدشته كساب عسران شمونتن مشت مسكونه أجاننت زحادرو بزحات نابومتو اتب نبي سياس نسود خامنا وسده حمامنا تصوره استبهاله من تخفتسم بقالو منافستي أوتسه حمام نزلوهم دما كلهم أحويهم يسوس بزح حزبي كخبو مسرعي نمعدو كساقرو عززه حدا صحافي مسيو ممر نابتخدو زبالة كلو كسعبك كاي بولو يسوس دما نوخارو قدا قدي اللون نعواف سماي دما زت للالو نود سبقنا رؤسو زت أقع الله كاي بولون بولو حدا خالق عبدك مزامرتها قويتاي كيدين أبويك قبره فقد اللي بولو يسوس قنا صعب الندى نموتات سي موتات يقبروهم حدقهم بولو نابجال بامس آتودك مزامرتو صعبوه انه معبل نتاجال باك سع زقول ببا عبت بحري عبي من نوات كونه نسو قنا دك إسو نبره دك مزامرتو قريبهم قويتاي تفينا اينا ادحننا النابولو واتنسوه نسوخا آتون قدولات امنت كمي كيتفرحوا بلوم شعو تنسيون نفاسن نبحرن قنحو عبه دات كأخونه اتوم سبكا ازي ننفاسن بحرن زوزولوس من كون يخون إلهم استنكروا بود سماين مدرن كحلفيك علي قناي كحلفني بلا قويت عندك مزامرتو Escalabra. بكواكب تسرق وسماي كلوس ፀሐይ አራየ መስቀል አብርሃ በከዋክብት ሰርግ ወሰማይ አብርሃ በከዋክብት ሰርግ ወሰማይ እምኩሉ ፀሐይ አራየ መስቀል አብርሃ በከዋክብት ሰርግ ወሰማይ ሃሌሉያ ይቤሎሙ ኢየሱስ ለአይሁድ እመኑ ብየ ወእመኑ
እመኑ በአቡየ እመኑ በአቡየ ዮም ምስለ ኤልያየ ምስለ ኤልያየ አበርህ በመስቀልየ አበርህ በመስቀል
መንፈስ ቅዱስ ወፍቅር አለ እግዝእትነ ማርያም መገሰ መስቀል ወሀብተ ረድኤት ወረድኤት ያህሉ ምስለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ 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 መዝሙርና መዝሙር መላእክት ከም ተቀበልካ ተቀበለልና አውደ ዓመትና ባርከልና ቀድሰልና ብርሃነ መስቀልካ ብድሓነ ሰላም ከም ዘብፅሕካ ብርሃነ ልደትካ ድማ ብድሓነ ሰላም ኣብፅሓና
ኣብፅሓና ጥራሕ ደይኮነ ነቲ ዘብፅሓኻና ድማ ክንጥቀመሉ ግብሪ መስቀል ክንገብረሉ ከምቲ ተማሃርናዮ ክንነብረሉ ድማ ስኻ ሓግዘና መስቀልካ ገኒሕኻ ነቲ ደም ዘፍስሱ ዲያብሎስ ድማ ትሕቲ መዓሙቕ የእትወልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ወሰና እንደገልና ካብ ክፉእ ኣድሕነና ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ኣለኹ ብሕሊናኸ ድንግል ኢኺ بسقاخ وندنقليخي عد جابير صبات قويتا سراوي سلام لك الله نسخي كابان السبرختيخي فركر سعوم برغيو أوم لتسقى جابير مساخي أو فستي دس والكي حتيت ناصر إلنا نفتودخي يسوس كريستوس من تانا محرت لمن لنا أمين أخينا نبارخو هنولا أخينا نبارخو ولا أخينا نبارخو فنان حراي نقرأكم حراي بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك عمد كم علتي يبصحن عمد كم علتي يدقمنا براني يدقمنا براني ولا عيد وديهم على حرك زي تبعوا لي هذه زي تبعوا لي هذا يوم سال الياية يوم سال الياية عبر بمسكلة عبر بمسكلة عبر بمسكلة عبر بمسكلة يوم زال الياية يوم زال الياية عبر بمسكلة عبر بمسكلة عبر بمسكلة عبر بمسكلة يوم زال الياية يوم زال الياية عبر بمسكلة عبر بمسكلة عبر بمسكلة عبر بمسكلة يوم زال الياية يوم زال الياية عبر بمسكلة عبر بمسكلة بمسكلة عبر بمسكلة
ለኤልያየ ዮምሰ ለኤልያየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ ዮምሰ ለኤልያየ ዮምሰ ለኤልያየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ ዮምሰ ለኤልያየ ዮምሰ ለኤልያየ አበር በመስቀልየ አበር አበር በመስቀልየ አበር በመስቀልየ ዮምሰ ለኤልያየ ዮምሰ ለኤልያየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ ዮምሰ ለኤልያየ ዮምሰ ለኤልያየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ ዮምሰ ወልያ በክፉ መስቀል ተወልዓ ኣብዚ ኣኺልና ተወልዓ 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 ዝጸንመካ ዓለም ተወልዓ በመስቀል ተወልዓ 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 በክብሩ መስቀል ተወልዓ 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 በክብሩ መስቀል ተወልዓ በክብሩ መስቀል ዓለም በክብሩ መስቀል ተወልዓ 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 በክብሩ መስቀል ተወልዓ ተወልዓ ጣላይ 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 ይደፋ መስቀል አብርሃ መስቀል አብርሃ መስቀል አብርሃ መስቀል አብርሃ መስቀል አብርሃ መስቀል አብርሃ እምኩሉ ሰፀየ አራየ እምኩሉ ሰፀየ አራየ እምኩሉ ሰፀየ አራየ እምኩሉ ሰፀየ አራየ መስቀል አብርሃ መስቀል አብርሃ
መስቀል አብርሃ መስቀል አብርሃ መስቀል አብርሃ መስቀል አብርሃ እምኩሉ ፀሐየ አራየ እምኩሉ ፀሐየ አራየ እምኩሉ ፀሐየ አራየ እምኩሉ ፀሐየ አራየ መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ቤዛነ መድኃኒትነ ዝንቱ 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 መስቀል
ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል ቤዛነ መድኃኒትነ ዝንቱ መስቀል መድኃኒትነ ዝንቱ መስቀል ቤዛነ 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 መድኃኒትነ ዝንቱ ዮም ዘለልያየ ዮም ዘለልያየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ ዮም ዘለልያየ ዮም ዘለልያየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ በዝሎሜ ነቶምናተይ በዝሎሜ ነቶምናተይ እብረሃሎ በመስቀለይ እብረሃሎ በመስቀለይ እብረሃሎ በመስቀለይ እብረሃሎ በመስቀለይ በዝሎሜ ነቶምናተይ በዝሎሜ ነቶምናተይ እብረሃሎ በመስቀለይ እብረሃሎ በመስቀለይ እብረሃሎ በመስቀለይ እብረሃሎ በመስቀለይ ንዓመታ ከምዝዋን የርእየና ኢልና እንዲና ዝወደ ቤታ ንዓመታ የህዋን የብፅሓና ጎይታ የብፅሓና ጎይታ የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዝና ዓመታ ንዓመታ ከምዝዋን የብፅሓና ጎይታ ንዓመታ ከምዝዋን የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዝና ዓመታ
يفتحنا بيتا يفتحنا بيتا كمتنا عمتا يفتحنا عمت كما يوم يفتحنا يوم يفتحنا عمت كما يوم عمت كما يوم يفتحنا عمد كما يوم يفتحنا عمد كما يوم عمد كما يوم عمد كما يوم عمد كما يوم አራይ ዘምደቃይ كم زمروا لحد معرفنا ما بالعطول በስመ አብ ወወልድ ወመንፈስ ቅዱስ አሐዱ አምላክ ነመስግነካ እግዚአብሔር አምላክና ስለዚህ ክቡር መዓልቲ ተመስገን። መስቀል ኃይልና እዩ፣ መስቀል ጽንዓትና እዩ፣ መስቀል ፈውስና እዩ። ምስር ሳርና ካብ ፈውስካ ዝተልዓለ ምዝላልና እግዚአብሔር ካብ ምጥዓይካ ንዓና ዝተልዓለ እሞ ነመስግነካ እግዚአብሔር አምላክ بمسكال كاستبجخنا معلت خنبرو ጸጋ ብዝሓልና ድሕሪ ሕጂ ቶም ዘለው ነት ምእንቶም ዝሞተን ዝተንስአን እምበር ንገዛእ ርእሶም ከይነብሩ ተባሂሉ እሞ ንዓኻ ክንነብር ሓግዘና ፈቃድካ ክንፍጽም ሓግዘና እግዚአብሔር ንገሹ እግዚአብሔር መንገዲ ሰላም ግበረሎ ንበልዖ እንሰትዮ ሁሉ ንኽብርኻ ክኸውን እግዚአብሔር አምላኽና ኣብዚ ሰትናዮ ክቡር ደንካ كبر سجاها جت كاميرا أي خنالنا كمزي لو عمت بمحرتك زت أنا حنايز قد العمت كونات أبكعو استفلا لي تراخيبهم زيابير عبد جبر جيرلنا نبلا عمت كبرلنا زيابير فوس محرتك الأخلنا نعلمنا زيابير فوس محرتك الأخلنا نبونا سجات عنا هبلنا نزبيت كريستيان كلهم بحدهم بحزون بزحون ذهبوا سجاب زحلهم بمنفس كن عب خارد أنا أو دامتنا بارخ كم زلنا هنسلخ أبغعات كبرنا سنكاي قدس من سخات مساء فقاد كهم تاب سمايكم نعلي تنجرانا لبني نحنا نزبدونا بدلنكم زادنا بدلنا كاكفو عدحنا نمبر فتنا من قستن حايلن كبر زل على النات بوسني مريم نقدس سلام سخي خابن استر قوم تسقى زابين قوم ست الدسيلك حتى مسكر هايلنا مسكر صننا مسكر بيزانا مسكر هايلنا مسكر صننا مسكر بيزانا مرهانيدنا لا إلا آمنا مرهانيدنا لا إلا آمنا مرهانيدنا لا إلا آمنا مرهانيدنا لا إلا آمنا